بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ከመይ ውዒልኩም? ከመይ ሓዲርኩም? ከመይ ትኾኑ? ድምፂ ፅቡቕ ኣሎ። ኦኬ፣ እምበኣርከስ ስጋብ እትው ትው ትብሉ ኣምስየ፣ ክንዕወት ኢና። እወ፣ ብኢዝኒላህ፣ ብሓይሊ ረቢ፣ ብሓይሊ ረቢ ክንዕወት ኢና። ወዲ ሃይሉ፣ ክንዕወት ኢና ትብል ኣለኻ። የስ። ሰላም፣ ሰላም፣ ሰላም። ከመይ ኣምሲኹም? ኩልኹም ደሓን ዲኹም? እምበኣርከስ ሓደ ሓደ ነጥቢ ከልዕል እንደ መፅየ፣ ሎማዓንቲ ኩላትና፣ ብዙሕ ሰብ ቁርብትለይ ተሰሚዕዎ ገለ መለ፣ እና ኣጆኹም በርትዑ፣ ኣጆና ኣጆኹም ክብለኩም እየ መፅየ። እምበር ምሸት ለይቲ ከም ዝመፀኹ እፈልጥ እየ። ሸር በሉለይ ኢኹም። ሓደ ሓደ ግጥሚ ዝሰማዕኹ፣ ሓደ ሓደ ግሩፕ ከዓ ተዛረብዎ ሰባት ኣለዉ ዝለኣኹለይ፣ ክገልፀልኩም እየ ወይ ድማ ከውርደልኩም እየ ክትሰምዕዎ። ቃልስና ጋና እዩ፣ ክቕፅል እዩ። ትግራይ ሃገር ክትከውን እያ። ናይ ኩላትና ተስፋን ናይ ኩላትና ፃዕርን እዩ። እንድሕር ርኢኹሞ ከዓ ኣብ ታሪክ ሲ ካብ ቀደም ኣትሒዙ፣ ብዙሓት ሰባት ክዕወቱ ኢሎም ዘይሓሰብዎ ክንደይ ዓወት ዘምፅኡ ሰባት ኣለዉ ማለት እዮም። እዚ ከዓ ንሓቂ ስለ ዝኾነ፣ ንመንነት ስለ ዝኾነ፣ ንሃገር ስለ ዝኾነ፣ ንህልውና ስለ ዝኾነ፣ ብኩሉ ዝፍቶ ማለት እዩ። ዝፍቶ ቃልሲ እዩ። ምክንያቱ ወራር ኣይኮነን፣ በደልቲ ኣይኮናን፣ ተበደልቲ ኢና። ኩሉ ግዜ ተበዳላይ ኩን፣ በዳላይ ኣይትኹን። እንድሕር ኩሉ ግዜ ተበዳላይ ኮንካ ከዓ ረቢ እውን ኩሉ ግዜ ምሳኻ እዩ ጠጠው ዝብል። ክነውሕ ይኽእል እዩ እቲ ቃልሲ፣ እቲ ፈረጅ ወይ ድማ እቲ ራህዋ ክጸንሕ ይኽእል እዩ፣ ግን መጠረሽትኡ ግን ክመጽእ እዩ። ኩሉ ግዜ ኣብ ፈተና ክበሃል እንከሎ ብኩሉ ነገር ኢኻ ትፍትን። እዚ ዓለም ንፈተና እንዲና መጺና። ኩላትና እንኳን ዶ እምነተኛታት ኮይንና ከም ተጋሩ ኣስላም ንኹን ወላ ክርስትያን፣ ኩላትና እምነት ብረቢ ዘለና፣ ማንም ሰብ ከማነ ኣብ ጸገም፣ ጸገም ከየሕለፍካ ራህዋ ከም ዘይመጽእ ሲ፣ ወላ በቶም ናይ ኖርማል መማህራን ናይ ዓለም ዘምህርዎ ሰብ ከማነ ኩሉ ግዜ ሓደ ሰብ ኣብ ዓላምኡ ክበጽሕ እንድሕር ደልዩ ናይ ግድን ብዙሕ ጻዕሪ ክገብር ኣለዎ፣ ብዙሕ መስዋእትነት ክኸፍል ኣለዎ። ነዚ ኖርማል ናይ ዓለም ከማን ንስራሕኻ ድዩ፣ ንትምህርትኻ ድዩ፣ ንናብራኻ ንሓዳርካ ድዩ፣ ንዝኾነ ነትገብሮስ ብዙሕ ድኻም ኣፍሲስካ እዩ ዝኸውን። ስለዚ መስዋእትነት ከይከፈልካሉ ከዓ ዝመጽእ እንታይ ሽሙ ጥጥዐ የለን ወይ ድማ ዝመጽእ ራህዋ የለን። ኣብዚ ከዓኒ፣ ኣብዚ ቃልሲ እዚ ከዓ ተጀሚሩ እዩ እምበር ኣይተወደአን። ኩላትና ከም ንፈልጥ፣ ህዝቢ ትግራይ ቅድሚ ሕጂ 17 ዓመት ተቓሊሱ፣ 27 ዓመት ከዓኒ መንግስቲ ኮይኑ ሃገር ገዚኡ ብዙሕ ነገር ለውጢ ገይሩ ኣምፂኡ እንድዩ። እዚ ሕጂ ከዓ ሓድሽ ፈተና በፂሕዎ ዘሎ ንህዝቢ ትግራይ ምስ ውድቡ ማለት እዩ፣ ምስቲ ዝኣምነሉ ውድቡ ህዝቢ ትግራይ። ኣነ እኳ ናብዚ ዘሕረነኒ ዘተስኣኒ በቲ ምስ ህዝቢ ትግራይ ምዃነይ፣ ኣብ ጎኑ ምዃነይ፣ በቲ ከዓ ናይ መንነተይ፣ ናይ ሃገረይ፣ ናይ ታሪኸይ ዝትንክፍ ስለ ዝኾነ፣ ስጋብ መጠረሽታ ከም ዝቃለሰሉ ነጊረኩም እየ። ሕጂ ከዓ ብምንም ተኣምር ብዝኾነ ይኹን ምኽንያት ይምፃእ ንዳናፈቐሉ ወይ ድማ ንድሕሪት ንብለሉ ኣይክህሉን እዩ። እቲ ህዝቢ ኩሉ እዩ ተሲኡ፣ ኣብ ደገ ዘሎ፣ ኣብ ውሽጢ ዘሎ ልክዕ ክሽገር ይኽእል እዩ። ግን ድሕሪ ሕጂ ትግራይ ሃገር ንክትከውን እዩ ትፃዕሩ፣ ወይ ከዓ ምንብርካኽ ዝበሃል የለን ማለት እዩ። ኣይንንብርከኽን ኢና። ምንብርካኽ ዝበሃል ህዝቢ ትግራይ ኣይፈልጦን እዩ፣ ኣይንብርክኽን እዩ። ስለዚ ኣብዚ ሰዓት እዚ ከዓኒ ከዳዓት ዝበዝሕሉ፣ ባንዳታት ዝበዝሕሉ፣ ሓው ዘይብሉ፣ ኣብዚ እዋን እዚ ሓው ዝበልካዮ ከዳዕ ኮይኑ ዝርከብ፣ ናትካ ሞት ዝምነ፣ ናትካ ክፍኣት ዝምነ ግዜ እንድዩ በፂሕና ዘለና። ግን ረቢ ከዓኒ ገዲፉ ኣይጋደፈካን እዩ። ስለዚ ኣብሽሩ ክብለኩም ደልየ፣ ናይ መን ቃልሲ ተዘኪሩኒ መስለኩም? ማለት ኣብ ዝኾነ ሃገር ኣሎ እዩ ከምኡ ተቓለስቲ ብጣዕሚ ተባዓት፣ ኣብ ታሪክ ዝዝከር፣ ኩሉ ግዜ ዝዝከር ማለት እዩ፣ ምስ ጣልያን ተዋግአ ዑመር ኣልሙክታር ዝበሃል ናይ ሊብያ፣ ናይ ሊብያ ማለት እዮም። ጤልያን ከምዚ ሕጂ ወረራ ዝገበሮ በዓል ኣብይ ኣሕመድ ንትግራይ ማለት እዩ፣ ወረራ ገይሮም ጤልያን ክኣትዉ ከለዉ ናብ ሊብያ ሓደ ካብቶም ተቃዋሚ ዝነበረ ዑመር ኣልሙክታር ይበሃል። ብጣዕሚ ጀግና ዝኾነ ኣሰድ ሳሕራ ኢሎሞ፣ ናይ ሳሕራ ኣንበሳ እዩ ነይሩ። ሕጂ ናይዚኦም ታሪክ ትፈልጥ ከለኻ፣ ዝኾነ ናይ ህዝቢ ቃልሲ እንድሕር ኮይኑ ተዓዋታይ እዩ መጠረሽቱ። ናይ ህዝቢ እንድሕር ብድሕሪት ኣሎ ኮይኑ ኩሉ ግዜ ተዓዋታይ እዩ። ምክንያቱ ህዝቢ ማለት ሓቀኛ ማለት እዩ። ምክንያቱ ብመብቱ ከምዚ ሕጂ ኣብ ትግራይ ዝርከብ ዘሎ ማለት እዩ። ኣንስቲ ተደፊረን፣ ቆልዑት ተደፊሮም፣ ሕብረተሰብ ተደፊሩ፣ ካብኡ ንላዕሊ ወራር ምንም ዝመፀ የለን። ስቲል ግን ገሊኦም ሰባት እስካብ ሕጂ ወላ ሓንቲ ይኮነን ዝብሉ ኣለዉ ማለት እዮም። ከዳዓት ናይ ወላ ደቂ ዓዲ ወላ ዘይደቂ ዓዲ ማለት እዮም። እዚ ኩሉ እንዳሰምዑ፣ እዚ ኩሉ ሕማቕ እንዳረኣዩ፣ እዚ ኩሉ ግፍዒ እንዳወረደ እንከሎ ብህዝቢ ትግራይ፣ ምንም ኣይተረኸበን ዝብሉ ማለት እዮም። እቲ ታሪክ ከዓ ነዚኣቶም ከቕምጦም እዩ ማለት እዩ። ስለዚ ዑመር ኣልሙክታር ኣልሙጃሂድ ኢሎሞ ኣሰድ ሳሕራ حارب الطلاينة وعمره 53 عاما وأعدموه بعد 20 سنة من قتالهم ضدهم، وقال عنه عدوه حينما رأيته شاهدت فيه آلاف المرابطين ممن واجهونا. እንታይ ኢሉ መስለኩም? ወዲ 53 ዓመት እዩ ቃልሲ ጀሚሩ ዑመር ኣልሙክታር። ካባይሲ ብ3 ዓመት ይዓቢ ነይሩ ማለት እዩ። ከምዚ ኣነ ቃልሲ ጀሚረ ዘለኹ ማለት እዩ። ኣብ 53 ዕድሚ እዩ ቃልሲ ጀሚሩ። መንእሰይ ከማን ኣይኮነን ነይሩ። ወዲ 20 ዓመት፣ ወዲ 30 ዓመት ኣይኮነን። 20 ዓመት ግን ተዋጊእዎም እዩ። 20 ዓመት ተዋጊእዎ ግን ምስ ሓዝዎ ማለት እዮም፣ ምስ ኣሰርዎ ማለት እዮም፣ ጥልያን ብጣዕሚ እዮም ዘኽብርዎ ነይሮም። ምክንያቱ እቲ ቃልሲ ከመይ ገይሩ ከም ዝጀምሮ ብውሕድ እዩ ጀሚርዎ። በቃ ብውሕዳት ሰባት፣ ብውሕዳት እንዳሰልጠነ ባዕሉ ቃልሲ ከመይ ይወፅእ ነይሩ ማለት እዩ። ነቲ መንግስቲ ወቂዕዎም ይወፅእ ይሃድም። እንደገና ከምኡ እንዳበለ ዓቢ ዓቢ ቃልሲ ዝገበረሉ ማለት እዩ። ምስ ሓዝዎ መጠረሽትኡ እንታይ ኢሉ ማለት እዩ? እቲ ናሃቶም ሓላፊ ናይቲ ናይ ጥልያን እንታይ ኢሉ መስለኩም? ድሕሪ 20 ዓመት ምስ ሓዝዎ ጠብዓን ቀቲሎሞ ማለት እዮም። እንታይ ኢሉ እቲ ታእሽሙ? وقال عنه عدوه፣ ጸላኢኡ እንታይ ኢልዎ መስለኩም? حينما رأيته شاهدت فيه آلاف المرابطين ممن واجهونا። ምስ ረኣኽዎ ሲ ኢሉ፣ እቲ ናይ ጥልያን ሓላፊ ወታደር ማለት እዩ እቲ ዝሓዞ። ምስ ረኣኽዎ ሲ ኣሽሓት ኣሽሓት ናይቶም ተቃወምቲ ኣብ ናይ ደቂ ሊብያ ማለት እዮም ኣብ ገጹ ርእዮ። እሱ ጥራይ ዘይኮነ ሲ ኣሽሓት ከመይ ዝኣምሰለ ጅግና ነይሩ መስለኩም? ብጣዕሚ ኢማነኛ እዩ ነይሩ። ቁርኣን ዝሓፈዘ እዩ ነይሩ። ዲን ዝሓዘ እዩ ነይሩ። እዞም ሕጂ ዲን ንፈልጥ ኢና፣ እስልምና ንፈልጥ ኢና፣ ንሃገርካ ኣይትቃወሙም ዝብሉ ይኺዱ የንብቡ ብዛዕባ ዑመር ሙክታር። ዑመር ሙክታር ጅሃድ ኢሉ ይኮነን ተሲኡ። ጅሃድ ኢሉ ንሃገሩ ክትስእ እንከሎ ነታ ሃገሩ መጀመርታ ነታ መሬቱ ነታ መረበቱ ንዓ እዩ ቃልሲ ጀሚሩ። ጅሃድ ኢሉ ድሕሪኡ ወፂኡ እምበር ባዕሉ ከይዱ ንዓቶም ጅሃድ ንዑ ቀትለኩም ኢሉ ኣይከደሙን እዩ። ኣብ ገዝኦም ኣይከደሙን እዩ። ንሶም መፂኦም ኣትዮሞ፣ ቃልሲ ገይሩ መጠረሽትኡ ተዓዊታ ሊብያ፣ እሱ ሸሂድ ኮይኑ ማለት እዩ። ሞይቱ። ግን ኣብ ታሪክ ኩሉ ግዜ ይዝከር። ዑመር ሙክታር ይዝከር ከም ዓቢ፣ እንታይ ሽሙ ኣርኣያ ኮይኑ ዝለዓል ኩሉ ግዜ። እንታይ ኢሉ መስለኩም ሓደ ካብቲ እሱ ዝበሎ? "نحن لا نستسلم، ننتصر أو نموت." ንሕና ኢድና ኣይንህብን ኢና፣ ግን ንዕወት ወይ ድማ ንመውት። ህዝቢ ትግራይ ከዓ ከምኡ እዩ። ከምዚ ዓይነት ጭርሖ እዩ ዘለዎ። ስጋብ መጠረሽታ ንኽቃለስ ሓሪኑ ተሲኡ ስለ ዘሎ፣ ኣብይ ኣሕመድ ከንበርክኾ ኣይክእልን እዩ ንህዝቢ ትግራይ ማለት እዩ። ስለዚ፣ "نحن لا نستسلم، ننتصر أو نموت" ኢሉ። عبارة قوية من عمر المختار أنهى بها حياته مجاهدا ومدافعا عن وطنه وقبل الدخول في تفاصيل يعني ነታ ህይወቱ መጠረሽታ ዘወድኣ ማለት እዩ። ብከምዚ ዓይነት ቃልሲ ማለት እዩ ተቃሊሱ፣ ኢዱ ከይሃበ ኣሲሮሞ። ልክዕ ኩሉ ግዜ ጅግና ይእሰር እዩ፣ ጅግና ይወድቕ እዩ፣ ኣብ ኢድ ጸላኢ ዘሎ እዩ። ሓድሽ ነገር ኣይኮነን። ምክንያቱ ሎማዓንቲ ንሕና ብናይ ኣቦይ ስብሓቱ ተኣሲሩ ተባሂሉ፣ መዓት በቃ ደስታታት፣ ስዕስዒታት ኣብ ፌስቡክ ዶ ስእሊ ዶ እንታይ ዶ እንታይ ዶ፣ ከርኢ ውዒሉ ህዝቢ ማለት እዩ። ምክንያቱ እቲ ህዝቢ ናይ ኣቦይ ስብሓቱ ምእሳር ዳ እዩ ዓጂብዎ እምበር፣ እቲ ህዝቢ ትግራይ ዝጭፍጨፍ ዘሎን ዝቕተል ዘሎን ብሰራዊት ኤርትራ ብኢሳያስ ዝግበር ዘሎ ግፍዕታት ኣብ ህዝብናን ኣብ ደቂ ኣንስትዮን ኣብ ቆልዑትን ኣብ ኩሉ ሃገር ዝወድም ዘሎ ንሱ ኣይዓጀቦምን ማለት እዩ። ስቲል ካብ መጀመርታ እውን ንጦርነት ተሓጒሶም እዮም ነይሮም። ሕጂ እውን ይሕጎሱ ኣለዉ ማለት እዮም። ስለዚ ማዕለሽ ኣብ ላይፍ ኣለኹ። ናብ ላይፍ ዲኹም ደዊልኩም? መርሓባ። طيب، ኦኬ። ኣብ ላይፍ ኣይኮነን። ስለዚ ናብቲ እንታይ ሽሙ ከእትወኩም እየ፣ እቲ ከስማዓኩም ዝሓሰብኩ ግጥሚ ብኡ ክጅምረልኩም እየ። ምክንያቱ፣ ሓቦ ክንገብር ኣለና፣ ክንብርታዕ ኣለና። ፈጺሙ ክስምዓና የብሉን። እዚ ቃልሲ ጀሚሩ እዩ እምበር ቃልሲ ኣይወደአን። ስለዚ ሓቦ ክንገብር ኣለና፣ ሸጥ ክንብል ኣለና። ሕጂ እታ ግጥሚ ከስምዓኩም እዚ ጀሚረ። ኦኬ። ስለዚ ኣቦይ ስብሓቱ ምእሳር ማለት፣ ጅግና ሰብኣይ ዕድሚኡ ሙሉእ ኣብ ቃልሲ ዘሕለፎ፣ ወያነ ዝኣሰሰ፣ ወያነ ዝመስረተ፣ 17 ዓመት ተቓሊሱ፣ እንደገና ከዓ 27 ዓመት ሃገር ዝመረሐ ሰብኣይ ሕጂ እንተተኣሰረ ጀግና እዩ። በቃ ተወዲኡ። 90 ዓመት ድዩ ገይሩ፣ እቲ ግቡኡ ገይሩ ንህዝቡ ሕጂ ዘበርከቶ ኣብ ታሪኽ ኣትዩ። ኣቦይ ስብሓቱ ታሪኽ ኩሉ ግዜ ህዝቢ ትግራይ ዝዝክሮ ሰብኣይ ዳ እምበር፣ ሕጂ ኣብይ ኣሕመድ ብከምዚ ገይሩ ዓቢ ብጡላ ዝገበረ ወይ ዓቢ ነገር ዝገበረ መሲልዎ፣ ሆሆ ተበለ ምስቶም ደገፍቱ፣ ንህዝቢ ትግራይ ነዚ ኣየውድቆን እዩ። ስለዚ ከስማዓኩም እየ እታ ግጥሚ፣ ቅድሚኣ ግን እዚኣ ከቕምጠልኩም። ክድንግጽ ዶ ክቐንእ? ክድንግጽ ዶ ክቐንእ? ትግራዋይ ኣንታ ትግራዋይ፣ ኣብነት ናይ ልምዓት ተገልቢጦምኻ ኢሎሞም ዘዕበኻዮም ከዳዓት፣ ምስ ተዃሉ መኺሮም ከውርዱልካ መዓት፣ ዓለምሲ ጠሊማ ፈጣሪ ደኣ እምበር የብዝሓልካ ጽንዓት። ክልተ ወርሒ ሓሊፉ ኣብ ሓያል ጥምጥም፣ ከማኻ ኣይተራእየን ምስ ኩሉ ዝገጥም፣ ሕድሪ ስዋኣቱ ከተግብር መስዋእቲ ዝደግም። ቤቱ እናተባርዐ ንሰላም ዝዕድም፣ ሓውኻየ ጎረቤትካ ውጹዕ ኤርትራዊ፣ ኣቐዲመ ዝነደድኩ ብዝተደጎለ ሓዊ፣ ቀደም ከይነጥፍኦ ብናይ ሓባር ጻዕሪ፣ ባርዕ ተቐይሩ ሎሚ ኣኻኺቡ ሳዕሪ። ኣደንጊጽኒ ዘይኢዱ ረኺቡ እቲ ጻዕራም ህዝቢ፣ ይድፈር ኣሎ ኢሎሞ ንእሽቶ ምስ ዓቢ፣ ተቐባሊ ጋሻ ዝነበረስ ስኢኑ ዝናቢ። ክድንግጽ ዶታ ክቐንእ፣ ጅግንነት ህዝቢ ትግራይ ንዓለም ዘቕንእ፣ ኣብ እዋን ፈተነ ሓድነቱ ዘጽንዕ፣ እግሩ እናደመየ ኣራእሱ ዘቕንዕ። መሬት ተጸበበት ተሳእነ እኽለ ማይ፣ ክዘምት እንተመጸ ጠንቋላይ ሓላማይ፣ ንመኸተ ዝሰምር ክስታናይ ኣስላማይ፣ ኣነስ ኣቕኒእኒ ኣለኹም ዶ ከማይ? ብሰሜን እንተመጸ ናይ ድሕረት ምሳሌ፣ ብደቡብ እንተመጸ ሰረቐ ታሪኽ ብቕንኢ ዝሓረረ፣ ህንጻ ተፈራረሱ ዓዲግራት ውቕሮ ምስ መቐለ፣ ኣበይ ከየርክብዎ ንቕሓትካን ሞራልካን ንሰማይ ዝተሰቕለ፣ ካብ ድኾኑ ተወጸ እቲ ምዑት ሽም ንህቢ፣ እንሆ እንዶ ከተማታት ገዲፉ ኣብ በረኻታት ይዝንቢ። ወረርቲ እናኸተረ ኣብ ስንጭሮታት ይደቢ፣ ልቢ እንዶ ግበር ኣኽለካ ተነሳሕ ዶክተር ኣብይ። ንሃልኪ ተዋስኦ 10 ሚልዮን ክትድርቢ ዳንጋ ስኢንካ እምበር መዓስ ጠፊእካ ጅግና ዘለዎ ዓዲ። ዓወት ይፍጠረልካ ምዑት ህዝቢ ትግራይ፣ ኣብነት መኸተ መሰለይ በሃላይ፣ መስዋእቲ ክብረት እዩ ካብ ስደት ምብላይ፣ ኣእምሮ ይሓትት ጸላኢኻ ምልላይ፣ ካባና ተመሃር ሳዕቤን ምፍልላይ። ኣማን ጎይትኦም። የቐንየልና ኣማን ጎይትኦም፣ እዚ ግጥሚ እዚ ሰሪሕዎ ማለት እዩ። ኣማን ጎይትኦም ኤርትራዊ እዩ፣ ካብቶም ደገፍቲ ቃልሲ ህዝቢ ትግራይ ማለት እዩ። ደስ ዝብል ግጥሚ እዩ ናይ ብሓቂ። እንደገና ከዓ ሓንቲ ሓፍትና ዘቢባ ዓብዱ ትበሃል ማለት እያ፣ ተጋዳሊት ዝነበረት። ናታ ግጥሚ እውን ከስምዓኩም እየ። ድሕሪኡ ከዓ ሓንትላ ሓደ ሓውና ኣብ ሓደ ግሩፕ ዝተዛረባ ከስምዓኩም እየ። ህዝበይ፣ ክፋእኻ ሰሚዐ ተሻቒሉ ልበይ፣ እዚ ዶ ንዓኻ ኣንታ ርህሩህ ህዝበይ? ጽቡቕካ ክሰምዕ ይህንጠሎ እዝነይ፣ ከመይ ኢለ ክህርስ ጸገምካ ጸገመይ፣ ትግራዋይ ዝደመይ። ምእማኑ ዝኸብድ ግፍዕታት መስደመም፣ ታሪክ ዘይርስዖ ዝዝከር ዘለኣለም፣ ዘይሓልፍ ጠበሳ ክጸሓፍ ብቐለም፣ ካባና ክመሃር ክጓርሐሉ ዓለም። መሲልና ነይሩ ንሕናስ ደቂ ሃገር፣ ዓደይ ዓደይ ክንብል ሓሊፍናዮ ጸገም። እንካብ ፈረድኩምልና ብኻልእ ክንውረር፣ ደጊም ሕብረት የለን ነናሃትና ንግበር። ክንዲ ዝኸለስካ ዝተነኺሱ ኢድካ፣ እቲ ሰናይ ስራሕኻ ከም ዘይመስከሩልካ፣ ዓወት ኣምጺኻ ስልጣን ዘረከብካ፣ ኩሉ ክሒዶሞ ሌባ ኮይኑ ሽምካ። ኣንታ ውጹዕ ህዝበይ፣ ንብረትካ እንትውረር፣ ገዛኻ እንትቃጸል፣ ኣብ ቅድሚ ዓይንኻ ወድኻ እንትቕንጸል፣ ብኽልተ ሰለስተ ጓልካ እንትትድፈር፣ ሕጊ ዘይብሎም ዶ ኣንታ ሕጊ ይኽበር? ሕልፊ ዝኸፈልካ ዘይገበርካ ደራዕ፣ ክንዲ ምምስጋን ዶ ንስኻ ትጉዳእ? ቅርስኻ መስጊድካ ብሓዊ ክባራዕ፣ ከምቲ ወዲ ዓሻ ክልተ ሻዕ ክትውቃዕ። እቶም ጸላእትኻ ከምታ ናይ ቀደሞም፣ ካብ መቓብር ወጺኦም ነጊፎም ሓመዶም፣ መሬትካን ታሪክካን ወሲዶም ናብ ባዕሎም፣ ርእስኻ ኣድኒንካ ዳግም ክትሰግደሎም፣ ንሶም ዝደልይዋ እዚኣ እያ ሕልሞም፣ ሓቂ እናጸቐጡ ሓሶት ዝኣመሎም። ንስኻ ግን ህዝበይ ክሓልፍ እዩ ኩሉ፣ ጸገምካ ከብቅዕ ጸልማት ዝወግሐሉ፣ ዕምሪ የብሉን ዛልም ንሕጂ እንዳኣሉ፣ ርእስኻ ኣቕኒዕኻ ሓቂ ትጸውየሉ፣ ክመጽእ እዩ ግዜ ሎሚ ኣይኮነን ጽባሕ፣ ረብኻ ኣሚንካ ንስኻ ጽናዕ ጥራሕ። ሕርያኻ ምረጽ ካብ ደጊም ኣይትንባዕ፣ ከኣሎ ነዚ እውን ከም ቀደምካ ጽናዕ፣ ከም ቀደምካ ጽናዕ። ልክዕ እዩ። ሽኩረን ዘቢባ ዓብዱ፣ ተጋዳሊት ዘቢባ ዓብዱ ከዓ ኣብ ሓንቲ ዓዲ ኣላ። ደስ ዝብል ኩሉ ግዜ ትገጥም እያ ነይራ። ነብ ሓደ ካልእ ግሩፕ ምስኣ ነይረ። ፍዕለን ጽንዓት ዘድልዮ እዩ። ቃልሲ ማለት ቀሊል ኣይኮነን። ብሓንሳብ ምድንጋጽ ወይ ብሓንሳብ ገለ ከምኡ ዝበሃል ነገር ስራሕ የለን። ስለዚ ኩሉ ቀጥ ክብል ኣለዎ። እዚ ኩሉ መንእሰይ ከማን ኣትዩ ንህዝቡ፣ ወላ በዓል እዚኦም ኣቦይ ስብሓት ከማን እዚ ኩሉ ዓመታት ኣብ ታእሽሙ ነይሮም፣ እንደገና ናብ ቃልሲ ኣትዮም፣ ከምዚ ክወፁ ከለዉ፣ ዝሕፍር ነገር ኣይኮነን። ብልዓክስ ብጣዕሚ ሰብ፣ ካብኦም ክመሃር እዩ ዘለዎ። ምክንያቱ ዕድሚኦም ምሉእ ተቃሊሶም እዮም ኣሕሊፎሞ። ኣብ ሕማቕ ነገር ኣየሕለፍዎን። ሰብ ንባዕሉ ንውልቀ ሰብ ከማነ ወላ ሓንቲ፣ ከይገበረ ዕድሚኡ ምሉእ ይሕልፎ ኣሎ። ሳክት ስቕ ኢሉ፣ ስቕ ኢሉ፣ ኣብ በለካ ለኽዓካ ከማን ዘሕልፎ ኣሎ እዩ። እንኳን እዚኣቶም ግዳ፣ ንህዝቦም ተቃሊሶም፣ ንሃገሮም፣ ከምዚ ንብሎ ዘለና ኩሉ ግዜ፣ ጀግና እንድሕር ኮይኑ፣ በቲ ዝገብሮ ስራሕ ንሕና፣ እቲ ሽግር ናህና እንታይ እዩ? እንድሕር ብሓደ ነገር ዘይንሰማማዕ ኮይና ምስ ሓደ ሰብ ኩሉ ነገር ክንድምስሶ ኣለና። እዚ ከዓ ብጣዕሚ ጉጉይ ኣተሓሳስባ እዩ። ሓደ ሰብ እቲ ሓቂ፣ ሓቂ ነናቱ ክወስድ ኣለዎ። ስለዚ እዚኣቶም ከዓ ብጅግንነት ዝዝከሩ ሰባት እዮም እምበር፣ ኣብቲ ዝሰርሕዎ ጉድለት ኣሎ ዶ? ናይ ግድን ጉድለት ኣሎ እዩ። ዝኾነ ሰብ እንድሕር ሰሪሑ ጉድለት ክህልዎ እዩ። ሙሉእ ዝሙሉእ ዝበሃል የለን። ኖ ፐርፌክት ይብሉ እዚኦም ጸዓዱ፣ ፐርፌክት የለን። ሕጂ ሲ ከምቲ፣ ናይ ሂማኒቲ ተዝህልዎም ነይሩ፣ ሕጂ፣ ኣሲርናዮ ኢሎም፣ ክንደይ ታእሽሙ ዝገብሩ ዘለዉ፣ ንዕድሚኡ ሪኦም፣ ነቲ ዝሰርሖ ቅድሚ ሕጂ ኣብ ተግባር ብዙሕ ኸይሪ ዝገበሮ ሪኦም፣ ነቲ ሕብረተሰብ ማለት እዩ፣ ነቲ ሕብረተሰብ ኢትዮጵያ ብምሉእ ሲ፣ ንዑ ሪኦም ከማነይ በዓል፣ ሙባረክ፣ ኣብ ውረዱ ክበሃሉ እንከሎ ኣብ ግብፂ ሪኢኹሞ ኢኹም፣ እቶም ህዝቢ ከመይ ገይሮም ራህረዮምሉ፣ ርህሩሃት ህዝቢ ስለ ዝኾኑ። ንሙባረክ ሓደ ሰብ ከይትንክፎ ኢሉ ክንደይ ዝከላኸለሉ ሰብ ነይሩ እዩ። ማዓይኑ ክንደይ በደል በዲሉ እዩ፣ ክንደይ ነገር ገይሩ እዩ። ንሕና ግን ኩሉ ግዜ በቃ ከምዚ ሕማቕ ሰብ በፂሕዎ ኢልና ሲ ክንሕጎስ ክንድሰት ብጣዕሚ፣ ብጣዕሚ ኢኻ ትገርም ህዝቢ እዩ። ብጣዕሚ ብናይ ካልእ ክፍኣት ዝሕጎስ ህዝቢ እዩ። ዝሕጉስ ኣይኮነን፣ ማንም ሰብ ክበፅሖ ዝኽእል እዩ። ስለዚ እዚኣቶም ከዓ ብፅቡቕ ዝዝከሩ ተዘይኮይኖም ብሕማቕ ዝዝከሩ ኣይኮኑን። ንህዝቢ ትግራይ ኤኒወይ ሓበናቶም እዮም። ከም በዓል መለስ፣ ከም በዓል እዚኦም ብዙሕ ነገር ህይወቶም ዝኸፈሉ ነቲ ህዝቢ ነቲ ሃገር ስለ ዝኾኑ ኩሉ ግዜ ትግራይ፣ ጀጋኑ፣ ወላዲት ጀጋኑ ስለ ዝኾነት፣ ሕጂ እውን ርኢኹሞም ኢኹም። ኣብይ ኣሕመድ ደኣ ሰለስተ መዓልቲ ከም ናይ እንታይ ሽሙ ገይሩ ጣዕ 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 ኣቢለ ክመጽእ ኢሉ። ድሕሪ ክልተ ወርሒ እዩ ሓሊፉ ከማን ክልተ ወርሒ። ስለዚ እዚ ኸኣ ብኸመይ ከም ተረኸበ ኸኣ ከምቲ ድራማ ዝሰራሐልኩም ኣብ ቲቪ ዘርእየኩም ኣይኮነን እቲ ሓቂቃ፣ ካልእ ሓቂቃ ኣሎ እዩ። ግን ደሓነይ ንስኻትኩም እዚ ትዕዝብቲ ወሲድኩም ትገብርዎ ዘለኹም ኣክትታት ንሕና ኸኣ ንዕዘብ ኣለና ኢና። መን ናህና፣ መን ደይናህና ንፈልጥ ኣለና ማለት እዩ። ሕጂ ኸኣ በዛ መጠረሽታ ናይዚ ሓውና ኣብ ሓደ ግሩፕ ዝተለኣኸት እያ። ከስምዐኩም እየ። እሳ ኸኣ ሙዚቃ ኣለዋ። ማዕለሽ ሙዚቃ ኣይትስምዑ ሙዚቃ ትብሉ፣ ምኽንያቱ እሱ ብሙዚቃ ገይሩ ስለ ዝገበራ እታ ዘረባ ናተይ ኣይኮነትን፣ ግን ከስምዐኩም እየ። ምኽንያቱ እቲ ዘረብኡ ምስቲ ሙዚቃ ስለ ዝተተሓሓዞ ስምዕዎ። ትጓዓዝ ኣላ መርከብ ናይ ጉዕዞ፣ ማዕበል ይደፍኣ ንሳ ትጥሕሶ። ማዕበል ኩሉ ሻዕ ምስኣ፣ ንሳ ግን ትፍተን እምበር ትንገላታ ብዓቕማ፣ የማን ጸጋም እንዳበለት ክትሰግሮ እያ ንባሕራ። መርሓባ መርሓባ ግሩፕና፣ ሰላም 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 ክብለኩም ይደሊ። ካብ ላዕሊ ዘለኹም ስጋብ ታሕቲ ዘለኹም ብምልእኹም ከመይ ውዒልኩም፣ ከመይ ተርፍዱ፣ ከመይ ተምስዩ? ኣብ ዝተፈላለየ ቦታ ስለ ዘለና ማለት እዩ። ክቡራት ኣሕዋት፣ ክሰምዓኩም ጸኒሐ። ሽመይ ዓብደልዋሃብ ሑሴን ይበሃል፣ ካብ ስዊድን፣ ካብ ከተማ ስቶክሆልም። እዚኣ ደርፊ ዘስማዕኹኹም መርከብ ትብል ማለት እዩ፣ በቲ ድምፃዊ ተፃዋታይ ክንሰምዓ ፀኒሕና ማለት እዩ። ዝኾነ ኣብኣ ብዙሕ ሚስጥር፣ ብዙሕ ትርጉም ኣለዋ። መርከብ ኣብ ባሕሪ ማለት እዩ፣ እንድሕር ሪኢኹማ፣ ገጃፍ መርከብ ኣቑሑት ዝተፃዓነት፣ እቲ ባሕሪ ገልታዕታዕ የብላ ማለት እዩ፣ ንየማን ንፀጋም የብላ። እዚ ኩሉ ሽግራት እንዳበፅሓ፣ እዚ ኩሉ ፀበባ እንዳበፅሓ፣ ኣብቲ ሽቶ ግን ኣብቲ ዘድልያ ቦታ ዓዲ ትበፅሕ ማለት እዩ። ህዝብና ከዓ ጠብዓን እቲ ህዝቢ ገልታዕታዕ በፂሕዎ ኣሎ። ብዙሕ ሽግራት ይሓልፍ ኣሎ። ብዙሕ ነገር፣ ብዙሕ ፀገማት ሕጂ ዘይኮነስ፣ ክቡራት ኣሕዋት፣ ቅድሚ ክልተ ሰለስተ ዓመት ህዝቢ ትግራይ ኩሉ ነገራቱ ተዓፂዎ እዩ ነይሩ። ካብ ሽዑ እዩ ገልታዕታዕ በፂሕዎ ማለት እዩ። ሕጂ ከዓ ብረት ተላዒሉ ማለት እዩ። እቲ ህዝቢ ይቃለስ ኣሎ ማለት እዩ። ብኩሉ ገልጠምጠም ንየማን ንፀጋም ኩሉ ኣብ ዝተፈላለዩ ትግራይና ብምሉኡ መሬት ብዙሕ ሽግር ወሪዱ ኣሎ ንሪኦ ኣለና። ኩሉ ምትንታን ኣየድልይን እዩ። ብሕፅር ዝበለ ክነግረኩም ደልየ ማለት እዩ። ግን ብዚ ኩሉ ሽግር፣ ብዚ ኩሉ ገልጠምጠም ትግራይ ክትስዕር እያ። ኩል ግዜ ንሕና፣ ኩል ግዜ ከምዚ ንዛረቦ ማለት እዩ፣ እንዳማትና ዓዲ ኸይድና ኣይተዋጋእናን። ኣይኮነን ዲዩ ኣሕዋት? ንሳቶም መፂኦም እዮም ዝዋግኡና ዘለዉ። ብዚ ኩሉ ፀበባ ግን ተዓወትቲ ኢና። ልክዕ ከም ምንታይ? ከምታ መርከብ ማለት እዩ። መርከብ ተፃዒና ኣብ ውቅያኖስ፣ ኣብ ቀይሕ ባሕሪ ድዩ፣ ኣብ ዝተፈላለየ ክትኸይድ ከላ ንየማን ንፀጋም የብላ እቲ ባሕሪ ማለት፣ ናይቲ ባሕሪ ድፍኢት ሓይሊ ማዕበል ግን መጠረሽቱ ግን ትዕወት። ንሕና እውን ህዝቢ ትግራይ ከዓ ልክዕ ከምታ መርከብ ተዓወትቲ ኢና ክብል ደሊ ማለት እዩ። ከምኡ እውን ሎማዓንቲ ዝረኣናዮ ጉዳይ ኣሎ። ኣቦይ ስብሓት ተኣሲሮም ተታሒዞም ተባሂሉ ኣየናይ ተኣሽሙ እዩ ክንርኢ ፀኒሕና። ብፌስቡክ ድዩ ብቴሌቪዥን ናይ ኢትዮጵያ ዝተዓጀበ ብዙሕ ነገር ርኢና ማለት እዩ። ክቡራት ኣሕዋት፣ ኣብዚ ዘለኹም ኩልኻትኩም ብዙሕ ክትሓዝኑ የብልኩምን እየ ክብል ደሊ። በተለይ በተለይ ህዝቢ ትግራይ ፍፁም ክሓዝን የብሉን። ምክንያቱ እዞም ሰብኣይ እዚኦም ኣብ ዕሸል ግዜኦም ብረታዊ ቃልሲ ዘለዓለ ሰብኣይ ንህዝቢ ትግራይ ምስ ብጾቶም ኮይኖም ተቓሊሶም 17 ዓመት። ከምኡ ኸዓ ተዓዊቶም ነቲ ደርጊ ስዒሮም ምስተን ኣርባዕተ ፓርቲ ኢህኣደግ ዝበሃል ሓይሊ ፈጢሮም ኩሎም ማለት እዮም። እቶም ኣርባዕተ ዳርጋ ን27 ዓመት ድዩ ዋላ ገለ ክመርሑ ዝጸንሑ ሰብኣይ እዮም። ሕጂ ኸዓ እዚ ሽግር እዚ ወሪዱ ተታሒዞም እንታይ እሞ እዞም ሰብኣይ እዚኦም ህይወቶም እዮም ህጊሮም። ካብ መጀመርያ ክወፁ ከለዉ ንህዝቢ ትግራይ ንህዝቢ ኢሎም ተጋዳላይ እዮም። መስዋእቲ ኩሎ እዩ። ኣካልካ ምጉዳል እውን ኣሎ እዩ ኣሕዋት። ምክንያቱ እዞም ሰብኣይ እዚኦም ከዓ ሕጂ ዕድመ ዝደፍኡ ሰብኣይ እዮም። እቲ ዝግበር እቲ ጅግንነት ስራሕ ሰሪሖም እዮም። እቲ ዝግበር ናይ ትግራውነት ስራሕ ሰሪሖም እዮም። ዝኾነ መራሒ ክስዋእ ይኽእል እዩ፣ ክትሓዝ ይኽእል እዩ። ኩናት ዋ ኩናት እኮ ኣሕዋት መዓር ኣይኮነን፣ ሓዊ እዩ። ክደፍኡኻ ይኽእሉ፣ ትደፍኦም ትኽእል። ከምኡ እዩ እቲ ኩናት ከዓ። እዚ ኩናት እዚ፣ እዚ ሽግር እዚ ከዓ ሪኢኹሞ ኢኹም። ብዝተፈላለየ ሓይልታት መፂኦም እዮም ዝዋግኡና ዘለዉ ማለት እዩ። ከም ዝፍለጥ ንመራሕቲ ክንሕዝ ኢና ኢሎም መፂኦም ምስለኒ ኣይኮነን ዲ ኣሕዋት? ግን ንሱ ይኮነን እቲ ዓላማ። ጥራሽር መሰረቱ ህዝቢ ትግራይ ንኸጥፍኡ እዮም መፂኦም። ኣቦይ ስብሓት ከዓ ተታሒዞም ወላ ሓንቲ ግቡኦም እዮም ሰሪሖም። ንሶምን ብፆቶምን ግቡኦም ሰሪሖም። በቃ ኻላስ መስዋእቲ ኩሎ እዩ። ኣካልካ ምጉዳል ኩሎ እዩ። ካብዚ 17 ዓመት ብረታዊ ቃልሲ መሪር ዝኾነ ኩናት ሓሊፉስ ኣብ ኢትዮጵያ መራሒ ኮይኖም ዝነበሩ ሰብኣይ እዮም። ይመርሑ ዝነበሩ እዮም እኮ። ሕጂ ከዓ ወላ ሓንቲ ቃልሲ ኩል ግዜ መራሒ ክስዋእካ ይኽእል፣ መራሒ ክማርኽ ይኽእል፣ መራሒ ብዙሕ ነገር ከጋጥሞ ይኽእል እዩ። ህዝቢ ትግራይ ሓደ መራሒ፣ ሓደ መራሒ ሓይሊ ወይ ከዓ ሓደ መራሒ እንድሕር ጠፊኡ እቲ ቃልሲ ጠፊኡ ይኮነን ኣሕዋት። ኩሎም ለባማት ኢኹም። ህዝቢ ትግራይ ከዓ ሓደ መራሒኡ ተሰዊኡ፣ ሓደ መራሒኡ ተታሒዙ ወይ ዝኾነ ይኹን ነገር ተቢሉ እቲ ቃልሲ ጠጠው ዝብል ኣይኮነን ኣሕዋት። ኣጆኹም ኣጆና ክብል ደሊ። ልክዕ ከምታ መርከብ እቲ ሓውና ዝደርፋ ዝፀንሐ መርከብ ሪኹማ ኢኹም። መርከብ ኣብ ባሕሪ ክትኸይድ ከላ ፅዒና ገልታዕታዕ የብላ እቲ ባሕሪ ማለት እዩ። ግን ሽታኣ ትወቅዕ ማለት እዩ። ኣብቲ ዝድለየ ቦታኣ ትበፅሕ። እዚ ቃልሲ እዚ ከዓ ብዙሕ ገልታዕታዕ ኣለዎ እዩ። ናይ ግድን ይኸውን መዓንጣና ሸጥ ኣቢልና ትግራይ ከዓ ክትስዕር እያ። ናይ ሓደ ውልቀ ሰብ መራሒ፣ ናይ ሓደ ውልቀ ሰብ ምትሓዝ ወይ ከዓ መስዋእቲ ምባል እቲ ቃልሲ ጠጠው ኣይብልን። እቲ ቃልሲ ቀጻላ እዩ። እና ኣብሽሩ ኣሕዋት፣ ምሳኹም ዓብደልሃብ ኑር ሑሴን ካብ ከተማ ስቶክሆልም። ሽኩረን። የቐንየልና ዓብደልዋሃብ ኑር ሑሴን፣ ከምኡ እውን ዘቢባ፣ ኩልኻትኩም ሞራል ዝህብ ዘረባ ኢና ሰሚዕና። ሕጂ ከዓ ክብሎ ዝደሊ እንታይ እዩ፣ ኩሉ ግዜ ኣብቲ ከይመፀ ኢኻ እምበር ምስ መፀ መዓንጣኻ ሸጥ ክተብል ኣለካ ይብላ ነይረን በዓል ኣዴታትና። በዓል ዓባይ ከምኡ እየን ዝብለና። መሰንጀር ክትድውሉ ትኽእሉ እዮም፣ ክትድውሉ ትደልዩ ሰባት ከዓ ደውሉ። ሓቦ ሞራል ትህቡ ደውሉ። ሕማቕ ትዛረቡ ግን ክንዓፅዎ ኢና ኣብ ገፅኩም ፈሊጥኩም ደውሉ። ስለዚ ወለድና ሲ ከምዚ ዓይነት ክመፅእ እንከሎ ሲ ሽግር ክመፅእ ከሎ ከይመፀ ከሎ እዩ እምበረይ እንድሕር መፂኡ ሲ ግዴታ ክትክእሎ ኣለካ እዩ ዝብል። ሕጂ ከዓ ንሕና ህዝብና ብዙሕ ነገር እዩ ዝሕልፍ ዘሎ፣ ብዙሕ ፀገማት እዩ ዝሕልፍ ዘሎ። ቆልዓ ምስ ሰበይቲ ብዙሕ ነገር ግፍዒ እዩ ዝወርዶ ዘሎ። ስለዚ ንሕና ኩሉ ግዜ ነዚ እንዳተዘከርና ክንሕርን ኣለና። መዓንጣና ሸጥ ክነብል ኣለና። በቲ ክእለትና ብኩሉ ነገር ክንሕግዝ ነዚ ህዝቢ እዚ ክንክእል ኣለና። ብዙሕ ነገር ክርከብ ይኽእል እዩ። ሕጂ እውን መጻእ እውን ብዙሓት ሰባት ክተሓዙ ይኽእሉ እዮም። መሪሕነታት ክተሓዙ ይኽእሉ እዮም። ዝገርም ነገር ኣይኮነን። ግን እቲ ቃልሲ ኣብቲ ህዝቢ ትግራይ ስለ ዘሎ፣ ኣብቲ ህዝቢ ተሲኡ ስለ ዘሎ፣ ኣይንብርከኽን ስለ ዝበለ፣ ዋላ እኳ ብሓይሊ ጨዊኻ ተሓዝካዮ፣ እቲ ማዕበል ጠጠው ከም ዘይብል ፍሉጥ እዩ። ምክንያቱ ሕጂ ካብዚ ንላዕሊ ምድፋር የለን ማለት እዩ። ብኩሉ ካብዚ ምድፋር እዚ ቃልሲ እዚ ቅድሚ ሕጂ ካልእ ቃልሲ እዩ ነይሩ። ሕጂ ግን ናይ ኩሉ ትግራዋይ ቃልሲ እዩ። ብጀካቶም ባንዳታት ገዲፍኩም ናይ ኩሉ ትግራዋይ ዓብዪ ይኹን ንእሽተይ ይኹን ኣስላማይ ይኹን ክርስትያን ይኹን ኩሉ ተላዒሉ እዩ። ድሓር ከዓ እቲ ትገብርዎ ዘለኹም ሽጣራታት ብሕልፊ ናይ ኢሳያስ ወታደርን ተኸተልቱን ደገፍቱን ኩሉ እዚ ሕሙም ሳይኮ ሰብኣይ፣ ብዙሕ እንታይ ሽሙ ትገብሩ ዘለኹም፣ እቲ ህዝቢ ምንም ንድሕሪት ከም ዘይምለስ ክትፈልጡ ኣለኩም። ድሓር ከዓ እቲ ሽጣራታት ዝግበር ዘሎ ኣብ መንጎ ህዝቢ ትግራይ ንምበኣስ ብሃይማኖት ተኣትዉ፣ ብቀቢላ ትመፁ፣ ብገለ ዶ ብገለ ትብሉ ዘለኹም ከዓ እቲ ህዝቢ ትግራይ ዝቕሸሽ ህዝቢ ኣይኮነን። ህዝቢ ትግራይ ተሓሪኑ መን ጸላኢኡ ይፈልጥ እዩ፣ መን ፈታዊኡ ይፈልጥ እዩ፣ ሕማቕ ድማ ይዛረብን እዩ። ንሕና ሕማቕ ኣይንዛረብ ኢና። ኩሎም ኣክቲቪስተር፣ ኩልኹም ኣብ ሜዳ ዘለኹም፣ ኣብ ሜድያ ዘለኹም፣ ኣብ ሜዳ ዘለኹም ኩልኹም ሓንቲ ሕማቕ ክትወፀኩም የብልኩም። ምክንያቱ ተበደሉ ኣይትበድሉ። ምክንያቱ ረቢ ምስ ተበደለ እዩ ዝኸውን። ክትርእዩኹም ፅባሕ ንግሆ እቲ ፃዕርኹምን እቲ ቃልስኹምን እቲ ትብደልዎ ዘለኹም ሓጎሱ ክትርእይዎ ኢኹም። ይውዓል ይሕደር ረብል ዓለሚን ኩሉ ግዜ ኢሉ እዩ። ረቢ ለኣንስረነሁ ወለው ባዕደ ሒን ኢሉ። ምክንያቱ ኣይትበደል። ወላ ድሕሪ ነዊሕ እዋንሲ ክዕውቶ ኢሉ እዩ ረቢ። እንተበደለ ኩሉ ግዜ ክዕውቶ እዩ ስለ ዝበለ፣ ንሕና ኩሉ ግዜ ለመናና ንረቢ ክኸውን ኣለዎ። ኩላህና በብሃይማኖትና፣ ኩላህና ዱዓ ክንገብር ኣለና። ረብል ዓለሚን "ጸውዑኒ ክሰምዓኩም እየ፣ ሕተቱኒ ክህበኩም እየ" ኢሉና ስለ ዝኾነ፣ "እድዑኒ ኣስተጅብ ለኩም" ኢሉና። "ንዓይ ሕተቱኒ ኣነ ከዓ ክምልሰልኩም" ኢሉና። ስለዚ ንዕኡ ነቲ ኩሉ ዝከኣሎ ጎይታ፣ ነቲ ኩን ፈየኩን፣ ንዝኾነ ነገር ኩን ተይልዎ ዝኸውን ኩሉ ነገር ንዑ ኢና ክንሓትት ዘለና። ጽንዓት ክበና፣ ሓይሊ ክበና። ሓንቲ ትማሊ ኣብ ሓደ ሓውና ኣብ ዲሞንስትሬሽን ዝነበረ ኣብ ኣሜሪካ 11 ፋሚሊ ናሃቱ ሞይቶም፣ ደቂ ኣኽሱም ማለት እዮም፣ ወዲ ኣኽሱም። 11 ኣካል ካብ ሓደ ፋሚሊ ቀቲሎሞም እዮም። ማዕረ ከምዚ ጭከና እዩ ዘሎ። ስለዚ ብዙሕ ነገር እዩ ዝበሃል ዘሎ፣ ብዙሕ ነገር እዩ ዝግበር ዘሎ። ኣንቱም ጋና፣ ምንም ኣይኮነን ትግራይ ኢልኩም ትሕጭጩን ትዛረቡን ዘለኹም ግን፣ መዓልትኹም ክመጽእ እዩ፣ ፍርድኹም ክመጽእ እዩ። ስኻትኩም ከማነይ፣ ንሕና ምስ ኩሉ ሰብ ክንረዳዳእ ንኽእል ኢና። ጽባሕ ኣነ ንባዕሉ ከውርደልኩም እየ፣ ሓደ እንታይ ሽሙ ኣለኒ፣ ዝርርብ ኣለኒ፣ ኣብ ናይ ዙም ከቕርቦ እየ፣ ላይቭ ከቕርቦ እየ። ግን እንታይ እዩ፣ ንፍትሒ ንመጻኢ ከመይ ክንከውን ዝብል እንዲ፣ ንሕና ግን ፍትሕና ንደሊ ግን፣ ትግራይ ሃገር ክትከውን ክንጸል፣ በቃ ክንጸል። ማንም ትግራዋይሲ ክንጸል ኣለኒ ኢሉ ክሕርን ኣለዎ። ድሕሪ ሕጂ ልክዕ ከምዚ ኩሉ ሰብ ነናይ ባዕሉ ገዛ ዘለዎ ነናይ ባዕሉ ገዛ ክሕዝ ዝደሊ፣ ከምኡ ንሕና እውን ናይ ባዕልና ሃገር ኢና ንደሊ። ድሕሪ ሕጂ ምስ ማንም ተጸጊዕና ሓው ክንከውን ኣይንኽእል ኢና። ካብዚ ሽግር እዚ ዝኸፍእ፣ ካብዚ ንላዕሊ ዝመጽእ ዘሎ ኣይመስለንን። ኢላ የውመል ቅያማ ክኸውን ተኾይኑ፣ በቃ መጠረሽታ ዓለም እንድሕር ኮይኑ፣ እዛ መሬት ክትድምሰስ ተኾይና ከዓ ኩላህና ክንድምሰስ እምበር፣ ኩላህና ናብታ ናብ ረብና ክንምለስ ተዘይኮይና፣ ንሕዚ ከዓ ንጽበዮ ዘለና ኢና ኩላትና። ነዊሕ ዝተረፈ እውን ኣይመስለንን። ምክንያቱ ከምዚ ዓይነት ጨኸና ዘርእዩ ሰባት ኣብቲ መጠረሽታ ዘመን ክቐርብ ከሎ እዩ ተባሂልና ብሃይማኖትና፣ ብዲንና፣ ብእስልምና። ብኣኻትኩም እውን ርግጸኛ እየ ከምኡ ከም ዘሎ። እቶም ክፉኣት፣ እቶም ጨካናት፣ ኣነስ ኩሉ ግዜስ ኣይምነይን እየ ነይረ። ካብቶም ጨካናት ህዝቢ ዘለዎ ግዜ ኣይተጽንሓኒ እየ ዝብል ነይረ ብወገነይ። ስለዚ ካብ ሃለና ግን ስጋብ መጠረሽታ እቲ ሓቂ ምስ ሓቂ ሒዝና ክንከይድ ኢና። እቲ ረቢ ዝፈትዎ ክንገብር ኢና። ምክንያቱ ረብል ዓለሚን ምስ ተበደለ እዩ ዝኸውን፣ ምስ ተዘለመ ኢና ንኸውን። ሕጂ እውን ኣነ ምስ ህዝቢ እየ፣ ስጋብ መጠረሽታ ምስ ህዝቢ እየ። ህዝቢ ስጋብ ኣብ ቦትኡ ዘይሓዘ፣ ትኽክል ስጋብ ዘይጠዓሞ፣ እዚ ቃልሲ እዚ ጠጠው ኣይብልን እዩ። መን ይተኣሰር፣ መን ይተሓዝ ብዘይግድስ፣ ድምፅና ናይዚ ህዝቢ እዚ ድምፂ ክኸውን እዩ። ንኩሉ ሰብ ክነስምዐሉ ኢና፣ ንኩሉ ዓለም ክንነግረሉ ኢና። ስጋብ እቶም ርህሩሃት፣ ከምዚ ኣብ ጎንና ዘለዉ ጨካናት ዘይኮኑ፣ ካልኦት ብሕጊ ርህሩሃት መፂኦም ንሳቶም ከዓ ኢዶም ስጋብ ዝእትውሉ፣ ትሕቲ ረቢ፣ ኩሉ ብረቢ እዩ። ትሕቲ ረቢ ከዓ እቲ ሕጊ ናይ ዓለም ኣብ ኢድ ሰባት ስለ ዝኾነ እምበር ንሕና ብኢድና ክንገብር ምንም ስለ ዘይንኽእል ማለት እዩ። እቲ ሓደ ዘሕዝነካን ዘጉህየካን ግን እቲ ናይ ባዕልኻ ሰብ፣ እቲ ናይ ባዕልኻ ህዝቢ፣ ናይ ባዕልኻ ሃገር፣ ወዲ ሃገር ኮይኑ ግን ንሱ ሓደ ባንዳ ኮይኑ ክጸንሕ፣ ሓደ ከዳዕ፣ ሓደ ክፉእ፣ ሓደ ክፉእ ዘረብኡ፣ እዚ ኩሉ ህዝቢ እንዳሞተ ንሱ ምንም ኣይኮነን ኢሉ ክዛረብ ክትሰምዕ ከለኻ ብጣዕሚ እሱ እዩ ዝበልዓካ። ካብ ኩለይ ኣጸቢቑ ዘሕምመካ። እቲ ጸላኢ ጸላኢ ኮይኑ መጺኡ ይቐትለካ ኣሎ፣ የጥፍኣካ ኣሎ፣ የናእሰካ ኣሎ፣ የናሽወካ ኣሎ። ኣንታ ዓጋመ እንዳበሉ እዮም ዝቐትልዎም ዘለዉ። ኣንታ ዓጋመ፣ ንስኻትኩም ደኣ ወያነ ክትነብሩ እንደገና ነዞም ኩሎም መናእሰይ፣ ነዞም ኩሎም ቆልዑት፣ ወያነ ድሕሪ ሕጂ ኣይትህልውን እያ፣ ህወሓት ክጠፍኡ ኣለዉ እንዳበሉ እዮም ዝቐትልዎም ዘለዉ። ዓሻሹ እዮም እዚኣቶም ግና። ኣይዲዮሎጂ እኮ ብሰብ ቀቲልካ ኣይኮነን ዝጠፍእ። በዓል ማንዴላ ተኣሲሮም ክንደይ ዓመታት ኣብ እስር ቤት ኣትዮም ወፂኦም፣ መጠረሽትኡ ግን ህዝቦም ተዓዊቱ። ንሳቶም ግን ህይወቶም ኣብ እስር ቤት እዩ። ብንእስነቱ ብምሉእ ስጋብ ዝኣርግ እዩ ማንዴላ ኣጥፊእዎ ኣብ እስር ቤት። ማንዴላ ግን ኣብ ታሪኽ ኣትዩ፣ ንህዝቡ ህይወቱ ከም ዝሰውእ ማለት እዩ። ልክዕ ከምዚ ኣቦይ ስብሓት ልክዕ ሒዞሞ፣ ግን ዕድሚኦም ምሉእ ኣቦይ ስብሓት ንሃገሮም፣ ንህዝቦም፣ ነቲ ኢትዮጵያዊ ኣሕዋትና ኢሎም ዝኣመኑሎም ከማነይ ነዞም ከዲዖሞም ዘለዉ እምበር ካብ መጀመርታ፣ ወየ ታሪኽ ግዜ ዘይምለስ ዘይኸውን ኮይኑ እዩ እምበር ቀደሙ ነታ ሃገሮምን ነቲ ህዝቦምን ጥራይ ሰሪሖም ተዝኾኑ እዚ ኩሉ ሕጂ ክፉእ ዓይኒ እኳ ከምዚ ኣይምረኣናን ነርና። እንተኾነ ግን ጸላኢ ጸላኢ እዩ። ኩሉ ግዜ እንድሕር ዓይኒ ዘውድቐልካ ኮይኑ፣ እንድሕር ዝቐንኣልካ ኮይኑ፣ እንድሕር ዝሕስደካ ኮይኑ፣ እንድሕር ክፉእ ዝምነየልካ ኮይኑ፣ ናይ 27 ዓመት ጽልኢ ኣብ ኩሉ ተመልመለ እዩ ዝወጽእ ዘሎ። እዚ ጽልኢ እዚ ከዓ ስቕ ኢሉ ኣይኮነን መጺኡ። ኢሳያስ ሰሪሕሉ፣ ካልኦት ጸላእቲ ሰሪሖምሉ፣ ሹም ህዝቢ እንዳካፍኡ፣ ንትግራዋይ እንዳካፍኡ፣ እዚ ኩሉ ሰሪሖምሉ እዮም። እንሳቶም እቶም ሰብ ጉዳይ ግን ሰርሑ እዮም ነይሮም። ኣብቲ ሜዳ እዮም ዝሰርሑ ነይሮም። ዓዲ ከማዕብሉ፣ ህዝቢ ከማዕብሉ፣ ገለ ክገብሩ ኣይሓሰብሉን ነዚ ኩሉ። ሓሲቦምሉ ተዝኾኑ፣ ጸላእትና ይኾኑ ኢሎም ተዝሓስቡ ነይሮም፣ ካልእ ምገበሩ ነይሮም። እምበር ኣብ ዘመን ኢህኣድግ ኣይኮነን ዝኩሉ መሳጊድ ፈሪሱ፣ ዋላ ነጃሺ፣ ዋላ ቅድሚኡ በዓል ሞጣ፣ ዋላ ቤተክርስትያናት ዝፈረሰ፣ እዞም ኩሎም ህዝቢ ዝቕተሉ ዘለዉ ኣብ ኦሮሞ ድዮም፣ ኣብ ተፈላለየ ቦታ ኢትዮጵያ ዝቕተሉ ዘለዉ፣ ሕጂ እውን ተቃወምቲ ተሲኦም ተባሂሎም ይቕተሉ ኣለዉ እዮም። ህዝቢ ትግራይ ሕጂ ናይ ህዝቢ ትግራይ ዝዓበየ ኮይኑ እምበር ብምሉእ ኢትዮጵያ እዩ ዝቕተል ዘሎ። ስለዚ እዞም ህዝቢ እዚኦም ከዓኒ ውዒሎም ሓዲሮም ልክዕ ሓሪኖም ከም ማንም ከም ዝትስኡ ትፈልጡ ኣለኩም። ምክንያቱ ሕጂ ዙልሚ ዝቕበሎ ሰብ የለን እዩ። ናይ ኣብይ ኣሕመድ ሲስተም ዝቕበሎ ሰብ የለን። ብልጽግና ዘይኮነ ክፍኣት እዩ፣ ጽልኢ እዩ። ኣብቲ ህዝቢ ዘለዎ ጽልኢ ብህዝቢ ትግራይ ጀሚሩ ክውድኦ ነቲ ካልእ ክነግስ ተኮይኑ ናይ ግድን ህዝቢ ትግራይ ከጥፍእ ኣለዎ። ህዝቢ ትግራይ ንግስና ናይ ሃፃውያን ኣይቅበልን እዩ። ሃፀ ኣብይ ክኸውን ኣይቅበሎን እዩ። ቅድሚ ሕጂ ንዕኡ ከጥፍኡ ኢሎም ዝኩሉ ቃልሲ ኣሕሊፎም፣ ሕጂ ከማን ሃፀ እንደገና ክኸውን ኣይክእልን እዩ። ንሱ ሓሲብዎ ዘሎ፣ ከምቲ ኩልኻትኩም ትከታተልዎ ዘለኹም፣ ንጉስ ንጉሳን ክኸውን፣ ናይ ባዕሉ ናይ ክርስትና ፓርቲ ንኸዕብልል፣ ሃገር ከምኡ ገይሩ ንክመርሕ ባዕሎም እቶም ክርስትያን ባዕሎም መስኪሮምሉ። መጀመርታ ኣስላም ኢሉ ዓዲ ኣስላም እንዳኸደ ወላሂ፣ ወላሂ እንዳበለ፣ ወላሂ ያ ሲሲ ንዑ፣ ወላሂ ያ ኣብይ ኣይትኸድዓናን ኢኻ፣ ወላሂ፣ ወላሂ ብሎ መፃወቲ ገይርዎ ወላሂ። እቶም ኣስላም ከይዱ ኣላሁ ኣክበር፣ እስልምና እኮ ከምዚ እዩ ምስ በሎም ኣላሁ ኣክበር ኢሎም ኩላቶም ሆ ኢሎም። ኣበይ ዳ ኣለዉ ሕጂ? ኣበይ ዳ ኣለዉ ዳ ሕጂ ዘይወፁ ዳ? ንበዓል ጀውሃር ዝመስሉ ጀግና ሰባት ኣሲሩ ኣብ እስር ቤት እትይዎም። ካልኦት እውን ጋና ከኣስር እዩ። ስለዚ እዚ እዩ ዝመስል። ህዝቢ ትግራይ ሓሪኑ ተተሲኡ ንድሕሪት ከም ዘይምለስ ትፈልጡ ኣለኩም። ዋላ ሓደ ሰብ ስጋብ ዝተርፍ ቃልሲ ቃልሲ እዩ። ስለዚ ኣብዚ ቃልሲ እዚ ከዓ ኣብዛ ሃገር እዚ ክሰርሕ ዝደለየ ከዓ ክጓዓዝ እዩ። ብድሕሪት ክተርፍ ዝደለየ ከዓ ይትረፍ፣ ናቱ ጉዳይ እዩ። ፅባሕ ንግሆ ግን እታ ሃገር ኣይትቕበሎን እያ፣ ክትተፍኦ እያ። ምክንያቱ ከምዚ ዓይነት ዝስርሐላ ዘላ ሃገር፣ እዚ ኩሉ ደም ዝፈሰላ ዘሎ፣ እዚ ኩሉ ናይ መንእሰይ፣ እዚ ኩሉ ናይ ቆልዓ፣ እዚ ኩሉ ናይ ክንደይ ጀጋኑ ዝጠፍእሉ ዘለዉ ሃገር፣ ነዚኦም ከዳዓት ቦታ ኣይክህልዎምን እዩ። ቦታ ኣይክህልዎምን እዩ። ስለዚ ኣብሽሩ ክብለኩም እየ ደልየ። ኣብሽሩ ኩልኻትኩም፣ ሞራልኩም ከይወድቕ፣ ፍጹም ከይወድቕ፣ ብሕልፊ ድማ ብሕልፊ ኣብ ስደት ዘለኽን ኣሕዋትና ብጣዕሚ ስድራኽን ናፊቕክን ስድራኽን ስኢንክን ደሃይ ትበኽያ ዘለኽን፣ ኣነ ብዙሓት ኣሕዋት ደዊለን በኽየን ዘብክያኒ ብዙሓት ኣለዋ እየን ክነግረኩም። ኣንቱም ጨካናት ንስኻትኩም ትሕጎሱ ዘለኹም እምበር ንሳተንስ ብቤተሰበንን ብክንደይን ክንደይ ሽግር እንዳተሰምዐን እየን ዝነብራ ዘለዋ። ተሰዲደን ህዝበን ቤተሰበን ከማዕብላ፣ ኣሕዋተን ንትምህርቲ ክልእኻ፣ ንሳተን ከይተመርዓዋ፣ ሓዳር ይትረፈና ኢለን፣ እስኪ ኣቦይ ክሓልፈሉ፣ እስኪ ኣደይ ክሓልፈላ ኢላ ክንደይ ጓል ኣንስተይቲ ተሰዲዳ ዘላ፣ ፈቐዶ ስዑድያ፣ ፈቐዶ ልብናን፣ ፈቐዶ ዓዲ ዓረብ፣ ፈቐዶ ኩሉ ሃገር፣ ስሚንቶ እንዳፋሕፋሓ ህዝበንን ሃገረንን ከማዕብላ ኢለን ዝወፃ፣ እዚ ዓይነት እዚ ግፍዒ ክወርድ ከሎ ህዝቢ ትግራይ መሳኪን ረቢ ይኹነን፣ ረቢ ይኹነን ንሳተን። ንስኻትኩም ኣብ ዓዲ ጣዕሚ ዘለኹም፣ ኣብ ዓዲ ዲሞክራሲ፣ ኣብ ዓዲ ዘለኹም ግን ፈጺምኩም ደይትርድኡ ሰባት። ሃሎ? ሃሎ፣ ሃሎ። ሃሎ፣ ሃሎ። ሃሎ ሓቢብቲ፣ ትፈደሊ። ኣህሌን፣ ይስማዕ ኣሎ ዶ? እወ፣ ይስማዕ ኣሎ። ደሓን ዶ? ከመይ? ሰላም ዓለይኩም። ከመይ? ወዓለይኩም ሰላም። ተዛረቢ ሓቢብቲ። ኣልሓምዱሊላህ፣ ተኸታቲልክና? እወ። እወ፣ ጽቡቕ ሓፍትና፣ ብጣዕሚ ጽቡቕ ሓሳባት ኢኺ ተቕርብዮ ዘለኺ። ዝበሃል እኳ ኢልክዮ ኢኺ፣ ምንም ዝተረፈ ነገር የለይ። ያ፣ ወዲእኽዮ ኢኺ። እዚ ትርእዮ ዘለኺ ዝናሎም ወፂእና ዘሎ ንትግራዋይ፣ ሓደ ኢልካ ክልተ ኢልካ ዝቑጸር ነገር ኣይኮነ። ትኽክል። ኣቦይ ስብሓት ነጋ እንደገና ጀግና እዩ ነይሩ። ጀግና ነይሩ። ስርሑ ሰሪሑ፣ ግቡኡ ፈጺሙ፣ ኣብ ዕረፍቲ ዝነበረ ክስ ዝነበረ ገጹ እዩ። ተረዲእኪ? እሳቶም ልክዕ ከም በረኻ ወፂኡ ከም ዝነበረ፣ ኣብ እንትን ከም ዝነበረ ገይሮም ኣቕሪቦምዎ። እዚ ጌጋ እዩ ዝፍጽም። ጌጋ እዩ። ተኾነ እውን ዋላ ሓደ። ግን ካብ ገዝኡ ገና ብልጽግና ብመቐለ ክኣቱ ተሎ እዮም ካብ ደገ ኣፍ ገዝኡ ወሲዶምዎ። ለዛ ምሸር ገይረ ኣለኹ። እወ፣ ጌርክዮ ዶ? ድሕሪኡ ልክዕ በረኻ ከም ዝነበረ ገይሮም፣ ድራማ። ካብ በረኻ ከም ዝሓዝዎ ገይሮም ኣቕሪቦምዎ። ብጣዕሚ እዩ ዝገርመኪ። ኣመሉ ብጣዕሚ እዩ ዝገርመኪ። ማለት እስካብ እንደዩ ኣበይ ኢና ዘለና? ምስ ምንታይ ዓይነት ሰብ እዩ ከም ዘሎ መንግስቲ ብጣዕሚ እዩ ዝገርመኪ ነገር። እዚ ኢትዮጵያ ክመርሕ ሒዙ ከፍ ዝበለ መንግስቲ ኢልኪ ክትግምትዮ ክተብልዮ ብጣዕሚ ዘቸግር እዩ፣ ዘቸግር ናይ መጨረሻ። ናይ መጨረሻ እዚ ኣኸማን ኣይገብሮይ። ትኽክል። ተረዲእኪ? ህፃን ከማን ኣይገብሮይ። ጽቡቕ ኣለኺ፣ ቀጽሊ፣ ሰምዓኪ ኣለኹ። እወ፣ ስለዚ ሃሎ፣ ኣለኺ? እወ፣ ኣለኹ። እወ፣ ቀጽሊ። ስለዚ ትርእየን ኣለኺ፣ ካብ ደገ ኣፍ ገዝኦም እንድሕር ርኢኽየን ከ፣ ወላዲቱ ተዘይቀረየ፣ ዓባይ ሓፍቱ ተዘይቀረየ፣ ጠፍ ኢለን ነበር ነይራ። ኣሃ፣ ኣውሪድኪ ጀጋኑ መቐለ፣ ተረዲእኪ? እወ፣ ኣውሪድኪ ኣለኺ ኣብቲ ናተይ ኣውሪድኪ ኣለኺ እቲ ስእሊ? እወ፣ እወ፣ ክልኣልካ ኢኻ ዝፈተኝ ማለት እዩ። ጽቡቕ፣ ኣውርድለይ ሸር ክንብሎ። እወ፣ ሓሶት ደኣ መዓስ እሞ ሓድሽ ነገር ኮይኑ፣ ሓቢብቲ፣ ሓሶት ደኣ ካብ መጀመርታ ብሓሶት ዝጀመሩ ሰብኣይ ደኣ እንታይ ደኣ እሞ ደኣ ይሕሱ እምበር፣ ካብ ዓለም እኮ ካልኣይ ሓሳዊ ኮይኑ ካብቶም መንግስትታት። ስለዚ ሓሳዊ እዚ ሓሳዊ እዩ ዝድግፎ። እወ፣ ስለዚ ኣውፂኦምዎ፣ ተረዲእኪ? እወ። እዚኣቶም መሲልኪ እቱ፣ በቃ ኮነ ኢሎም እቲ ንህዝቢ ትግራይ፣ ምክንያቱ ህዝቢ ትግራይ ከጥቅዑ ደልዮም። ኣሕና ሓደ ግዜ ስለ ዝተዛረብና ከም ናብ ትሕዞ ኢሎም ኣብ ቅርሹ ተዘይቀረየ፣ መሳኪን ስደተኛ ከይኮነ ኢትዮጵያውያን ተሸጊሮም ዘሎ ከይኮ፣ ደሓን ጁንታ ተሒዝኩም ከምዚ ክንገብር ኢና ኢሎም። እወ። ኣብ ደገ በቲኖም ኣውፂኦም፣ እዚኣ ንከተግብሩ ኢሎም ፈሊጦም ኣብ በረኻ ተጋዲሉ ከም ዝነበረ፣ ኣብ በረኻ እናሰርሐ ከም ዝነበረ ገይሮም፣ ኣብ ዕፁው ንህግደፍ ኢዶም ህግደፍ ሂቦምዎ ኣተሓላሊፎም፣ ብህንደይ ህፃውንቲ ጨማለቕ ዝኹን ህግደፍ ቀተልቲ ነብሲ ኣረኪቦምዎ። እዚ ኩላይ ላባሳበስዎ ፀኒሖም እዮም ካብ በረኻ ኣውፂኦምዎ ዘለዉ ትርእዮ ኣለኺ። ከም ዝፀገሞ፣ ከም ዝቸገሮ፣ ጠምይዎ ከም ዝነበረ፣ ኣብ ጉድጓድ ከም ዝነበረ ገይሮም እዮም ወፂኦም። እዚ ወዲ 90 ዓመት እዩ። በዓል ጸጋ እዩ፣ ክቡር እዩ። ተረዲእኪ? ግቡኡ ገይሩ። ብዝሒ እዚኣ ከማን እንታይ ኣላታ እሞ? ክልተ ግዜ፣ ንዓና እኮ ኣቦይ ስብሓት ነጋ እኮ ክልተ ግዜ እኮ ተርእዩና ዘሎ እኮ። ንዓና እኮ ክልተ ጅግንነት፣ ሰለስተ ጅግንነት እዩ እኮ ገይሩ ዘሎ። ትኽክል። ስለዚ እዚኣ ገይሩ ምርኣዩ ከማን ብታሪክ ጸኒሑና ኣሎ ንዓና። ኣሕና ኣብቲ ገድሊ ዘይነበርና ከዘርእዩና ኣሎ። ትኽክል። ተረዲእኪ? እወ። እዚ ንማንም ትግራዋይ፣ ንማንም ንኣቶም ዝበለ፣ ንሃማቶም ዝበለ፣ ንሃም ንህግደፍ ዝበለ ክዕሸ ይኽእል እዩ። ኣሕና ትግራዎት በሰሩ ኣይንዕሸይነ ከማን። ክንዕሸ እሞ ሕና ንፈልጦም ኢና። ህግደፍ በተለይ ክንፈልጦም ኢና፣ ብደግና ኤርትራዊት ኤርትራ ትብሊ ንፈልጦም ኢና። ከመይ መሲልኪ? እዞም እንታይ ዘይደልዩ ኢና እሞ? እንታይ ዘይደልዩ ኢና? ባንዴራና ገይሮም ይጻረፉ። መንግስታትና ገይሮም ይጻረፉ። ናይ ደብረጽዮን ገይሮም ይጻረፉ። ጌታቸው ገይሮም ይጻረፉ። ናብ ባዕሎም ገይሮም ዘይገብሩ እኮ እዮም። ብናብ ባዕላቶም ዘይከብሩ፣ ብናባዕላቶም ዘይሕበኑ ሰባት እኮ እዮም። ንዓና እኮ ክሳድና ቆሪጾም ናብ ባዕላቶም ኣብ ባዕላቶም ከቐምጡ ደልዮም እኮ እዮም። እሞ ዘይኮነሎም ዘይመስል፣ ንስኻትኩም ጥፍኡ ንሕና ክንነብር ዝበሃል ኣይዲዮሎጂ ኣይሰርሕን እዩ። እሳ እያ ቀሪያቶም ዘላ እኮ እምበር ኩሉ ነገር ይደልዩና። ይገብርዎ እኮም ኣለዉ። ይገብርዎ ኣለዉ፣ ግን ኣይምሰለሎምን እዩ። በዓል ክፉእ ንርእሱ ሒዝዎ ክኸይድ እዩ። ስምዕ እንደ ወትሩ ሓሳዊ ህግደፍ እኮ፣ ኢሳያስ ኣፈወርቂ እኮ ሓደ ኢሉ ካብ ሒዙ ኢትዮጵያ መለስ ዜናዊ ዝጀግና ርኢኽዮ ኢኺ። ዓዲ ቢሉ ኣብ ኣፍሪካ፣ ቀርኒ ኣፍሪካ ቀዳማይ ገይሩ ካብ ኣውሮፓ ሳልሳይ ቁፅሪ ዝሓዘት እያ ነይራ ኢትዮጵያ። እንታይ ገይርዋ ከም ዝኸደ እኮ ማንም ሰብ ዝፈልጥ የመሬት ዘሎ እኮ። እሱ ግን ለዕንወት፣ ለይ ክፍኣት ዘውህሮም ከይሰምዑ ድምፂ፣ ጥዑም ድምፂ። እንተ ተኸፊትዎ ናይ ዓለም ከይፈልጡ ኣፊኑ ኣፎም። ስለዚ እንታይ ነይርዎ? እዚኦም እኮ ትግራይ ና መጨረሻ ቅድሚ ከዚ ብኢትዮጵያ እንዲ ነይሩ ወሪሩና፣ ተላዓሉ። እወ። ኣረ ግን ንትግራይ ኣይተልዒሉና ዘሎ ሕጂ። ኣበይ ዘይኣተውዎ ጉድጓድ ኣሎ ዘይኣተው? ሊብያ ተዝፀረየ፣ ባሕሪ ሊብያ እንተፀረየ ከይዶም እዞም ነገረኛታት እዚኦም ዝኣተው። ኣቕሪናዮም። ኣሕና ቀሪናዮም፣ ርኢኺ ኢኺ። ኣስኩምና፣ ትካልና ብዓይኖም ደም ዝበልኣ ትካልና ኣፍሪሶምወን። ኣፍሪሶምወን። ዓይነን ትካል ልሞቀን ዩኒቨርሲታትና ኣውዲሞምዎ። ተራእዩ፣ ተራእዩ ናይ ብሓቂ። ኣውዲሞምዎ። ህዝብና ኣውዲሞምዎ፣ ትርእዮ፣ ህፃን ቆልዓ ይኹን ብኣማሚ ስኖም ነኺሶም ለዛ። ስኖም ነኺሶም፣ ካብ ዝገርመካ፣ ዓዲግራትን ዛላምበሳን ዘለዉ ርገጾም ብጣሕ ኢለንኦም እንታይ እዮም ዝበሃሉ? ትግረ ድዮም ገለ እዮም ዝብኦም ኢለና ክትብልኦም ልክ ዝበለ እዩ። ኣብ ቆልዑ ኣይ ትግርዮም ከማን ክሰምዕኦም ዘይክእላ። ስለዚ እዚኦም ስኖም ነኺሶም፣ እዚኦም ናይ ሰብ ፍጡር ዘይኮኑ፣ ሰብ ከም ሰብ ፍጡር፣ ሓንቲ ሰውነት ፈጣሪ ፈጠራ ባዕላ እያ። ሰብ ኢደይ ትጠፊ። እዚኦም ግን ኣሕና ምስ መን ነርና፣ ምስ መን እንታይ ኣንባሲ ከፍልጡና እዮም ክኢሎም። ምክንያቱ ምስ መን ከም ዝነበርና ንባዕልና ገሪሙና ኢና። ካብ ሕጂ ኣሕዋትና እዮም፣ ከምዚ እዮም እናበልና ግን ክንፈልዮም ኣይከኣልና። ርዑያቶም ሕሙማቶም ክንፈልጦም ኣይከኣልና። ግን ትግራይ ደሞ እዚ ገይሮም ኢሉ ኣይትቕነስ፣ ኣይትቑረስ። እንታይ እሞ እያ እሞ? ትግራይ ብዙሕ ትወልድ፣ ብዙሕ ተፍሪ። ትኽክል፣ ትኽክል። እንታይ እሞ? ትግራይ እንታይ ኣሎ? ትግራይ ሲ፣ ትግራይ ወላዲት ሲ፣ እምብምቲ እንድያ፣ የዋህ እንድያ። እሳቶም ቡቲ ቡቲ ይበፅኦም ብሓሙሽተ ብሽዱሽተ ወሪሮምዋ ዘለዉ ትግራይ እኮ ካሊእ ነገር ዝበፅሓ ነይሩ። ኣይኮነን። እንታይ ስለ ዝኾነ፣ ኣይዋ፣ ጠንካራ ስለ ዝኾነ ትግራይ ግን ብዙ ተኸዱ ብዙ ዓለም ኩሉ ዝብልዎ ሓሙሽተ ዓዲ ዝብልዎ፣ ሽዱሽተ ዓዲ ዝብልዎ ኣይተመሰለሎም እዩ ግን። ጠጠው፣ ጠጠው፣ እቶም ሰብኣይ ኣብ ክዶም ዘለዉ ሒዞምዎ እምበር፣ ቀይሕ ባሕሪ ከማን ይሓዙ። ብትኽክል፣ ብትኽክል። ኣብዚ ከማን ሓንቲ ሓፍትና ትድግፈክላ፣ እንታይ ትብለክላ መስለኪ? እሙን ጎሽ ትብል፣ ቃልሲ ህዝቢ ትግራይ እኮ ሓለፍቲ፣ ስለ ዝተማረኹ፣ ዝተሰውኡ ዝቋረጽ ነይሩ እንተዝኸውን፣ ድሕሪ ቀሺ ገብሩ፣ ድሕሪ ሓየሎም ኣርኣያ፣ ኣይዋ፣ ኣይዋ፣ መብቅዐ፣ ኣይዋ። ግን ቃልሲ ህዝቢ ትግራይ ብዓወት ምስ ተዛዘመ እዩ ዘብቅዕ ኢላ። ሓቃ። ትክክል። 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 ኣይረኽያ ድኺ፣ ኣና ርኢናዮ እንዲና እቲ ቪድዮ። ቀሺ ገብሩ እኮ ክሳብ ትብል ድረስ እኮ እያ ኣፋት፣ ክትርሸን ኣብቲ ቀትሪ ዋታ እኮ እያ እዛ እዚኣ በል ዝምተዛጅ። ትክክል። ተረዲእኪ? እወ። እንታይ ኮይኑ ከ ደኣ ትድግፍና ትብልዋ ተለኹም ንስኻትኩም ቀተልቲ ነብሲ ኢኹም። ኣነ ንፍትሒ እየ ወፅየ። ንፍትሒ ኢና ወፂና። ንሕና ንህዝብና ደሪቑ ድርቂ መንከራይ ስለ ለሸነፎ እዩ ንህዝቢ ክብል ወፂና ኢላ ዝተሰወጥኩ ኣብ ግንባር ዓይኒ። እወ። ስለዚ ብትክክል ሕዚ እውን ስብሓት ነጋ ኣዩን እዩ ብረት ዘግንየምዎ። ኣዩን እዩ እዚ ጀግና ወጣት ኮይኑ ሞ ላጎየ ላበለ ኮይኑ እቲ ጅግነቱ ቀደም ተራእዩ ዝሓለፈ ደኣ ኮነ ኣብ ደገ ኣፍ ገዝኡ ወሲዶምዎ እቲ ኣዩን እዚ ረኺቡ እዚኦም እቲ እዚኦም ክብረት ዘይብሎም ክባር ጓል እዚኣቶም ክብረት ዘይብሎም ኢትዮጵያ 27 ዓመት ከምዚ ነይራ ዝብልዋ ኢትዮጵያ ከም ደማ ትሕዝ በብቦትኡ ርችት ይውላዕ ኣሎ ኣሎ። ጅማ ይፍንድእ ኣሎ፣ ሃረር ይፍንድእ ኣሎ። እዚ ዓብዪ ካብ ዝመፅእ እንታይ ገይርና? ደሓን እንታይ ድዩ መስለኪ? ሰብ፣ ኣብ ከምዚ ኢኻ ትፈልጦ ናትካን ዘይናትካን ስለ ዝኾነ ጸገም የብሉን መሲልዎም እምበረይ፣ እዚ ክሓልፍ እዩ። እና ንኻልእ ሰብ ዕድል ክህብ፣ ክቋርጸኪ ኣይትሓዝለይ። ጨሎ፣ ጨሎ። ሕራይ መዓረይ። እሺ፣ እሺ። ጨሎ። ደውልና ዝብሉኻ ኣለዉ። ሕራይ በሊ። ኣብሽሪ፣ ኣጆኺ፣ ኦኬ። በርትዒ ኢኺ፣ እሺ? ማሺ፣ ማሺ። እሺ መዓረይ፣ ቻው። ሃሎ። ሄሎ። ሰላም ሰላም፣ ዓው በሊኻ እስከ ቁሩብ። እወ። ከመይ ቀኒኻ? ደሓን ዶ? ጽቡቕ። እወ፣ ዓው በል ቁሩብ ትለይ። ተኾይኑ። እወ፣ ብላይቭ ኣለኻ። ድምፅኻ ዓው ብሎ። ደሓን እየ ስርዓት ሓፍተይ። ከመይ? ኩሉ መደባትኪ ይከታተል። ኩሉ፣ ኦኬ። ኩሉ መደባትኪ ይከታተል እየ። እወ። ብጣዕሚ ጽቡቕ። ሕጂ ብለገ መሲልኩም። ኣቦይ ስብሓት ተታሒዞም ተቢሎም። ሄሎ? እወ፣ ተዛረብ። ይስማዕ ኣሎ። እስከ ይስማዓኩም ዘሎ ናይ እወ። እወ፣ ተዛረብ፣ ዓው በል። እወ። ሕጂ ናይ ሕጂ እዚ፣ እወ፣ ሰምዑኒ ተለኹም? ይስማዕ ኣሎ፣ ተዛረብ፣ ቀጽል። እወ፣ ሕጂ ዘሎ ጸገም ኣቦይ መን ሽሙ እኮ ገብር ኣሎ። ሄሎ? ኣሎ፣ ይስማዕ ኣሎ ሰለሙን፣ ጽቡቕ፣ ቀጽል። እቲ ድምፂ ግን ናባይ ይምለስ። እሞ እስኻ ቀስ ኣብሎ፣ እቲ ምሳኻ ዘሎ እንታይ ሽሙ ቀስ ኣብሎ፣ ኣባኻ እዩ ዘሎ። ሄሎ? ኣይስማዕን ዘሎ፣ ጽቡቕ ይብሉ ኣለዉ። እዋ፣ ዓው በል። ድምፅኻ ብጣዕሚ ርሒቑ ኣሎ። እስከ። ሕጂ ሓንቲ ከም ሓበሬታ ሓንሳእ ይትለይ ሰለሙን፣ ኣይስማዕን ዘሎ፣ ካልኣይ ክድውለልካ፣ ፍጹም ኣይስማዕን ዘሎ ድምፅኻ። ሓንሳእ። ኦኬ። እስከ ንፈትን ሕጂ። እወ፣ እወ፣ ጽቡቕ ኣይስማዕን ዘሎ። ጽናሕ ሓንሳእ ይትለይ፣ እቲኣ ታሽሙ ክንገብራ እሞ ተኾይናትልናሲ። እስከ ሓንሳእ ይትለይ ሰለሙን። ኣይዋ፣ እስከ ሕጂ ተዛረብ። እሞ ናትካ ቴሌፎን ሽግር ኣለዎ። ኣነ ዓው ኣቢለ፣ ዓው በላይ ብፍጹም ኣይስማዕን ዘሎ ድምፅኻ። እንታይ እዩ ኮይኑ? ናትካ ቴሌፎን ዓው ኣብላ። ሄሎ፣ ሄሎ። ሃሎ፣ ሃሎ። ድምፅኻ ብጣዕሚ ውሑድ እዩ ዘሎ፣ ትሑት እዩ ዘሎ። ናትካ ቴሌፎን እዩ። እወ። ሄሎ፣ ሰዓት ከመይ ኣምሲኹም ኩልኹም? ከመይ ኣምሲኻ? እስከ ንሓቶም ጽቡቕ ተልዩ። ብጣዕሚ እንታይ ኮይኑ ትሒት ወደይ ድምፅኻ? I don't know። እስከ ሕጂ ምናልባት ከመይ ኣሎ ድምፂ? እስከ ይስማዕ ኣሎ ዶ? እስኪ ንገሩና። ተዛረብ እሞ፣ ተዛረብ። እወ፣ ስዑድ ሓብተይ መደባትኪ ይከታተሎ እየ። ኣምላኽ ዕድመን ጥዕናን ይሃብኪ። ብጣዕሚ እየ ዘመስግነኪ። ለባም ኣደ፣ ለባም መኻሪት ኢኺ። ሰምዑኒ ዘለኹም ተስፋ ገብር። እወ፣ ኣጸቢቕካ ዓው ተትብል ጽቡቕ ነይሩ ሰለሙን። ወስኸሉ እቲ ድምፅኻ። ኣራይ፣ ኣራይ። ሄሎ፣ ስዑድ። እወ። ትገብርዮ ዘለኺ ብጣዕሚ እየ ዘመስግነኪ። ጽቡቕ ኣሎ መደባትኪ። ቴንክ ዩ። ብጣዕሚ ለባም ሰበይቲ፣ ጸርፊ ይስምዓ፣ ዘለፋ ዘይብሉ፣ ብጣዕሚ ምኽርኺ ብጣዕሚ ደስ ዝብለና። ሰምዑኒ ዶ ኣለኹም? እወ፣ ይስማዕ ኣሎ። ተስፋ ገብር እስከ ይስማዕ ኣሎ ክሓቶም እየ። ኦኬ፣ ሕጂ እንታይ ክብለኩም ደልየ ኣሕዋት? ኣብዚ ሎማዓንቲ ክሪኦ ዝውዕልኩ ኣቦይ ስብሓት ተታሒዞም ተቢሎም፣ እዞም ሰብኣይ ጥሮታ እዮም ወፂኦም። ተረዲኩም? ጥሮታ እዮም ወፂኦም። ጥሮታ ወፂኦም፣ ዕድሚኦም ዝሃቦም፣ ኣገልጊሎም፣ ተቃሊሶም፣ ተዓዊቶም ኣብ ዕረፍቲ እዮም ነይሮም። እዚ ፖለቲካ ምኽንያት በቃ ምግባር እምበር ካልእ ኣይኮነን። ሰምዑ ኣለኩም ዶ? እወ፣ ይስማዕ ኣሎ፣ ቀጽል። እወ፣ እግዚኣብሔር ዕድመ ሂቦም፣ ተቓሊሶም ንእስነቶም፣ ቁም ነገር ሰሪሖም፣ ተዓዊቶም፣ ስልጣኖም ኣቢሎም፣ ጡረታ ወፂኦም፣ ኣብ ዕረፍቲ እዮም ነይሮም እዞም ሰብኣይ እዚኦም። ሙሉእ ዕድሚኦም ተቓሊሶም፣ ተዓዊቶም ሓሊፎም። እዚ ቢግ ኢሹ ኣይኮነን። ዓብዪ ነገር ኣይኮነን። ናይ ብሓቂ ክተስተውዕሉ ኣለኩም ኩላትኩም። ግን እዚ ናይ ኣእምሮ ስነ ኣእምራዊ ኲናት፣ ዋይ ነቲ ሰብ ሞራሉ ንኽትንክፍ፣ ሞራሉ ንኽጉዳእ፣ ተስፋ ንክቆርፅ እንተዘይኮይኑ፣ እዞም ሰብኣይ ዋላ ኣብ ሕጊ ከይዶም ዝኽሰስሉ ኣብነት የብሎም። ካብ ገብር ደደቢት ወፂኻ ድዮም ክበሃሉ? እንታይ እዮም ክበሃሉ? ተረዲእኩም? ኣብ ከምዚ ሞራል ከይተብሉ። ኣብ ከምዚ ነገር ሓሸውየ፣ ሓሸውየ። ምኽንያቱ ሓደ ነገር ወረ እናምፀኻ ከምዚ ከምዚ እናገበር ነቲ ሰብ ንክርብሾ ተዘይኮይኑ እምበር፣ ኣብይ ኣሕመድ እዚ ቁም ነገር ኣይኮነን። ኦረዲ ወዲ 90 ተታሒዞም ተቢሎም ዓወት ኣይኮነን እዚ። እንኳ መሕፈሮ ነይሩ። ኣብቲ ሊስት እኳ ኣይነበሩ ንሳቶም። ኣብ ሊስት እኳ ኣይነበሩ፣ ካብቶም ወንትድ ዝበሃሉ እኳ ኣይነበሩ። ትሰምዒ ዶ ኣለኺ? እወ፣ እወ፣ ይሰምዓካ ኣለኹ። ሊስት እኳ ኣይነበሩ፣ ካብቶም ዝድልዩ እውን ኣይነበረን እኮ። ኣይኮነን፣ እወ። ክጅመር ከሎ። እወ፣ ሕጂ ግን ሽፍት ምግባር፣ በቃ ነቲ ስነ ኣእምራዊ ሓሳብ ንምርባጥ። እቲ ስዕረት ከም ዝተዓወተ ክምሳል፣ ምኽንያቱ ጨኒቑ በቲ ወጥሪ፣ በቲ ወጥሪ፣ በቲ ወጥሪ እወ። ቁሩብ ዶ በዚኣ ትንፋስ ንኽረክብ እዩ። ናይ ብሓቂ። ትንፋስ ንኽረክብ እዩ። እወ። ካልኣይ ከኣ ኣብዚኣ ክትፈልጡ ዘለኩም ኩላትኩም ኣሕዋት፣ ኣሓት፣ ኣብ ኣኽሱም ከምዚ ገይሮም፣ ኣብ ውቕሮ ከምዚ ገይሮም፣ ኣብ ከምዚ ንሓደ ሕብረተሰብ ኩሉ ቀቲልካ ኣይትውድኦን ኢኻ። ኩሉ ትግራዋይ ኢሳያስ ወይ ኣቢ ክቆትሎ ኣይኮነን። ቀቲሉስ ኣይውድኦን። ግደፎም፣ ኣብ ትግራይ ዘሎ፣ ኣብ ሱዳን ዘሎ፣ ኣብ ዓለም ሙሉእ ፍጹም። ግን እንታይ ትገብሮ? ኢኮኖሚ ከም ዝደኪ፣ ታሪኹ ከም ዝስብል፣ ናይ ውቕሮ ድዩ፣ ናይ ነጋሽ ድዩ፣ ናይ ገለ ድዩ፣ ኩሉ ደም ደኣ ደልዮም። ንክፈርስ፣ ኢኮኖሚካሊ፣ ድሓር እቲ ሕብረተሰብ ተስፋ ክቆርጽ፣ ደቂ ኣንስትዮ ምዕማጽ፣ ኣብ ገለ፣ ኣብ ገለ፣ እዚ ክፍኣት እዩ፣ ናይ ሰይጣን እዩ። እዚ ግን ዘሕዝነካ፣ ናይ ኔክስት ዝመጽእ ጀነሬሽን እንታይ ኢኻ ክትብሎ? ዘሕፍር እኮ እዩ እዚ። ናይ ብሓቂ። ዘሕዝን ነገር እኮ እዩ። ብጣዕሚ ዘሕዝን እኮ እዩ። ሕጂ ንሕና እንታይ ክንገብር ኣለና? እንታይ ንግበር? ሽግር መጺኡ ኣሎ፣ መከራ መጺኡ ኣሎ። ኣብዛ ሰዓት እዚኣ እንታይ ንግበር እዩ ክኸውን ኣለዎ። እንታይ ንግበር? ኣሕዋት፣ ኣሓት፣ ኣዴታት፣ ኣቦታት፣ ደቂ ኣንስትዮ ተዓመጻ ዘለዋ ኦርጋናይዜሽን፣ ደቂ ኣንስትዮ ዝሕብሕባ፣ ዘማኸራ፣ ሕክምና ዘብላ፣ ህፃውንቲ ዝሕብሕብ ተሎ፣ ኣትሊስት ኣብ ስደት ዘለና ሓደ ቆልዓስ ኣይኣብየናን። ሓደ ቆልዓስ ክሳብ ዩኒቨርሲቲ ምሃርስ ኣይኣብየናን። ኣነ ኣይኣብየናን። ናይ ብሓቂ ግዴታ ከምኡ ክንገብር ኣለና። ጽቡቕ ሓሳብ እዩ ብጣዕሚ። እወ፣ ከምዚ ንግበር። ተረዲእኪ ስዓድ ሓፍተይ፣ ብቐዳም እኮ ቪድዮ ሰዲደልኪ ነይረ። እወ። ሪኢኽያ ትኾኒ ኢኺ፣ ናይቲ ሱዳን ዘሎ ሓውና፣ እወ። ማንታ ዘበለ። እወ፣ ርእየዮ። ኣነ ተሓባቢረ፣ ካብዚ ናይ ኖርወይ ኣነ ተሓባቢረ። ብጣዕሚ ወፂኡ ነይሩ ኣብ ቪድዮ፣ ኣብ ዝተፈላለየ ከማን ኣርእዮሞ እዮም፣ ኣብ ፌስቡክ ወሪዱ ነይሩ። እወ፣ ኣነ ኣብዚኣ ደዊለ ምስ ረኸብኮ ስልኩ ተቐቢለ፣ ኣብዛ ኣዋፂኡ ኢሎም ኣሕዋትና፣ ኣዋፂኦም ሰዲድናሉ ማለት እዩ። ውሽጢ መስመር ሰዲደልኪ ነይረ። እወ፣ ሰዲድካለይ፣ ወሪአዮ። እወ፣ ሕጂ ንሕና ከዓ ከምኡ ንግበር። ንሕና እቲ ፖለቲከኛ ፖለቲካዊ ስራሕ፣ እቲ ማሕበራዊ ስራሕ፣ ንሕና ማሕበራዊ ንስራሕ፣ መምህር ናይ መምህሩ ዝሰርሕ፣ ከምዚኣ ተጌርና እዛ ሽግር እዚኣ ክንሓልፋ ኢና። ከምዚ ንገብር ኣለና። ድሓር ከምዚ እናገበርና ነብል። ንሕና እንተዘይኮይኑ ኣቦይ ስብሓት ተታሒዞም፣ ኦኬ፣ ጽቡቕ። ጽባሕ ከዓ ሽፈር ናቶም ነበር ተታሒዙ፣ ዋይ፣ ናታታ ይበሃል ዳ። ጽባሕ ከዓ ሓፍቲ ከምኡ እናበሉ እዚኦም ኣየስርሑናን እዮም። ኣእምሮና ክሰርቁና እዮም። ስለዚ እዚ ሰብ ተጉሁ፣ ሰብ ተስፋ ተቆሪጹ፣ ሰብ እንድሕር ሞራል ውዲቁ ተቢሉ ፋሕፋሕ ክብል እዩ። ደሓር ዋ፣ እዞም እንዲዮም ለኪሞምና፣ ዋ፣ እዞም እንዲዮም ጁንታ ነይሮም፣ ዋ፣ እዚ እንድዩ ነይሩ። ናብ ከምኡ እዮም ከእትዉና ደልዮም። ንሱ እዩ እንታይ ደኣ። እወ። ሽም ሰብ እንዲዮም ዘጥፍኡ ዝውዕሉ ዘለዉ። ሸንኮለል፣ ሸንኮለል። ሕጂ ንስኻ ሸንኮለል ዘይምባል። ኦኬ፣ ኦኬ፣ ጽቡቕ። ስለዚ እንታይ ደኣ ይገበር? ከምዚኣ እናገበርካ እቲ ኣብዚ ዲቪዥን ክትፈጥር ኣለካ። ዲቪዥን ክብለ ግን እንታይ እንታይ ንግበር? ደቂ ኣንስትዮ ዝተጎዳ ኣለዋ፣ ሳይኮሎጂካል ናይ መዋእለን ጸገም ዘጋጠመን ኣለዋ። ነዚአን ዘተሓባብር እንታይ ክንገብር ኣለና? ህፃውንቲ ብዘይ ኣቦን ኣደን ዝሰኣኑ ኣለዉ። ኦኬ፣ ኣብዚኣ ግሩፕ ኮይና ሓደ ቆልዓ ክነዕብዮ ንኽእል ኢና። ዋላ እቲ ስራሕ ዘይብሉ ሶሻል ሓጊዙ ከዕቢ ይኽእል እዩ። ግድን እኳ ኣይኮነን ክትወልድ ኣብዛ ዓለም። ኣብዚ ተተማቒልካ ኩሉ ነገር እናተፈትሐ ክመፅእ እዩ እምበር፣ ምዕባለ እኳ ድሕሪ ኲናት፣ ድሕሪ ውድቀት እኳ እዩ ዝመፅእ። ጀርመን ንርእዮም ዶ? ጀርመን ሲ ቀዳማይ ኲናት ዓለም፣ ካልኣይ ኲናት ካብ መሬት ተሲኦም እዮም ተላዒሎም። እወ፣ ትክክል። እወ፣ ክንደይ ኣሕሊፎም። ክንደይ ሰብኡት ተወዲኦም ከማን ርኢኻዮም ሽዕኡ፣ ደቂ ኣንስትዮ ብዙሓት ኮይነን ምንኩትርማ ሰብኡት፣ ደቂ ኣንስትዮ እኮ እየን ሃኒፀንኦ ሃገር። ትክክል፣ ትክክል። ሽዑ እተን ደቂ ኣንስትዮ ከዓ ሰብኣይ ክረኽባ ሓፂር ስረ ገለ ክዳን ዝተጀመረ ሎሚ ፋሽን ተባሂሉ ማለት እዩ። ትክክል፣ ትክክል። ትክክል። እወ፣ ብጣዕሚ ዓቢ ሽግር እዩ ተረኺቡ ሽዕኡ። ሰብ ካብ ታሪክ ዘይመሃር ኮይኑ እዩ እምበረ። ኣይሁዳውያን ረዮም መሬት ከም ዕንቁ ኮይናቶም ኣብ ዝኸድዎ ኤውሮጳ፣ ፖላንድ ድዩ ጀርመን ድዩ ኩላ ሓዊ ኮይናቶም። መጨረሻ ድሕሪ እዚ ኩሉ መከራ፣ እዚ ኩሉ ድሕሪ ኩሉ ክንደይ ከርቲ ደም ምባል ከዓ ዓዶም ኣትዮም፣ ዓዶም ኣትዮም ከዓ ቀዳመይቲ ጠንካራ ሃገር ገይሮም። ሓደ ሃገር መስሪቶም። ስለዚ ኩሉ ሰብ ክወድቕ ከሎ እዩ ዝትስእ። ኣሕመድ ለይሱ ረዮ፣ ኪል ጃፓን ረዮ፣ ከምኡ ዝኾነ ሕብረተሰብ ክወድቕ ከሎ እዩ ዝትስእ። እቲ ናይ ታሽሙ ኣተሓሳስባ ሜንታሊቲ ዝቕየር ማለት እዩ። ሓደ ሕብረተሰብ ዋላ ብውልቀ ሰብ ንሪኦ ሽግር ዘጥቅዖ ሰብ ርህሩህ ኣይኮን፣ ርጉም እዩ ዝኸውን፣ ዓሻ ይኸውን። እምበር ሓደ በቃ ብናይ ሰብ ስቃይ ዘብል ብድዐኛ ይኸውን። ሓቀይ? እወ፣ ትኽክል። እዚ ሽግር ገጢምዎ ኣሎ እዚ ህዝቢ እዚ። ህዝቢ ትግራይ ሽግር ገጢምዎ ኣሎ። ፅቡቅ፣ ከመይ ንፍታሕ? ስነ ኣእምሮ ዝተጎድአሉ፣ ገዝኡ ዝፈረሰሉ፣ ሓዳራ ዝተበተናላ፣ ዝሞተሉ፣ ዝተሰደደሉ፣ እንታይ ኣብዚ ንገብር? መንእሰያት እንታይ ክንገብር ኣለና? ዓበይቲ እንታይ ክንገብር ኣለና? ተምሃሮ እንታይ ሽሙ ክነብል ኣለና? ከምዚታት እናገበርና ንሕና ካብ ሸንኮለል፣ ኣብቲ ሸንኮለል ተኣቲና፣ ኣብኣ ሸንኮለል፣ I don't know፣ ነዊሕ ዓመት ክንወስድ ኢና። ስለዚ ፅቡቅ ን ዲስካስ ምግባር ፅቡቅ እዩ። ለባም ሓፍቲ፣ ለባም ኣደ ክብለኪ ኡስታዝ ብምርካበይ ደስ ይብለኒ። ሕጂ ከምዚ ዓይነት ክንገብር ኣለና። ስለዚ ቮለንታሪ ንግበር። ንሕና ሕጂ ንዝተጎዲኡ ዘሎ ሕብረተሰብ ናትና ሸኸም እዩ። ናተይ፣ ናትኪ፣ ናይ ኩላትና ሸኸም እዩ። ስለዚ ንሕና ንገብሮ ክንትግበር ኣለና። መምህር ሙሉ ማእከል ኣሎ፣ ትፈልጦ ትኾን እዮም፣ እዚ ናይ መደብ ኣለዎ ናይ ቴሌቪዥን። እወ። ንዕኡ ረኺብና ቤት ትምህርቲ ዘለዉ ቆልዑት ከመይ ክንሕግዞም ንዘራረብ ኣለና። ፅቡቅ። ከምኡ ዝኣመሰሉ። ሕጂ ንሕና ኣብቲ ከምዚታት ንገብሮ እናማዕረረና ክንመፅእ ኣለና። ኣብ ከምዚታት ዘሎ ዝወደቀ ዘሎ ሰብ ዓቕምና እንድሕር ጌርና፣ ድሕሪኡ እንታይ ክኸውን እቲ ነገር እናበለ ንኸይድ። ድሕሪኡ ሃብታም ማሕበረሰብ ምሁር ክጉዳእ የብሉን። ኣብዛ ሰዓት እዚኣ ብጥሜት ሰብ ተሞይቱ ናትና ፀገም እዩ። ኣብ ሓቂ ከምኡ እንዲሞ ዝኸውን ዘሎ ተዓፃፅዩ፣ ወላ ሓንቲ ዝበልዕዎ ዘይብሎም ሰብ ተሓጒሱ ይስሕቕ ይውዕል ኣሎ። ኣብዚ እሳቶም ተዓፅዮም ኩን ዝበልዕዎ ስኢኖም። ብጣዕሚ ሕማቕ እኳ እዩ ዘሎ ዝገርመካ ሰሎሞን፣ ብጣዕሚ ሕማቕ እዩ ዘሎ። ናይዚኣ ከዓ እግዚኣብሔር መቕፃዕቲ ኣለዎ። እዩ ዘሕዝነካ። ናይዚኣ ከዓ መቕፃዕቲ እግዚኣብሔር ሰብ እናሰሓቐ፣ ሰብ እናበለ ጓይላ ዳንኬራ ተጌርካ፣ ልክዕ ከምታ ቀደም እስራኤላውያን ዳንኬራን ጓይላን ምስ ኣምፅኡ ስደቶም፣ ምረቶም፣ ዝኩሉ ዘበልዎ ናቱ ውፅኢት እዩ። ረቢ ክፈልጥ ኣለዎ ሰብ። መፅሓፍ ቅዱስ እስራኤላውያን በሊዖም ሰትዮም ፀጊቦም ዳንኬራ ጓይላ ምስ ገበሩ፣ እቶም ኣሕዋቶም ፍልስጤማውያን ክጠምዩ ከለዉ ናቶም ማስቂያ ካብዚ እስራኤል ወርዳቶም። እወ። ጌጋ፣ ትኽክል። ዓገብ፣ ነውሪ፣ እዚ ክትገድፎ የብልካ። ስለዚ ኣብዚታት ከመይ ጌርና ክንቀርፍ፣ ከመይ ጌርና ክነብል ኢልና ክንበራታዕ፣ ክንተሓጋገዝ፣ ክንረዳዳእ፣ ከመይ ጌርና ተጋሩ ኣሕዋት፣ ከመይ ጌርና ህፃውንቲ ከመይ ንረድእ፣ ንህፃውንቲ ሓደ ሓላፍነት ዝሕዝ፣ ቀላል እያ። ሓደ ቆልዓ ተሓጊዝና፣ ኣትሊስት ቀሊል እዩ። በቃ እናመሃርካ፣ ንዕኡ እናደወልካ፣ እንታይ ኣሎ፣ ከምዚ እናገበርካ ክትዕብዮ ቀላል እዩ። ትኽክል። እሱ እንድሕር ተሓጋጊዝካ፣ ወርሓዊ እናሰደድካ። እወ፣ ሓድነት ተጌርካ እንተተሓጋጊዝካ ብዙሕ ነገር ክግበር ይኽእል እዩ። ንሕና ሲ ኣብዚ እዋን እዚ ስርኢኻዮ እንዶ፣ ዋላ ኣቦይ ስብሓቱ ዋላ ካልእ ሰብ ኩሉ ሲ ርሂውሉ ሰላም ክነብር ኢሉ ዝሓሰቦ እምበር ኣብዚ ሓድሽ ዓዘቕቲ ይኣቱ ኢሉ ኣይሓሰቦን። ግን ናይ ዓለም ከምኡ ስለ ዝኾነ፣ ረቢ ዝኸተቦ ከዓ መጠረሽታ ክኸውን ናይ ግድን ስለ ዘለዎ፣ መፍትሒ መጠረሽትኡ ረቢ ከምፅአልና ንረቢ ንልምን። ኤግዛክትሊ፣ ኤግዛክትሊ። ሕጂ ግን ኣብዚኣ በዓል ኣብይ ዝደልይዋ ዘለዉ ግን ከባቢ እንደርታ መቐለ ከባቢ ዘለዉስ ኣኪቦሞም ስምዑ እንዶ ንስኹም መሬት የብልኩም፣ ገዛ የብልኩም፣ ንስኻትኩም ድኻታት ኮይንኩም ካብ ዓጋመ፣ ካብ ኣክሱም፣ ካብ ዓድዋ መፂኦም ካብዚ መሬትኩም ሸጥኩም ኢሎም ነቲ ሰብ ክኸፋፍልዎ ደልዩ። ኢፍ ቴክ ታይም ግዜ ተወሲዱ ፀገም ከምኡ ገይሮም ከብሎ ክእሉ እዮም። ተረዲእኪ? ኣብዚ ግን ዘድሊ ፅልኢ ኣብዚ ጎረቤተይ ኣብዚ ጎረቤትኪ ጠምዮም ኣብዚ ስኺ በሊዕኺ ተኸዲንኪ ሕሰብዮ ስውዓድ ከመይ ትጉድኢ? ብጣዕሚ ኢኻ ትጉዳእ። ብጣዕሚ። ነውሪ እዩ፣ ነውሪ። ሕጂ ንሕና ከም ኣሕዋት ከም ዳግም ተሓጋጊዝና እንታይ ንግበር? ኔክስት እዚኣ ኣሳይንመንት ምስ ሰዓድ ሓፍቲ ክንዛረብ ኢና። ከመይ ንግበር? ደቂ ኣንስትዮ ምስ ከመይ ጌርክን ተተሓባበራ? ንኣብነት ሓንቲ ጓል ኣንስተይቲ ከይዳ ኣነ ተደፊርኪ ኣይትብለካን እያ። ምክንያቱ ክትምርዖ ትደሊ ሓዳር ክትገብር እያ። ኧረ ብጣዕሚ ከቢድ ነገር እዩ። ሰብ ዘይርድኦ ዘሎ ጓል ኣንስተይቲ ምድፋር ማለት ቀሊል ጉድኣት ኣይኮነን። ንሱ ጥራይ ንባዕሉ ይኣክል ንሓደ ሃገር ውድመት ናይ ሓደ ሃገር። ኤግዛክትሊ። ሕጂ እዚ ደቂ ኣንስትዮ ማሕበር ጌርካ ምስአን ትመኻኸር ጌርካ እንታይ እዩ ስነ ኣእምሮኣዊ ከመይ እዩ በደላት በፂሕዋ ዝረዳዳእ ኣዴታት ዘድልያ፣ ኣዴታት ሕጂ እየን ዘድልያ። ኣነ ሎም መዓንቲ እቲ ጀነራል ድዩ ዋላ እቲ ገለ ሰምዖ ነይረስ ሰንቢደ በቃ። ዋ፣ በስመ ኣብ መንፈስ ቅዱስ። እንታይ መዓት ወደይ ገለስ ሰንቢደ። ሕጂስ ዛት ሚንስ ኣብ መቐለ ከምኡ ኣለዋ። ኣብ ካሊእ ገጠራት ክንደይ ኣለዋ። ክሳብ ኔው በረኻ ከይድ። ሕጂ ከምዛ ዘለዋ ንሕና ክንገብሮ ንኽእል፣ ንሕና ክንተሓጋገዝ ንኽእል፣ ደቂ ኣንስትዮ ክትግብሮ ዝኽእላ፣ ኢኮኖሚ ክሕግዝ ዝኽእል ዓበይቲ ሰባት ከማኺ ኣርባዕተ ሓሙሽተ 10 ሰባት የድልያና ኣሎ ብውሕዱ። ኣብ ፀርፊ ዘይርከባ፣ ኣብ ወረ ዘይርከባ፣ ኣብ ቁም ነገር። ስለዚ ከምዚ ከማኺ ለባማት ሞቢላይዝ ወይ ተወዲብኪ ንስኺ ከምኡ ተገይርኪ ኣብዚ ካልኡ ብዙሓት ብጣዕሚ ድልየት ዘለዎ ክንሕግዝ ዝብሉ ብኣሜሪካ እውን ኣለዉ። ከማ ኩሉ ዘሎ ሰብ ሬዲ እዩ ዘሎ። ሕጂ እዚ መደብኪ ቀጽልዮ። ኣብ ሓሸወ ከየእትዉኺ፣ ከየሕርቁኺ። ላ፣ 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 ከምኡ ዝበሃል የለን። እሺ፣ እሺ፣ ኦኬ፣ ሰላም። የቐንየለይ። ብጣዕሚ የቐንየለይ። እሺ፣ እሺ፣ ደሓን ኩን። ቻው። እሺ፣ ዳወሊና። የቐንየለይ። እሱ ደኣ ፍዕለን፣ ምኽንያቱ ደቂ ሰባት ብጣዕሚ ዝገርም እንድዩ። ኦኬ፣ መን እዩ ክድውል ደልዩ ዘሎ? ኦኬ። ሃሎ? ደቂስኪ ንኸይረብሸኪ ግዲ እየ። ኣብ ላይቭ ኣለኹ። ናብ ላይቭ ዲኺ ደዊልኪ? ወይ፣ ኣይፈልጥን። ናብ ላይቭ ዲኺ ደዊልኪ? እወ፣ ትዛረቢ ዲኺ? ብዛዕባ ላይቭ እንድሕር ኣለኺ፣ ብዛዕባ እዚ ኩነታት ንዛረብ ዘለና። እሞ እንታይ? ዳሕራይ፣ ኦኬ፣ እሺ፣ እሺ። ኦኬ። እስከ መን ይደውልለይ ዝብል ዘሎ? ክድውለልካ። ሃሎ። ሃሎ፣ ሃሎ። ይስማዕ ዶ ድምፂ? ናብ ላይቭ ዲኻ ደዊልካ ሓቀይ? ድውል ኢልካኒ? እዋ፣ ርእይቶ ኣለኒ ነዚ ናይ ሎማዓልቲ ዘጋጠመ ሰብሲ። እሺ። ሓደ ሓደ ነገራት ነቲ ሰብ መረዳእታ ክንህቦ ኢና። ጽቡቕ፣ ዝበለጸ። እሺ። የቐንየለይ፣ ነቲ ዝሃብክና ዕድል የቐንየለይ። በዚ ሕጂ እዋን ድማ ኩላኹም ትከታተሉ ዘለኹም፣ ኩልኹም መንእሰያት፣ ኣጆኹም፣ ሞራልኩም ኣይተውድቑ ክብል እደሊ። ካብኡ ብምቕጻል፣ እዚ ዝግበር ዘሎ ኩሉ ግዜ እዚ ናይ ፖለቲካ ጅሆ ንምሓዝ ንህዝቢ ትግራይ ንምብርካኽ ዝግበር ዘሎ ስራሓት፣ ማንም ይኹን ማንም ትግራዋይ ይዕበ ይንኣስ ንሃገሩ ንመንነቱ ንትግራይ ከም ክልል ዘይኮነ ከም ሃገር ንክምስርት ዝጓዓዘሉ ዘሎ እዋን እዩ። እዚ ማንም ሰብ ክጠፍኦ የብሉን። ኣብዚ ሕጂ እዋን ውድብ ወዲ ውድብ ዘይኮነ ንኩሉ ነገራት ሓሳባት ኣፅቢብካ ነቲ ተሃንዲዱ ዝመፀ ዘሎ ሰራዊት ኣብ ደገ ዘለና፣ ዲያስፖራ ዘለና፣ ዝዓበና ዝነኣስና ብምሉእና ከም ኣቦታትና ይኹኑ ዋላ ኣዴታትና ይኹና እዘን ዓበይቲ ብምሉአን ወፂአን ንዓና ዝምዕዳና ዘለዋ ብዘይ ዝኾነ ኣፈላላይ ፀርፊ ዘይብሉ ዕላማና ፈሊጥና ካምፔን ክንገብር ክንኽእል ኣለና። ዋላ ፌስቡክ ድዩ ዋላ ኣብ ትዊተር ድዩ መፂና እቲ ንህቦ መልእኽቲ ንህዝብና ዝጠቅም ንህዝብና ዘርብሕ ክኸውን ክኽእል ኣለዎ። ሞራልና ክነውድቕ የብልናን። እምብሺ ከማን ንሕና ኣብዚ ሕጂ ሰዓት ሞራልና ክሕይል ዝግብኦ እዩ። ኣቦይ ስብሓት ማለት ናይ ኩሉ ህዝቢ ትግራይ፣ ኩሉ ህዝቢ ትግራይ እውን ስብሓት እዩ። ኣቦይ ስብሓት እዩ። እዚ ትፈልጡ ትኽእሉ ኣለኩም። ኩሉ ህዝቢ ትግራይ እታ ትወሃብ እታ ባንዴራ እታ ሽግ እታ ዓለም ናይ ትግራይ ትበሃል ኣረኪቦም እዮም ኣብ ደደቢት እታ ንሪኣ ዘለና ፌስቡክ ሕጂ ትዘውር ዘላ ዋላ ቅድሚ ሕጂ እውን ዝወፀት እሳ እያ። እዚ ክትርድኡ ትኽእሉ ኣለኩም። ንሳቶም ዝሓለፍዎ ጅግንነት ንሕና እውን ብኸመይ ክንሓልፎ ክንኽእል ኣለና። ነቲ ህዝብና እውን ኣብ ሱዳን ዘሎ ድዩ ኣብ ካልእ ዘሎ ድዩ ከምዚ ሓውና ክዛረቦ ዝፀንሐ ካልእ ነገራት እውን ንሕና ተሓባቢርና በብዓቕምና ዋላ ቅርሺ ትኹን ዋላ 5 ቅርሺ ትኹን ካብታ ንሻሂ ንሓስባ ኣዋፂና ንሃገርናን ንህዝብናን ዝጠቅም እንዳገበርና ክንኸይድ ክንኽእል ኣለና። እዚ ማንም ኣብ ዝኾነ ሜድያ ሕጂ ኣነ ይዕዘብ ኣብዚ ለንቅነ ተዓዘብክዎ ኣቲኹም ምስቶም ኣምሓሩ ትፀሓፉ ትፀራረፉ ገለ እዚ ግዜኹም ሎስ ትገብሩ ኣለኹም። ግዜኹም ተጠቀሙ። እዚ ግዜ ናይ ፀርፊ ዘይኮነ ንሕና ንሳቶም ይፀሓፉ ኣብቲ ናቶም ኣቲኹም ምስኣቶም ምምላስ ሓደ ፀርፈካ ነቲ ሓደ ትፀርፎ ከምኡታት ክተወግዱ ትኽእሉ ኣለኩም። እቲ ኣጋጢምና ዘሎ ብድሆ ንዓና ብዘርባሓና ምኽንያት ንሃገርና ዝጠቅም ምኽንያት ዓለም ክሰምዓና ትኽእል ምኽንያት ከም ኣብ ዲያስፖራ ዘለና ነዚ ሜድያ ክንጥቀመሉ ክንኽእል ኣለና። Media is power, not weapon። ኣፅዋር ጥራይ ኣይኮነን ሒዝካ ወፂኻ ክሳይ ኣይኮነን። ኣብ ሜድያ እውን ዓቢ ተዋስኦ ክንሰርሕ ክንክእል ኣለና። ማንም ይኹን ማንም ትግራዋይ በጃኻትኩም ስምዑ። በጃኹም እዚ ፀርፍታት ግደፍዎ። እዚ እንዳምፃኻ ስእሊ እናቐላቐልካ ክሶ ከምዚ ዶ ንሕና ዶ እዚታት ግደፍዎ። ኣብ ፀርፊ ኣይኮናን ዘለና። ድሕነት ህዝብናን ሃገርናን እዩ ዘገድሰና። ነዚ ተወኪስና ድማ ንዕላማና ፈሊጥና ኣብ ሓፂር እዋን ትግራይ ከም ክልል ዘይኮነት ከም ሃገር ትኾነሉ እዋን ንዓለም ኣብ ትዊተር ድዩ ኣብ ካልእ ድዩ መፂና ክነፋልጥ ክንኽእል ኣለና። ፅባሕ ንግሆ እውን ዓለም ክትፈልጠና ኣለዋ። ፈሊጣትና ኣላ ኦልሬዲ፣ ክትፈልጠና ክትኽእል ኣለዋ። ተሰማዕነት ክንገብር ክንኽእል ኣለና። እዚኣ እየ ክብለኩም ዝኽእል። ስለ ዝሃብክኒ ኡስታዛ ሰዓድ ኣዝየ የመስግነኪ። ኣብሽር ኣብሽር። ሽክረን። ብጣዕሚ ደስ ዝብል ዘረባ እዩ ናይ ብሓቂ። ሽክረን፣ የቐንየልና። ሓራይ ዝሓወይ። እሺ። ዓብዪ ኣባህላ እዩ። ሕጂ እውን ንሱ ማለት እዩ ኩላትና ክንሕርን ኣለና፣ ክንትሳእ ኣለና። በብክእለትና ብዙሕ ክገብር ሰብ ይኽእል እዩ። ከምዚ ዝበሎ ሰሎሙን ሕጂ ብዙሕ ስራሓውቲ ይፅበየና ዘሎ። ሓደ ሕብረተሰብ ማዕሮ እቲ ናይ ቤዝ ዝኾነ ኣብ ሓደ ሕብረተሰብ ክፈርስ እንከሎ፣ እቲ ኣማን ክስእን እንከሎ፣ እቲ ሰላም ክስእን እንከሎ፣ እቲ ኖርማል ኩላትና ኣብ ገገዛና ኮይንና ንረኽቦ ነገራት ኩላትና ኣነስ ኣብቲ ቦታኦም ተዝኸውን ኢሉ ሰብ ከቕምጥ ክኽእል ኣለዎ ነብሱ። ኣነሲ ኣነ ተዝኸውን ነይረ ኣብቲ ቦታ ሱስ ኣነ ተዝኸውን ነይረ ኣብታ ትድፈር ዘላስ ኣነ ተዝኸውን ነይረ እቲ ውላድስ ናተይ ውላድ ተዝኸውን እቶም ንሪኦም ዘለና መናእሰይ ኣብ ኩሉ ቦታ ዝሞቱ ዘለዉ ሲ ኣዴታቶም እንታይ ይስምዐን? ኩላተን ኣዴታት ኩላትና ኣዴታት ኢና። እንታይ ይስምዐን ተበልና ኢና እምበር ማዕረ ከምዚ ጭከና ረብል ዓለሚን እንታይ ኢሉ ارحموا من في الأرض يرحمكم من في السماء ኢሉ። ኣብ መሬት ዘሎ ሰብ ራህርሁሉ እሞ ኣብ ሰማይ ዘሎ ድማ ንዓኻትኩም ክርህርሀልኩም ተባሂልና። ድማ من في الأرض ኢሉ ኩሉ መሬት ዘሎ ሰብ ራህራሃሉ ኩሉ ብዘይግድስ እንታይነቱ ብዘይግድስ እንስሳ ድዩ ዋላ ሰብ ዝኾነ ነገር ክንርህርህ ክንክእል ኣለና። እንድሕር ንሕና ዘይራህሪህና ግን እቲ ኣብ ሰማይ ዘሎ ድማ ከም ዝጭክነና ክንፈልጥ ኣለና። ኦኬ ክድውለልኪ። ሄሎ። ሄሎ ኡስታዘ። ሄሎ ሄሎ። السلام عليكم. وعليكم السلام تفضلي. ኣብ ላይፍ ኢና። ኣብ ላይፍ ኣለኺ? እወ እወ ኣረኪብክልና። ከመይ ውዒልኩም ብሩኻት ኩልኹም? ፅቡቅ ኣልሓምዱሊላህ። ሓሳበይ ከፍስስ በዚ ናይ ሎማዓንቲ ስምዒት ዝተተንከፈት ሓንቲ ወይስ እንታይ ይሓስብ ነይረ ኣነ? እወ። ነቲ ኢንተርቪው ናይ ኣቦይ ስብሓት የሰላስሎ ነይረ። ምክንያቱ ሓደ ግዜ ዳዊት ከበደ ኢንተርቪው ክገብረሉ ከሎ እወ። መንእሰይ ኣስሪና ዶ ትብሉ ምስ በሎ ከምቲ ዝድለ እቲ ናትና ኣትዩ ኣስሪና ኢልና ክንደፍር ኣይንኽእልን ኢና ኢሎም። ምክንያቱ ሎማዓንቲ ምስ ረኣኽዎ ወላ ኣነ ስምዒተይ ተተንኪፉ። ብቁሩብ ንሕጎስ ብቁሩብ ንጉሁ ኮይና ኣለና። ኣብቲ ግዜ እቲ ግን ንምንታይ እዮም ከምኡ ኢሎም ኢለ ክትንትና ውዒለ፣ እታ ቃል ንበይና ክትንትና ውዒለ። ኣብቲ ቀደም ግን ኣይማረኹን ድዮም ነይሮም ካልኦት? ኣብቲ ቀደም ግን ኣይከድዑን ድዮም ነይሮም ካልኦት? ይኸድዑ። ኢዶም ዝህቡስ ብዙሓት የጋጥምዎም ነይሮም እዮም። ናብ ጸላኢ ከይዱ ባንዳ መጾም፣ ገለ መጾም እዩ ነይሩ። ትክክል። ኣብዛ ሰዓት እዚኣ ግን ነቦይ ስብሓት ተዋጊኦም ኣይሓዝዎምን። ክጭሕሙ ከለዉ ማንም ንሕና ደቂ ኣንስትዮ ሲ ነብስና ኢና ደርቢና ዘለና። ኣነ ብወገነይ ሲ ነብሰይ እየ ደርብየ ዘለኹ። ትክክል። ገዛና ንሰርሖ፣ ቆልዑ ዝሰርሑልና ንብላዕ ኣለና፣ ክንኣቱ ክንወፅእ፣ ስራሕና ጥራይ ክነብኩር ስለ ዘይብልና፣ ሕጊ ስለ ዝሓዘና ጥራይና ንኣቱ ንወፅእ ዘለና እምበር፣ ሞራልና ተተንኪፉ ኣሎ ህዝቢ ትግራይ። ምክንያቱ ኣብ ጭንቂ ኣሎ፣ ኣብ ኩናት ኣሎ፣ ቆልዓ ሰበይቲ ተጓሳቂሉ ኣሎ። ኣልማማ ጆኖሳይድ ይካየድ ኣሎ። እዝን ወዲ እዝን ስለ ዝተንከፈና፣ ኣቦይ ስብሓት ከኣ ላማ ስኢኑ ይኮነን ኣብ ገዝኡ፣ ግን ንምንታይ እዚ ህዝቢ ከም ዝተፈድዩ ኢሉ ገዝኡ ከሎ እዩ። ናብ ገዝኡ ከሎ ክወስድዎ ከለዉ ከምኡ ዓይነት ክኸውን ከሎ ግን ንሕና ግን እንታይ ክብል ደልየ፣ ንሕና ግን ክንትንከፍ የብልናን። ምክንያቱ መኸተና ክነጽንዕ ዝገደደ ክንሕርን ካብቲ ዝተባሃልናዮ ዝኣቀድናዮ ዝሓለፈ ዝሰራሕክዎ ቪድዮ ነይሩ። እወ። ሁለተኛው ጁንታን ተሳስተዋል፣ ሶስተኛ ጁንታን ግን የበለጠ አርጎ መሬቱን ወስዶን ይሰራል። ህገ መንግስቱ ነው ከእናንተ ጋር ችግር ያለ፣ ህገ መንግስቱን አፍርሰን ሶስተኛ ጁንታን የበለጠ እንሰራለን። ይቀጥላል። ወያነ ማለት ግን ህገ መንግስት አይደለም። ወያነ መተያየዝ ነው። እጅ በእጅ ተያይዘ መስመሩን መቀጠል ነው ዝብል ሓሳብ ኣፍሲሰ ነይረ ዝሓለፈ። እወ። ሕጂ ንሕና ወያነ ማለት ህዝቢ ማለት እዩ። ኢድ ንኢድ ተተሓሒዝና ዝበለፀ ካብ ናይ ኣቦታትና ዘንከሱና ዝበለፀ ብቴክኖሎጂ ኣለና፣ ብረት ኣለና፣ መሬት ኣለና። በይ ዝኾነ መጀመርያ ዝኾነ ነገር ኩሉ ኣባና ተፈፂሙ እዩ። ኣብቲ ናቶም ግዳይ ዩኒቨርሲቲ ገዲፎም ድግሮም ከይሰቐሉ ከለዉ እዮም ንሜዳ ወሪዶም ነይሮም። ትክክል፣ ትክክል። ኣብዛ ሕጂ ሰዓት ግን ንሕና ብዝበለፀ ምሁራት ዝፈረየሉ፣ ብዝበለፀ ክንሕርነሉ ንኽእል፣ ህፃን ቆልዓ ከይተረፈ ወዲ 16 ወዲ 15 ዓመት ኣብ ትዊተር ዝነጥፈሉ ሰዓት ስለ ዝበፃሕና፣ ነቦይ ስብሓት ካብ ገዝኦም ወሲዶሞ ማለት እቲ ታርጌት ተሃሪሙ ማለት ኣይኮነን፣ እቲ ኣጀንዳ ተወሲዱ ማለት ኣይኮነን። እቲ ዕላማ ካብ ነፍሲ ወከፍ ሓሲብዎ ዘሎ ልኡላዊት ሃገር ንምስራሕ ተሓግሒጉ ከይዱ ማለት ኣይኮነን። ልኡላውነትና ብቕልፅምና ጥራይ ኢና ንሕልዎ መንእሰያት ኣብ ዘለኹም። ትክክል። ልኡላውነትና ብቕልፅምና እዩ። ንህዝብና ከዓ ብገንዘብና ንሕግዞ፣ ብትምህርትና ንሕግዞ። ኣብ ባይታ ዘሎ በብናቱ ኮይኑ ክምክት እንከሎ ንፀላእትና ዘይኮነስ ንዓለም ከይተረፈስ ነንፈጥፍጣ ስለ ዘለና ትርእይዎ ኣለኹም ሚድያታት። ንዓለም ከይተረፈስ ኣንፈጥፊጣ እያ ዘላ። እንታይ ዓይነት ህዝቢ እዩ ስጋዕ ዝበሃል ኮይኑ ተፀጊዕካ ዘይትረኽቦ መንነት እዩ ኮይኑ ዘሎ። ትክክል፣ ትክክል። እሱ እንታይ ደኣ? እና መንእሰያት በርትዑ፣ መክቱ። ግዜና ግቡእ ጌርና ንጠቀመሉ። ግዜና ብግቡእ ጌርና ንጠቀመሉ። ኣብ ቤት ስብሓት ክዓግሩ ናይ ግድን እዩ። ተሰሚዕኒ፣ ናይ መወዳእታ እዩ ተሰሚዕኒ። ዓንቲ ወይ ፌስቡክ ስለ ዘይኣተኹ እየ ላይቭ ኩሉ ሰብ ኣትዩ ስለ ዝነበረ። እወ። ንዓይስ ክንደይ ሰይዶምለይ እንድዮም። እንኳዕ ደስ በለኪ ኢሎም ክንደይ ሰባት ሰይዶምለይ ብውሽጢ መስለኪ። ኣነ ኸ እንታይ ተረኺቡ ኢለ። ኣነ ዝገርመኪ ድማ ኣብቲ ቃልሲ ስለ ዘይነበርኩ፣ ወላ ኣቦይ ስብሓት ከማን እንታይ ኢሎም፣ እንታይ ሰሚዐ ይፈልጥ፣ ልክዕ ተቓላሳይ፣ መጀማሪ ቃላሳይ ኣብ ቃልሲ ከም ዝነበሩ፣ ኣብኡ ከም ዝነበሩ ፈልጥ፣ ግን ከም ተኸታታሊት ስለ ዘይነበርኩ ግን፣ እቲ ኣተሓሳስብኦም እንታይ ማለት እዩ? በቃ እስኺ ምስ ህዝቢ ጠጠው ኢልኪ ኣለኺ፣ በቃ ሕማቕ ይሰማዕኺ ኢሎም እዮም ሓሲቦም። ኣነ ግን ብኸምኡ ንሕና ህዝቢ ትግራይ ብምሉእ ብኸምኡ ጠጠው ኣይብልን እዩ። ተጀሚሩ ጀሚሩ እዩ፣ በቃ ንድሕሪት ኣይምለስን እዩ። እወ፣ ንድሕሪት ኣይምለስን እዩ። ዝምለሰሉ ምኽንያት ከዓ እኮ የለን። ዝምለሰሉ ምኽንያት ከዓ እኮ የለን፣ ሱዓድ ሓፍተይ። ምኽንያቱ እቲ ኲናት ጀሚሩ ደኣ እምበር ኣይወደአን። ኣብቲ መጀመርያ ላይቭ ክወፅእ እንከለኹ፣ ኦረዲ ኣነ ኣብኡ ከለኹ እየ ዝከታተሎ። እቲ እንታይ ኣሎ ኣብ ዩትዩብ፣ መን ተዛሪቡ፣ መን እንታይ ሃሪሙ ሓሊፉ፣ ገለ ነቲ ዘሎ ፖለቲክ የፅንዖ እየ ነይረ ኣብኡ ከለኹ። እወ። ርእሰይ ግን ኣይቀላዕኩን፣ ትቐልዐሉ ሰዓት ከዓ ኣይነበረን። ኩሉ ስለ ዝተዛረበ ኩልኻ ርእስኻ ክትቀልዕ ማለት ኣይኮነን፣ ንኩሉ መልሲ ክትበሉ ማለት ኣይኮነን። ትክክል። ኣብታ ሰዓታን ኣብታ ግዜኣን ግን ጉልባብና ቀሊዕና ኣለና። ኣብታ ጉልባብና ዝቐላዕናላ ግን ገና ጥይት ተተኩሳ ኣላ ኣብ ትግራይ። ኣብ ኢትዮጵያ ግን ዓብዪ ቅልውላው ኮይኑ ልኡላዊት ሃገር ክትስራሕ እያ ኢለ ካብታ መጀመርያ ቪድዮ እዩ። ልኡላዊት ሃገር ክትስራሕ እያ። ምክንያቱ ልኡላዊት ሃገር ንኸይትስራሕ ነቦታትና ንሕና ምህራም ኣይለመድናን ኣይነበረናን፣ ባህልና ኣይኮነን ሱዓድ ሓፍተይ። እወ፣ ትኽክል። ወለድና ነኽብር ደኣ እምበር ወለድና ንሕና ኣይንደፍርን ኢና። ንኸይደፍሩ ደኣ እምበር ምሁራት ስለ ዘየለዉ ነታ ዝደልይዋ ትግራይ ክሰርሕዋ ስለ ዘይደለዩ ይኮኑን መንእሰያት። ግን በትሪ ኣብ ርእሲ በትሪ ኣይትድርብይን ኢኻ። ጀሚሮሞ ኣለዉ ግን ክነወድኦም ኢና። ኣብ ሳልስቲ ትውዳእ ኩናት ኣይኮነትን። ክተት መክት ብገንዘብካ ድዩ ብገለ ድዩ ሞርጎጅ እቶ፣ ዘይውዳእ ሞርጎጅ እቶ፣ ናንሶብ ሞርጎጅ ንእቶ በብዓቕምና ገለ ኢለ ኣብ ነፍሲ ወከፍ እየ ዝዛረቦ። ሕጂ እውን ኢትዮጵያ ሓግሒግና ካብ ሱራ ተሓግሒጋ ክትጓሓፍ እያ። እቲ ኩናት እውን ሕጂ ናንስቶፕ እዩ ዘሎ። ስጋዕ ልኡላዊት ሃገር ተንበርኪኾም ዝፍርሙ ክትቅፅል እያ። ልኡላውነትና፣ ስብሓት ነጋ ክጅምሮ ከሎ ልኡላውነት ናይ መንነት እዮም ኣኽቢሮም መፅኦም። ብሄር ብሄረሰቦች ገይሮም ከዓ ቀፂሎም። ኣብቲ ሰዓት እቲ ግድን እዩ ኣብ ኢትዮጵያ ንክንቅፅል ኣብቲ ዝነበረሉ ሰዓት ቅድሚ 27 ዓመት ንሱ እዩ ነይሩ። ምክንያቱ ተጋዳላይ ብረት ሒዙ እዩ መፅዩ። ጋምበለ ገይሩ እዩ መፅዩ። ሃራምበ ስረ ገይሩ እዩ፣ እቲ ሃራምበ ጫማ ገይሩ እዩ መፅዩ። ወላ ሓንቲ ኦኮኖሚ ስለ ዘይነበረ ወላ ሓንቲ ክገብር ኣይክእልን እዩ። ብሄር ብሄረሰቦች ኢሉ ከዓ ሰሪሑ እዩ። ኣብዛ ሰዓት እዚኣ ግን ልኡላዊት ሃገር ሰሪሕና ደቅና ደቂ ደቅና ወርቂ ጫማ ዝኽደኑሉ ሃብቲ ኣለና። ንሕና ሃብቲ ኣለና። ጎረባብቲ ዘይሰማምዑ ጎረባብቲ ስለ ዘለውና ከዓ ልኡላዊት ሃገር ንክንሰርሕ ይግድደና እዩ። እቲ ሲትዌሽን፣ እቲ ከባቢና እዩ ዝግድደና። እቲ ከባቢና ይግድደና እዩ። በይንና ዓሪድና በይንና ናይ ገዛ ርእስና ቤት ክንሰርሕ ከባቢና እዩ ዝግድደና። ማሻላህ ዘይብል ሕብረተሰብ እንድሕር ኣሎ ኮይኑ ኣብ ጎረቤትኪ ኣውፂኺ ሕምባሻ ክትብየ ይትኽእልን ኢኺ። ክትበልዒ ከለኺ ውይ ማሻላህ ተፂርላ፣ ፅጋባ ፅጋበ እዩ። ዘይተረኸበ በሊዓ ተረፋ ክትበኒ እያ እንድሕር ዘይብል ኮይኑ ፈቲኺ ከይፈትኺ ገዛኺ ተዓፂኺ ክትበልዕዮ። ብጣዕሚ ዘሕዝን እዩ። ሓቀይ ምሽ? እወ፣ ናይ ግድን። እንታይ ደኣ መጠረሽ እንታይ ደኣ ክገብር ደኣ? ስለዚ እዚ ኣእምሮ ዝነበረ ዲፕሎማሲ ምዕባለ ዝመፀ ኣብ ኢትዮጵያ ኣይተቐበልዎን ኣይደለይዎን። ባርነት ኮይኑ ተሰሚዕዎም ነይሩ። ን27 ዓመት ብርሃን ነይሮም። ብሕጂ ግን ን300 ዓመት ኣብ ፀልማት ክቕመጡ እዮም። ን27 ዓመት ብርሃን ሪኦም፣ ዲሞክራሲ ሪኦም፣ ደቆም ኣምሂሮም ፕሮፌሰራት ኣውፅኦም እዮም ነይሮም ኩሎም። ድሕሪ ሕጂ ግን ትግራዋይ፣ ማንም ትግራዋይ ኣብ ዘለኻ ከይትታለል፣ ልኡላዊት ሃገር ክሳዕ ኮይና ትወፅእ እቲ ቃልሲ ክቕፅል እዩ። ክሳዕ መዓት እዩ እቲ ኩናት ኣይንፈልጥን ኢና። እቲ ውድብ ሓንፂፅዎ ዘሎ በቲ ውድብ መስመር ኢና ንኸይድ፣ መሪሕ ስለ ዘሎ። ነቲ መስመር ሒዙ ዘሎ መሪሕነት ህዝባዊ ቃልሲ ግን ዕዉት ጌርና ክነውፅእ ግን ናይ ዲያስፖራ ሓይሊ እዩ ዘድሊ። ናይ ዲያስፖራ ሓይሊ እዩ ዘድሊ። ዲያስፖራ ፖለቲክ ይፃወት፣ ዲያስፖራ ሰላማዊ ሰልፊ ይወፅእ፣ ዲያስፖራ ኣብ ትዊተር ይነጥፍ፣ ዲያስፖራ ነቲ ዘዝመፀ ቻለንጅ ይገብሮ። ገንዘቡ ከዓ ልዕሊ ኩሉ ከዓ ገንዘብ እንድሕር ሒዙ እቲ ውድብ ዕዉት ኮይኑ እዩ ዝወፅእ። ኣይንብርከኽን እዩ፣ ብጥሜት ኣይንብርከኽን እዩ፣ ብዝደልዮ ነገራት ንክገዝእ ኣይንብርከኽን እዩ። ደስ ዝበሎ ብሱዳን ገይሩ ይእቱ። ቅድሚ ሕጂ፣ ኣብ ናይ ቅድሚ ሕጂ ቃልሲ እውን እኮ ኩሉ ህዝቢ ኣብ ደገ ዝነበረ ኣብ ውሽጢ ዝነበረ ኩሉ ሓይሊ እዩ ተጠርኒፉ ነይሩ፣ ኩሉ እዩ ዝሰርሕ ነይሩ። እወ። ብገንዘብ ስነ ልቦና ኣብ ህዝቢ ትግራይ ዘሎ፣ ኣብ ትግራይ ዘሎ ስነ ልቦና ከዓ ደደው ኢለ የፅንዕ ኣለኹ። እወ። ገና ክመፁ እዮም ዝፅበይዎም ዘለዉ። እዚ ግዜያዊ ብልፅግና እንዲ መፂና ኢልኒ። እዘን ሰላም ባስ እኮ ተኸፊተን ኣለዋ፣ ግን እዚ ግዜያዊ ብልፅግና ተጥፊእና ኣለን። ኣብታ ኦፊስ በፂሕና ንምለስ ኣለና፣ እንታይ ግዜ ኢልኒ። ሓቂ እዩ፣ ወላ ንሶም ኣይተቐበልዎን። ኣይቀበልዎን እዮም፣ ኖ፣ ኖ፣ ግዜያዊ ኣይቀበልዎን። ኢሎም ኣለዉ። ኣብቲ ናይ መቐለ ተዛረቡ ሰብኣይ ኣይሰማዕክዮም እንዲኺ? ኩላቶም እቶም ኣብኡ ወፂኦም ተዛረቡ። ኣነ ከምዚ ዓይነት ድፍረት ርእየ ኣይፈልጥን። ኣብ ኣፍ መንግስቲ ኮይኖም ከመይ ኢሎም ከም ተዛረቡ፣ ወላ እቲኦም ኣቦይ ቀሺ፣ ወላ እቶም መናእሰይ፣ እቶም ኩሎም ተዛረብዎ፣ ሰሚዕክዮም? ብተኣምር መንገዲ። ኣለዎ እዩ። ትብዓት ኣለዎ። ባይዘወይ ትብዓት ኣለዎ። ትግራዋይ ኣብ ዝኸደ ከይዱ ትብዓት ኣለዎ። እወ፣ ኣይንብርከኽን እዩ። ኣይንብርከኽን እዩ ኣብ ዝኸደ ከይዱ። ምክንያቱ ኣብ ኤርትራ ተወሊዱ ዝዓቢ ትግራዋይ ብምሉኡ ተባዕ እዩ። ለበጥመጥ ኣይብልን እዩ፣ ለቕበጥመጥ ኣይብልን እዩ። ኣብ ባዶ ሰለስተ ይትረኽብየን ኢኺ፣ ክሕሱ ይትረኽብየን ኢኺ፣ ወይ ገለመለ ክልምን ኣይትረኽብየን ኢኺ። ሓደ እቲ ንህዝቢ 500 ከፊሉ እወ። ባቡ ቆሊዑ እዩ ዝነብር። እቲ ንህዝቢ ትግራይ ዝደረፈ ወዲ ሓደ ኣሎ። ኣይመሳሰልን ኢሉ። ኣነ ስሒቐ፣ ሓቁ እኳ እዩ። ኣይመሳሰልን እዩ እኮ፣ ምምስሳል ሪያሊቲ እኮ ኣይመሳሰልን እዩ። እወ፣ ክእለት የላን፣ የላን። ምስ ክንደይ እንዳሞ ተባእሰካ፣ ምምሳል ዘይምኽኣል፣ ሓደ ሓደ ግዜ ንሰብ ክትሕጉስ ኢልካ ሓሶት ዘይምዝራብ ገለ መለ ምስ ብዙሕ ሰብ የጻልኣካ እዩ። እወ፣ ግን ምስ ኣምላኽ ምንባር ዘሕሸካ ዋላ ምስ ሰብ? እወ፣ ስማ፣ ምስ ኣምላኽ፣ ምስ ረቢ ይሓይሽ። ምስ ኣምላኽ ምንባር ይሕሸካ። እንታይ ይብሉ መስለካ? ሕጂ ነብሰይ ክንእደል የኮንኩን። እወ። ተመርጻ ትፈልጦ ጉድ ኣይሃሉ ይብሉ። እንታይ፣ እንታይ? ተመርጻ ትፈልጦ ሓቅሲ ኣይሃሉ። ኦኬ። ንሓቂ ኩሉ ግዜ ቦግ ኣቢልካ እንድሕር ተውፅኦ ኮይንካ ትፍራሕን ትኽበርን ደኣ እምበር እወ። ኣይትነዓቕን ኢኻ። ብኡ መጠን እንዳተኸበርካ ኢኻ ትነብር። ሓቂ ትፈቱ። ትኽክል፣ ትኽክል። ጽቡቕ ኣሎ። ኣምላኽ ከዓ ብኡ መጠን ከዓ ልዕል እንዳበለካ እዩ ዝነብር። እንጀራኻ ካብ ኣምላኽ እዩ ዝኸውን። ትውክልትኻ ካብ ኤግዛክት፣ ሰብ ኣይኮነን። ሰብ እወ። ከይትሕቀኒ ኢልካ እንድሕር ትሕሱ ኮይንካ ካብ ኣምላኽ ትኸስር ኣለኻ። እቲ ሰብ ከዓ ብመጠን እቲ ዝሓሰኻሉ ንግዜኡ ምሳኻ ኣሎ። ሓሶት ምስ ኣበኻዮ ሓንቲ መዓልቲ ከዓ ስሙ እውን ክጠልመካ እዩ። ጽቡቕ ኣለኺ፣ ጽቡቕ ኣለኺ። እሲ እንታይ እና ደኣ? ኣብ ሓቂ ሒዝና ሕጂ እውን ንመክት ተጋሩ፣ ንመክት ኣይንንብርከኽን ኢና። እቲ ኲናት ጀሚሩ ደኣ እምበር ኣይውድእን እዩ። ዘይውድአሉ ምኽንያት ሓንቲ ምስጢር ክትፈልጥዋ ዝግብኣኩም፣ ኢትዮጵያ ካብ ሱራ ተሓግሒጋ፣ እዚ ኣፍሪቃ ሕብረት ገለመለ ዝበሃል ነገር ኣይኮነን። ካብ ሱራ ተሓግሒጋ ስጋዕ ትጓሓፍ እቲ ቃልሲ ቀጻሊ እዩ። ሽዑ እያ ክትፍርም ትኽእል። እቲ ብሄር ብሄረሰቦች ግን ናይ 300 ዓመት ዕዮ ገዛ ከይሃብካዮ ሃገር ክትምስርት እንጀራ ክትበልዕ ኣይትኽእልን ኢኻ። ወረገይ ንሕና እንጀራ ክትበልዐሉ እንታይ ትኽእል መስለኪ? ፖለቲክ ክንሰርሕ። ሓቢብቲ፣ ንሕና እንታይ ገዲስና? ንሕና ንማንም ሕማቕ ኣይንምነን ኢና። ይሕለፈሎም ንሳቶም እውን። ህዝቢ፣ ውፅዕ ህዝቢ ኣብ ዝኾነ ቦታ ይሕለፈሉ። ክሓልፈሎም ንደሊ እንዲና፣ ክሓልፈሎም ንደሊ እንዲና፣ ግን እወ። ካብቲ ዘለዎም ቅድሚ ሕጂ እናካፈልካ ከም ዝግበሩ፣ ከም ዝግበሩ ትበሃል ነገር የላን። ባዕሎም እዮም ዘብርስዎ ዘለዉ፣ ኣብ ነንሕድሕዶም ክዋግኡ። እሱ ደኣ ግደፉ ዝብል ቋንቋ ኣይነውፅእን ኢና። ናትና ክንሰርሕ እንድሕር ኮይና ግን እወ። ናታ ኣይምልከተናን እዩ። ንኢትዮጵያ ኣይምልከተናን እዩ። ኣይትምልከተና። በቃ እንታይ ከምዚ ዝብልዎ ምስላ ክነግረኪ፣ ንሓዉ ዝሓፈሮ፣ ዝፈሓሮ ጉድጓድ ንባዕሉ ይኣትዎ። ስለዚ ንሳቶም ከዓ ንዓና ኢሎም ዝሓፈርዎ ጉድጓድ ንባዕሎም ክኣትዎ እንድዮም። እንታይ ገዲሱና ንሕና? ረቢ ንዓና ጥራይ የጸብቐልና፣ ናይ ባዕልና ጥራይ ይኣትዎ እኮ ኣለዉ ይፍለየና። እሞ፣ ይኣትዎ እኮ ኣለዉ። ምንጩ ዘይተፈልጠ ኦነግ ሸኔ መፂኡ ይብልዎ ኣለዉ። ምኽንያቱ ጁንታ ቀቢሮሞ ስለ ዝኾነ ጁንታ ክብሉ ይኽእሉ እዮም። ኣይክእሉን፣ እወ። ኦነግ ሸኔ ይብሉ ኣለዉ። ንጎል ምሸትን ከዓ ኣብ ነንሕድሕዶም ይተሓራረሙ ኣለዉ። ሕጂ እኮ ሰላም እውን ኣይትረክቡን እዮም። ምኽንያቱ ዝመጽእ ሽግር እኮ ሕጂ ተረዲእኪ፣ ቅድሚ ሕጂስ ንወያነ፣ ንወያነ፣ ንወያነ ይበሃል ነይሩ። ሕጂ እወ። ካልእ፣ እሳቶም ተኣሽሙ ምስ ኮኑ ንዝህብዎ ክጨንቆም እዩ። ያው እቲ ሓቂ እንዳወፀ ክኸይድ እዩ። እምበር ወያነ ወፂኡ እኮ ኣሎ። በደል የብሉን ማለት ኣይኮነን። በደል ክህልዎ ይኽእል። ግን ስቕ ኢልካ እዚ ጭፉን ዝኾነ ኣረኣእያ ኣብቲ ሕብረተሰባት ክህሉ ከሎ ግን፣ ዝድገፍ ሓሳብ ኣይኮነን። ምኽንያቱ፣ እቲ በደል ከም በደል ክኸውን ኣለዎ። ግን ማዕሮ፣ ጀኖሳይድ ኢልካ ንሓደ ህዝቢ ብሰበብ፣ ንኣባል ህወሓት ከምፅእ ኢልካ ሓቂ ከም ዘይኮነ ርኢናዮ ስጋብ ሕጂ እናህለ። ኣነ ግን ስጋብ ሕጂ ቀፂሎም ሰባት ኣይኮነን እዩ፣ ሓሶት እዩ፣ ከምቲ ንስኻትኩም ትብልዎ ኣይኮነን እዩ እንዳበሉ ክዛረቡ ከለዉ ግን እዚኦም ብጣዕሚ እዮም ዝሕዝኑኻ። ብሕልፊ ናትካ ወገንካ እንድሕር ኮይኖም ጸላእቲ ስኳ ደኣ እንታይ ክብሉ ናይ ግድን፣ ምኽንያቱ ሰብ ሓገዝ ከይመጸና ህዝብና ሓገዝ መታን ከይረክብ ኢሎም ከምኡ ኢሎም ከናውሕዎ ደልዮም ማለት እዩ። መታን ክውዳእ ኣጸቢቑ፣ መታን ክፈርስ ኣጸቢቑ እታ ሃገር ስለ ዝደለዩ እዮም። እዋ፣ ህዝቢ ትግራይ ግን ኣይውዳእን እዩ፣ ኣይምብርከኽን እዩ። በቲ ክሓልፍ እዩ፣ እቲ ዝኽፈል ዘሎ መስዋእቲ ኦረዲ ክፈል ኣሎ እንድዩ፣ መሪር እዩ። መሪር እዩ። ንወጋኢ ይቐሊል እምበር ንተወጋኢ ኣዝዩ ከቢድ እዩ። ብጣዕሚ። ልብና ደም ዝነብዐሉ እዩ። ናይ ብሓቂ። ክሓልፍ እዩ ግን። እዚ እናተወጊኡ ማለት፣ ደም ነቢዑ ልብና ማለት ተንበርኪኽና ማለት ኣይኮነን። ካብኡ ንላዕሊ ኣጸቢቕና ኣሓሪና ጥራይ ክንወጽእ ኣለና። ኣብ ዘለና ተጋሩ ብዝያዳ ናይ ዲያስፖራ ዓቢ ተራ ናይ ፖለቲክ ስራሕ ክሰርሕ ዝኽእል ዲያስፖራ እዩ። ኣብ ምድሪ ዘሎ ብቕልጽሙ ጥራይ ክወጽእ። ኣብ ደገ ዘለና ግን ዓቢ ተራ ንጻወተሉ ንሕና ኢና። ንበርትዕ፣ ንሓይል። ኡስታዝ ሓፍተይ ከኣኒ ቴንክ ዩ። ትገብርዮ ቃልሲ ቴንክ ዩ። የቐንየለይ ምኽንያቱ፣ ማዕረ። ክሕወሶ እየ ኩሉ ግዜ ይብል፣ ስራሕ ስለ ዝኾነ ግን እወ። እታ ውድበይ ተዓዊታ ስጋዕ ትወፅእ ግን ሸውዓተ መዓልቲ ስለ ዝሰርሕ እየ። ኩላትና የለን፣ ድቃስ የለን እኮ በቃ። ድቃስ የለን። እወ፣ ስራሕ እዩ ግዜ ሕጂ። ስለ ፉል ታይም። እየ እምበር ብፅሑፍ ገይረ ከለኹ ይቃለስ፣ ግዜ ክረክብ ከለኹ ከዓ ይኣቱ። ስምዕኒ፣ ሕጂ ደቂ ኣንስትዮ ሜክኣፕ ዝገዝኦ ኣቑሑት፣ እንዳ ጨጉሪ ከይደን ዝምሸጥኦ ገንዘብ፣ እዚ ኩሉ ኣኪበን ንቤተሰበንን ንህዝበንን ከወፍዮ ኣለዎ። ኣብዚ ሕጂ፣ ኣብዚ ህዝብኻ እንዳሞተ ንኽትረኣይ ኢልካ ሜክኣፕ ምግዛእ፣ ገለ ምግዛእ፣ ትኽክል ኣይኮነን። ኣነ ዝስምዓኒ፣ ኣነ ብወገነይ። እዋ፣ እሱማ፣ እሱ እቲ ቀንዲ እዩ። እሱ እቲ ቀንዲ እዩ። ሎሚ ትገዝእ ሾፒንግ ትገብር እንድሕር ኣላ ኮይና፣ I don't know። ኣብ ዘይተረድኣ፣ ሃገራውነት ዘይተረድኣት ኣላ ከዓ፣ ደሓን ከይድና ጥሹቕ ክነብላ ኢና። ኖ፣ ኖ፣ ይገብራ እየን። ደቂ ኣንስትዮ ንፉዓት እየን። ንክነዘኻኽረን ዝኣክል እምበረይ፣ መናናት እየን ከማን። ደቂ ኣንስትዮ መናናት እየን። ንፉዓት እየን። ኣብዚ መናናት እየን። በቃ ከምዚ ንግበር እንድሕር ኢለ፣ እወ። ሕራይ እየን ዝብላኒ። መናናት እየን። ከውፅኣ ከለዋ ደቂ ኣንስትዮ ዋላ ወርቀን ዋላ ጨርቀን እንድሕር ኣሚነናሉ ሓደ ቃልሲ ዝገርመኪ ኣብ መጀመርታ ኣብ እስልምና ጅሃድ ምስ ተጀመረ ኩለን ደቂ ኣንስትዮ ከምኡ እየን። ተን ቀንዲ ተቓለስቲ ዝነበራ ደቂ ኣንስትዮ እየን። እታ መጀመርታ ሸሂድ ሞይታ ትበሃል ሱመያ ኣብ እስልምና ጓል ኣንስተይቲ እያ። ዝገርመኪ ሕጂ ሲ ተኣሚናትሉ ጓል ኣንስተይቲ ንዓላማኣ ሓያል እያ። ዝመልሳ ንድሕሪት የለን። እወ፣ መን እዩ እውን ከምኡ ኢሉ ነይሩ? ደቂ ኣንስትዮ ማዕርነት ኣሎ ዶ? ገለ ዝብል ኣበይ ምዃና ኢንተርቪው ሰሚዐ ኣለኹ ብሓደ ተጋዳላይ። እወ። መለስ ዜናዊ ኣብ ዩኒቨርሲቲ ከመይ ማዕርነት ደቂ ኣንስትዮ ትሪኦ ኢሎም ሓቲቶሞ። እወ። ኢልዎም። ኣብ ገዛና ማዕረ ኢልዎም። ሓደ እዩ፣ ከምኡ እዩ። ወድጄ ሳይሆን ሳይወድ ነው ግን ራሷ ነው፣ ባዕላ መፅያት ማዕረ ኮይና ኢልዎም። እወ፣ ከመይ? ምሳይ ብረት ሒዛ፣ ምሳይ ተቃሊሳ፣ ማዕረይ ማይ ኣምፂኣ፣ ማዕረይ ኦፊስ ሒዛ፣ ባዕላ እያ። ስለዚ ዘለኽን ደቂ ኣንስትዮ ማዕርነትክን ባዕልኽን ኢኽን ጠጠው ተብልኦ ኢሉ መሊሱ። እወ፣ ሓቂ እዩ፣ ሓቂ እዩ። ጓል ኣንስተይቲ ባዕላ ንመሰላ ተዘይተቃሊሳ ማንም ኣየምፅኣላን እዩ። እሳ ክትስእ ኣለዋ፣ ክትብገስ ኣለዋ። ማንም ኣየምፅኣላን እዩ። ኤግዛክት። ንሓርን ልዕሊ ኩሉ ስምዒታውያን ሃገራውያን ኮይንና ንውፃእ፣ ደቅና ሃገራውያን ጌርና ንስርሓዮም። ኣብ ገዛ ኣብ ኣደ እያ ትጅመር እታ ሃገራውነት። እታ ኣደ እንድሕር ዘቢላ፣ እቲ ሰብኣይ እውን ክዘብል ይኽእል እዩ። በቃ። ኣደ እያ ትዕጥቕ፣ ኣንጋህ ኣቢላ ንሰብኣያ ትሰድድ። ሰበይቲ እያ ኣንጋህ ኣቢላ ትዕጥቕ፣ ኣደ እያ ኣንጋህ ኣቢላ። ኩሉ እቲ ምንጪ ዓወት ኣብ ደቂ ኣንስትዮ እዩ ኣብ ደቂ ዘሎ። ኣንስትዮ እዩ ዘሎ። ንሓርን። ንሓርን፣ ንሓርን። ሓሪና ኣለና በቃ ምሳኺ። ብዕፅፊ ብድርብ ኣባና እዩ ዘሎ እቲ ፓወር። ትኽክል። ብዝያዳ ኣብ ደቂ ኣንስትዮ እንድሕር ብሓይሊ እንድሕር ፈንጢዙ ወፂኡ ዓጋቲ የብሉ። ትኽክል፣ ትኽክል። ርኢኽየን ወላ ኣብ ትግራይ ከማን ዘን ኩለን መግቢ ሰሪሐን ዝኩሉ ለካ ወሪሮመን ከማነይ እኽለን ወሪሮምለን ኩሉ ነገር እምበር ሰሪሐን ሽሮ ገይረን ገለ ገይረን ኩሉ፣ ዝሰደድኦ ብጣዕሚ፣ ብጣዕሚ ዝድነቓ ዋዕሮታት ደቂ ኣንስትዮ እየን። ቅድሚ ሕጂ እውን ኣብቲ ቃልሲ ፍሉጣት እየን ነይረን። ንስልጣን ኣይኮናን ዝሃርፋ ደቂ ኣንስትዮ፣ እንታይ ደኣ፣ ንነፃነተን ንሃገረን መጠረሽትኡ ወላ ስልጣን ሰብኣይ ተሓዞ ፀገም የብሉን፣ ጥራይ ቁም ነገር ይግበር። ኣብ ስልጣን ኮይኑ ሰብኣይ ቁም ነገር ተዘይገይሩ ግን እታ ሰበይቲ እውን ስሒባ እያ ተውርዶ። ናይ ግድን፣ ኣዴታት እየን ክሰርሓ ዘለዎ። ንሳተን ሕጂ መዓንጠን ሸጥ ኣቢለን ከም እነታተን፣ ከም እነሓጎታተን ኣብዚ ቃልሲ እዚ ንድሕሪት ዝበሃል ነገር የለን። ዋላ ዝወሰደ ይውሰድ፣ ዋላ ዝከፈለ ይከፈል። ንሕና ድሕሪ ሕጂ ኣይንንብርከኽን ኢና፣ ይኣኽለና። ክኽፈል እዩ፣ እቲ ዓወት ግን ናትና እዩ። እቲ ብኢዝኒላህ፣ ብሓይሊ ረቢ። ዝኸፈለ ክኽፈል እዩ። እወ። ግን እቲ ዓወት ናትና እዩ። ኣብ ወታደራዊ ስልቲ እኮ ዝኽፈል ብዙሕ ኣሎ ኢለ ኣይኣምንን እየ። ሕንሕነ እዮም ከዓ ናብቲ ሲቪል ከይዶም ዝቕጥቅጡ ዘለዉ። እወ። ዓወት ብሓፂር መስዋእቲ ጌርና ከም ንዛዝሞ ኣርጊፀ እየ ይርዳእኒ እዩ። ኦረዲ ይከታተሎም ስለ ዝነበርኩ ካብ ናይ ግድን ከኣ እምበር ክትኣምነሉ ኣለካ። ስምዒ እንዶ፣ እንድሕሪ ሓደ ነገር ክገብሮ እየ ክኸውን ኢልካ ተዘይኣሚንካሉ ኣይከውንን እዩ። ስለዚ ኣብ ውሽጥና ኩላትና ዓወት ብኢዝኒላህ ብሓይሊ ረቢ ክመጽእ ኢልና ክንጽበ ኣለና። ሃገርና ነጻ ክትከውን እያ፣ ንበይና ክትፍለ እያ ኢልና እዚ እንድሕር ውሽጥና ኣሚንናሉ ዘይከውን ነገር የለን። ብሓይሊ ረቢ፣ ረቢ እውን ከምኡ ኢሉ። ክትሓቱ ከለኹም ኣጸቢቅኩም ሕተቱ። ትጽበይዎ ነገር ኣብ ውሽጥኹም እምንዎ ነብስኹም። ምኽንያቱ ረቢ ተለሚንካ ኢኻ ስለ ዝበካ ክኸውን እዩ። ብሓይሊ ይኣኽሎ በቃ፣ እዚ ህዝቢ እዚ ይኣኽሎ። ድሕሪ ሕጂ ምስ ማንም ተጸጊዑ ክነብር፣ ንሕና ፍጹም ድሌትና ከስጋብታ መጠረሽታ ዕድሜና ክንምነየሉ ኢና፣ ወላ ንሕና ተዘይነበርና። እዋ። እና፣ ክንምነየሉ ኢና፣ ክንገብሮ ኢና ከዓኒ። ክንምነየሉ ኢና፣ ክንገብሮ ኢና። ምኽንያቱ ከም ኖርማሊ ኣነ ከም ኣንባቢት መጽሓፍ ቅዱስ ዝበዝሕ ሰብ ዝሓተኒ ዘይትጽልይ እዩ ዝብለኒ። ህዝቢ ተንበርኪኸ ክጽሊ ከለኹ ሓይልን ጥበብን ክህቦም፣ ክትኩሱ ከለዉ ጥይቶም ንኸይስሕቱ ይጽሊ። እወ እሞ ኩሉ ሰብ ክርድኦ ዘለዎ፣ ምኽንያቱ ንኸይስሕቱ ወራሪ ኣብ መሬቶም፣ ኣብ መረበቶም ስለ ዝመጾም፣ እቲ ዝኣተወ ኣብ መረበቱ ክምለስ የብሉን። ምኽንያቱ ናይ ቅድሚ ሕጂ ምርኮኛ እዩ፣ ሕጂ ተመሊሱ መጺኡ ኣለና፣ ቅድሚ ሕጂ ስዒርኩምና እሞ ሕጂ ከዓ ክንዋግአኩም ተስፊእና ኣለና፣ ዝድግፈና መጺኡ ኢሎም እዮም መጺኦም። ክነግረኪ፣ በዓል መለስ ዜናዊ ንህዝቢ ኤርትራ ተወፂዑ ኢሎም ስለ ዝኣመኑሉ እዮም ንሳቶም፣ ወሲኖምሉ ነፃ ንኽወፅእ። ወሲኖም ከውፅኡ ከለዉ ግን ህዝቦምን ህዝቢ ካልእን ሓራ ከውፅኡ ከለዉ እንደገና ተመሊሶም ሕጂ በዚ ወታደር እዚ፣ በዚ ሻዕብያ እዚ እንደገና ንህዝቡ ከባሳጭውን ንህዝቡን ከምዚ ክገብሩ ከለዉ ግን ብጣዕሚ ዝሕዝን እዩ። ግን መጠረሽትኡ ከም ዝበልክዮ ዓወት ክመፅእ እዩ። ንኻልእ ዕድል ክህብ ዓወት ናይ ግድን እዩ። ምክንያቱ ትግራዋይ ይፅሊ፣ ኣብ ቅድሚ ኣምላኽ ይፅሊ። እግዚኣብሔር ዝደልዮ ልቢ ክምካሕ እንድሕር ኮይነሲ ብልቢ ትግራዋይ እየ ዝምካሓሉ። ምክንያቱ እግዚኣብሔር ዝደልዮ ልቢ ኣለዎ። ምሕረተኛ ልቢ ኣለዎ። በቃ ሓዳግ ልቢ ኣለዎ። ፈቃር ልቢ ኣለዎ። እቲ ኣምላኽ ዝደልዮ ዓይነት ኣካይዳ ኣብ ቅድሚ እግዚኣብሔር ክንመላለሰሉ ዝግብኣና ከምኡ ልቢ ኣለዎ። ኣብ ነንሕድሕዱስ ፈቃር እዩ። በቃ ንሰብ ቂምታ ኣይሕዝን እዩ። ኣይሕዝን እዩ። ብጣዕሚ ከምኡ ተዝኸውን ደኣ እዚ ኩሉ መንእሰይ ደኣ ሓቂፉ ነይሩ መስለኪ ኣብ ዓዱ? እዚ ኩሉ ሽግ ተሸጊሩ መፂኡ ደኣ ምሓቆፎ ነይሩ መስለኪ? ፀገም ታእሽሙ ተዘብል ግን ደሓን እዩ። ሕጂ እውን እንታይ መስለኪ? ፅቡቅ ምግባር ፅቡቅ እዩ። ሓሊፉ ይፀንሓካ መሲልዎም እምበር። ተንበርኪኹ ንኣምላኹ ጥበብ ይልምን፣ ተንበርኪኹ ግን ተኩሱ ፀላእቱ የውድቕ። ክልተ ግዜ ዝንብርከኽ ሓደ ትግራዋይ ተንበርኪኹ ንኣምላኹ ከመስግን፣ ተንበርኪኹ ከዓ ፀላእቱ ከውድቕ። ትክክል። ካልእ ወላ ሓንቲ የብሉን ጭርሖ። ትክክል፣ ትክክል። በቃ ንኣምላኹ ይዝክር። እወ። ዝኣተወ ፀላኢ ከዓ ተጨሚቱ ከዓ ይረግፍ። ደሙ ደም ከልቢ ኮይኑ ይኸይድ። ምክንያቱ ኣብ መረበቱ እዩ መፂዎ። ኣምላኽ እውን ኣይሕተተሉን እዩ። ተዝሕተተሉ ነይሩ ኣይሕተተሉን፣ እወ። ንዓና ውሽጥና ምነቐፈና፣ ንዓና መንፈስና ምተንከፈና። ኣይምደገፍናን ወረገይ። ሓጢኣት ምበለና ነይሩ። ኣይምደገፍናን፣ ንሕና እውን ኣይምደገፍናን። ተዘይብደሉ ነይሮም ኣይምደገፍናን። ኣይምደገፍናዮን። ምክንያቱ ኣብ መረበቶም እዮም መፂኦሞም፣ ገዲፎምሎም ገዝኦም ከይዶም እዮም። ኣብ ገዝኦም እንህቦም ፍርዲ ግን ንትግራዋይ ዝምልከት ነይሩ። ኣብኣ መፂኦም ግን ንኩሉ ትግራዋይ መፂኦም ኣልማማ ከንበርክኽዎ ጆኖሳይድ ክእውጁ ከለዉ ግን ድሕሪ ሕጂ ትግራዋይ ተንበርኪኹ ንኣምላኹ የመስግን፣ ተንበርኪኹ ከዓ ተኩሱ ፀላእቱ የርግፍ። በቃ የቐንየለይ ሓቢብቲ። በቃ ንኣምላኹ ኢሉምና። ትግራይ እንታይ እዮም ዝበልዎ? መቃብር ፀላእቱ ክኸውን ኢሎሞ፣ መቃብር ፀላእቱ ክኸውን እዩ። የቐንየለይ፣ ንኻልእ ሰብ ዕድል ክህብ። ኣይወፅን እዩ። ሓንቲ ሽረ ኣትያ ጓለይ ደዊላትለይ ገለ ትብል ነይራ። እወ። ሓንቲ ኣትያ ትዕልለኒ ነይራ። እሞ ክትወፅእ ድያ ደኣ ጓላ ኣረጋጊፃ ድያ ክብላ ኢለስ ካብዛ ኣፈይ ተመሊሳ ኢላ ትብል። እወ። ዘይትብልያ ነበርካ ናተበልክያ ስታይ ስብዓት ገፅ ዘይትብልያ ኢለ። ክትኣቱ እንከላ ውጩ ትጓለይ ክትብላ ነይርዋ። ክትኣቱ እንከላ ክዳን ቀይርኪ ይብልኩኒ ምበለታ እንድሕር ከይትመወት ፈሪሓ። ካብኡ ዝተረፈ ግን ሚሊተሪ ገይሩ ዝመፀ ክወርር ዝመፀ ክቕትል ዝመፀ ግን ተጨሚቱ ክረግፍ እዩ። ከም ቆፅሊ ክረግፍ እዩ። ነጋሪ ዘይብሉ ከዓ ክኸውን እዩ። ሓርን ግን ትግራዋይ እቲ ጅግንነት ይስራሕ ኣሎ። ሓርን በቲ ዝወርደና ዘሎ ግፍዒ ጆኖሳይድ ኣብ ርእሲ ሲቪል ደም ኣንቢዕና እምበር ኣብ ርእሲ ማንም ወተሃደር ኣየብክየናን እዩ። ሓሪኑ ዝወፀ ክቐትል እንከሎ ክቕተል ምዃኑ ኣሚንሉ ዝወፀ ወተሃደር ስለ ዝኾነ ኣብኡ ኣይኮነን ዘሎ እቲ ቀንዲ። ሓሪና ግን ፖለቲክ ምስራሕ ኣብ ደገ ዘለና ፖለቲክ ዕዉታት ኮይንና ንውፃእ፣ ብገንዘብና ዕዉታት ኮይንና ንውፃእ፣ ሞርጎጅ ወርሓዊ ንእቶ ብዘለናዮ ኮይንና ቀጥታ ዝኣቱ ሞርጎጅ ንእቶ። በቃ ጽቡቕ። የቐንየለይ። ካልኦት ዕድል ክብ ሓንቲ መጠረሽታ እሞ ድሕሪኡ ካልእ ግዜ። እወ፣ ሂበኪ። ፍርቂ ሰዓት ሂበኪ እኳ። ጸገም የብሉን። ሓራይ ማዕረ። ኦኬ፣ ቻው በሊ። ሓራይ፣ ቻው በሊ። ኦኬ። ኦኬ፣ ክድውለልኪ እሞ ሳምሩ፣ ድሕሪኡ ኣበይ ኣለኺ? ሕፅር ኣቢልና ክንበኪ ኢና ንዓኺ። ሃሎ? ሃሎ? ኡስታዝ፣ ኣለኹ ዶ? እወ፣ ኣለኹ፣ ኣለኹ። ሰምዐኒ? እወ፣ ይስማዕ ኣሎ። ቀጽሊ። ኦኬ፣ ክብረት ይሃበለይ ብመጀመርያ ዕድል ዝሃብክኒ። ኣብሽሪ። ኣነ እኳ ምስ ሓወይ ኣችኖ ኮይና ኢና ንድውለልኪ ዘለና። ኦኬ። ብጣዕሚ ዘሐጉስ እዩ፣ ግን ኣጆኺ። ቃልሲ ህዝቢ ተጀሚሩ እምበር ኣይተወደአን። ትኽክል። በዚ ሕጂ ንዓና እታ ኢትዮጵያ ትበሃል ነገር ክንሰምዓ እውን ክንሪኣ እውን ኣይንደሊ። ክንሰምዓን ክንሪኣን ኣይንደሊ። ኣችኖ ሓንሳእ ጽንሓ፣ ዕድል ክትበካ እያ። ጽንሕ ሓንሳእ፣ ሚት ግበራ። እሞ ኣጆኺ፣ ርእየዮ እየ፣ ዝግበር ዘሎ፣ ዝውረይ ዘሎ ንሰምዖ ኣለና ኢና። ምንም ንሕበን ኣይኮናን። በዚ ሕጂ ግን ንሕረን፣ ይሕርነና እምበር ማንም መፂኡ ንዓና ዘቕንቅን የለን። በቃ እታ ትግራይ ናይ ባዕልና ዓባይ ሃገር ኢና ክንገብራ። እዚ እቲ ድሪም ዘሎ ኣኺሉ። ጸላእና መን ምዃኑ ፈሊጥና ኣለና። ስምዒ፣ ክዳን ዘይነበሮም፣ ጫማ ዘይነበሮም ሰብ ገይሩ እዚ ኩሉ ነገር ዝግበር ፕራይም ሚኒስተር መለስ ዜናዊ ንዕኡ እኳ ኣይኮኑን። ግደፍዮ ንህዝቢ ትግራይ፣ ንዕኡ ኣይኮነትን ኢትዮጵያ። ኢትዮጵያ ትበሃል ንዓና ኔቨር ኤገን። በቃ ረብና ኣምላኽናን እንዳመስገንና ስራሕና ምግባር ጥራይ እዩ ዘለና። ሽኮር ሓፍተይ፣ ኣነ ክነግረኪ እዚኣ እያ ክንሕበን ኣለና። በቃ ሞራልና ክንካእ የብሉ። ዝኾነ ይኹን ይሓዝዎምን እዚኦም 2 ወርሒ፣ ናይ ሎሚ 2 ወርሒ እዮም ሒዞሞም፣ ፈሊጦም ኣሳቂዮም ካብ በረኻ ኣምፂናዮም ኢሎም ንክዛረቡ እዮም ከምዚ ገይሮም ኣምፂኦሞም። ወዲ 90 ዓመት ሓዙ ኣይሓዙ ሓውና እዩ፣ ጅግና እዩ፣ ታሪክ ሰሪሑ እዩ ኣቦይ ስብሓት። ምንም ዘፍርሕ ነገር የብልና። ኦኬ፣ እዚ ክትርእዮ ዘለኪ ዕድል ናችኖ ሃብዮ፣ ኣችኖ ቀፅል፣ ኣነ ገብራ። እሺ፣ እሺ ዝሓፍተይ ቀፅል። ኣችኖ ቀፅል እስኻ። ሃሎ ሃሎ ኡስታዝ። ሃሎ ሃሎ። ኡስታዝ፣ ከመይ ኣለኻ? ፅቡቅ ኣልሓምዱሊላህ። ከመይ ትኸውን? እግዚኣብሔር ይመስገን ነዚ ዕድል ዝሃብክኒ። እቲ ፍልልያት እዚ ዝግበር ዘሎ ኩነታት ኣብ ከባቢና ዝግበር ዘሎ ክዛረብ፣ ኣነ ኤርትራዊ እየ፣ ኤርትራዊ ኮይነ ኣብ ስደት ዝነብር እየ። እወ። ሕጂ ክነብር ስለ ዘይከኣልኩ ወፂአ ኣብ ጎረቤት እንታይ ይግበር ኣሎ፣ ኣብ ገዛይ እንታይ ይግበር ኣሎ ፍልልይ እዩ ክዛረብ ብዛዕባ ዘሎ ሕጂ ኩነታት ናይ ክቡር ናይ ኣበይ ስብሓት። እሺ። ኣበይ ስብሓት እንታይ ዘረዳእካ፣ ከምዚ ኢሉ ኣብ ሓደ ገዛ ዕፁ ነብሱ ኣይጥፈአን፣ ኣብ ሓደ ገዛ ተሓቢኡ ኣይኮነን ነይሩ። ካብ መጀመርያ እዮም ሒዞሞ ነይሮም። ኣይወፀን ኣይወፀን፣ ሒዞም ክሓትዎን ከሳቂዎን እዮም ፀኒሖም ነቲ ሰብኣይ እዚ። ሕጂ ንሕና ክንመሃር ዝግባኣና፣ ንሕና ኤርትራውያን እዚኦም 15 G15 ዝበሃሉ ተታሒዞም እቲ ወለዶ ዘፍረይዎ ናይዚኦም ሰባት እዚኣቶም ተታሒዞም ንዓና ክብሉ እዮም ከምዚ ተኣሲሮም ኢሉ ሕራኒኡን ሓሳቡን ክገልፅ ኣይከኣለን። ተኣሲሮም ኢሉ ተዛሪቡ ተዛሪቡ፣ ተዛሪብካ ከዓ እንድሕር ሓደ ውሳኔ ዘይትውስን እንተኾንካ ናይቲ መንእሰይ ወለዶ እዚ ድኽመት የርእየካ። ስለዚ ናይ ስብሓት ኤፍሬም ከምኡ፣ ናይ ብርሃነ ብርሀ ከምኡ ኢሉ። ብርሃነ ብርሀ ዝቐረባ ግዜ ኣብ ውሽጢ ከተማ ልክዕ ከም ኣበይ ስብሓት ኣብ ውሽጢ ከተማ ዲሞክራሲ ይገበር፣ ምርጫ ይገበር፣ ነዚ ህዝቢ ሓሳባቱ ንስምዓዮ ኢሉ መፅሓፍ ፅሒፉ ብግልፂ ከዓ ብኣካል ተዛሪቡ። ግን ሰሚዖም ኣብ 2 መዓልቲ ድዮም ኣብ 3 መዓልቲ ናብቲያ እስር ቤት ዘላ ናይ ኤርትራ እስር ቤት ኣብኣ ኣእትዮሞ ደቆም ይኹኑ እቲ ህዝቢ ካብኦም ደቆም ኩላቶም እዮም ደቆም ነዚኦም። ካብዚኣቶም ግን ሓደ ሰብ መልሲ ወይ ከዓ ሰላማዊ ሰልፊ ገይሩ ወይ ከዓ ግብረ መልሲ ኣይሃበን ነቲ ዘሎ ስርዓት። ተጋሩ ግን እንታይ ንርኢ ኣለና? ነዚኦም ዘፍረየ ኣበይ ስብሓት ብሰላማዊ መንገዲ ተታሒዞም ክወፁ ከለዉ እንታይ ዓይነት ሕራነ የርኢ ኣሎ? እዚ ዘርእየካ ኣበይ ስብሓት ከዓ ነዚ ህዝቢ እዚ ከም ዝብል እዮም ኣፍርዮም። ትክክል። ብጣዕሚ ቀሊል ኣይኮነን። ሕጂ እቲ ፍልልይና ኣብዚ እዩ ዘሎ። ሕጂ ኣበይ ስብሓት ተታሒዙ ተኣሲሩ ነብሱ ቀቲሉ ነይሩ ተትኸውን እዩ ናይ ሓደ መራሒ ናይ ሓደ ህዝቢ ዝመርሕ ዝነበረ ድኻም ትርእየሉ። ሓደ ሰብ ብኣካል ከምዚ ዓይነት ከርኢ ከሎ እቲ ህዝቢ እንታይ ዝገብር? ንዕኡ ክትክእ እዩ ዝጓየ። ትክክል ትክክል። ካልኦት ደኣ ሕጂ ኣብዞም ንዓና እዚ ከፍርሓናን ከርዕደናን ኣይክእልን እየ ዝብል ኣነ። ምክንያቱ እዚ እቲ ፍልልይ ኣብ ኤርትራ ዘሎ ፍልልይ ኣብ ትግራይ ዘሎ ፍልልይ መንእሰይ ዝገብሮ ዘሎ እዚ ኩሉ ኣብ ደገ ኮሚኒኬሽን ዘሎ ትግራዋይ ካበይ ናበይ ኣብ ዓለም ዘሎ ምርኻቡን ቃልስን ዘካይድ ዘሎ እቲ ኣብ ውሽጢ ኸ ዘሎ እንታይ ይገብር ኣሎ? ነዚ ናይ ዓለም ህዝቢ መፂ ዘሎ ናይ ኢማራት ናይ ደቡብ ህዝቦች ናይ ዝተፈላለየ ናይ ብሄር ብሄረሰባት ዝዋግእዎ ዘሎ ነዚ ህዝቢ መንነቱ ከጥፍእዎ መፂኦም ምስኡ ከዓ ናይ ህዝቢ ኤርትራ ሰራዊት መፂኦም ዘጥቅዕዎን ዝቐትልዎን ዝጋሰስዎን ዝራስዩን ዘለዉ ነዚ ኩሉ ን2 ወርሒ ሙሉእ ደው ኣቢሎም ኣብ 72 ሰዓት ተቋፃፂርና ክነረክቦና ነዚ ጁንታ ኢሉ ሽም ዝሃቦ ልዕሊ 3 ወርሒ በፂሑ ኣሎ። ሓፊሮም እዮም ኢሳያስን ኣብን ሓፊሮም። ሕጂ ግን ነዚ ዘሎ ምንቅስቃስ ናይ ተጋሩን ሓይልን ንኸርዕዱ እዮም ነበይ ስብሓት ከምዚ ገይሮም ኣውፂኦሞ እምበር ሒዞም ሓቢኦሞም እዮም ነይሮም። ሰሚዕና፣ ሰሚዕና። እቲ ድራማ እንታይ ድዩ ይመስለካ? ሓድሽ ኣይኮነን እያ። ድራማ ካብ መጀመርታ ምስ መጸ እስር ቤት ከይዱ ናይ ተፈላለየ ዓዲ ምጺዎም፣ በቃ ኣብይ ኣሕመድ መልኣክ ተባሂሉ፣ ነቢ ተባሂሉ፣ እንታይ እሞ እዚ እኳ ኣብ ውሽጡ እስላማይ እዩ ተባሂሉ፣ እንታይ ዘይተባሃለ። እዚ ምሕሳውን ምኽዳዕ ናቱን ሓድሽ ስለ ዘይኮነ፣ እዚ ርእዩ ሰብ ዝኣምን እንድሕር ኮይኑ ብጣዕሚ ጌገኛ እዩ። ግን እንኳን ዶ እቶም ቀንዲ ተቓለስቲ ዝነበሩስ፣ ንሕና ዘይነበርና ተቓለስቲ ከማናይ ሓደሽቲ ተቓለስቲ ተፈጢርና። ንምንታይ? እዚ ናይ መንነት ጉዳይ፣ ናይ ሃገር ጉዳይ፣ ናይ ህዝቢ ጉዳይ፣ ናይ ምህላው ዘይምህላው ጉዳይ ስለ ዝኾነ። መን እዩ እሞ ሕጂ ኣብዛ ሰዓት እዚኣሲ ጠጠው ኢሉ ስቕ ኢሉ ዝርኢ፣ እዚ ኩሉ እንዳተገበረ፣ ኣነ ንዓይ ብወገነይ ሰብ ኮይነ ኣይስምዓንን እዩ ክነግረካ። እንኳን ዶ እቲ ወዲ ዓዲ ማንም ሰብ ኣብዚ ጉዳይ እዚ ተጎዲእኹም፣ ትዕግስቲ ይሃብኩም ዘይብለካ ሰብ ኣብዚ ዓዲ፣ ኣብዚ እዋን እዚ ኣነ ሰብ ኣይቆጽሮን እየ ክነግረካ። ንምንታይ? ሂማኒቲ የብሉን፣ ሃይማኖት ኣለዎ ድዩ የብሉን እንድዒ ይፈልጥን። ምክንያቱ ወላ ብኩሉ ሃይማኖት ከምኡ እዩ ዝብል። ምስዚ ኩሉ ዝብደል ዘሎ ህዝቢ ብጎኑ ክትከውን ደኣ እዩ ዝግባኣካ እምበር፣ ሕጂ መንጨብጨባይን ወይ ድማ ኣብይ ኣሕመድ ይጠቕመና ኢልካ ይጽሕፉ ኣለዉ ኮመንት። ድሮ ኣብ ኣክሱም ሲ ኣርባዕተ መስጊድ ተሰሪሑ ብኣብይ ኣሕመድ ይብሉ ኣለዉ። ኣበይ ኣብይ ኣሕመድ መስጊድ ይፈርስ ኣሎ እምበረይ ዝሰርሖ ነገር የብሉን። ወላ ኣብ በዓል ሞጣ ዝፈረሰ፣ ኣብ ናይ ቤተክርስትያናት ዝፈረሰ እኮ ኣብ ናይ ዘበን ኣብይ ኣሕመድ እዩ እምበር ኣብ ዘበን ኢህኣዴግ ኣይኮነን። እዚ ኩሉ ሰላም ዝነበረ ሰላም፣ እዚ ሰላም ሓደ ሕብረተሰብ እንድሕር ኣማን እንድሕር ዘየለ ኮይኑ፣ ወላ ሓንቲ ህይወት የለን ማለት እዩ። ብዘይ ሰላም እኮ ህይወት የለን እዩ ክነግረካ። ሕጂ እቲ ሰብ ግን ኣይተረድኦን ዘሎ። እዚ ሰላም እዚ ምስኣኑሲ ክትርኢ ኢኻ ጽባሕ ንጎሆ ከምዚ ናይ በዓል ሰዳም ርኢኻ፣ ሰዳም ሕሴን መጀመርታ ርኢኻ ባዕሎም ኣመሪካ እንታይ ሽሙ ኢሎም ክንደይ የኽፊኦሞ ከምዚ ኢሎሞ። እሱ ግን ብጣዕሚ ሃገሩ ዝፈቱ ዝነበረ እዩ፣ መራሒ እዩ ነይሩ። ንህዝቡ ክንደይ ተማዊትሉ እዩ። መጠረሽትኡ ንዕኡ ውዲቖም ግን ርኢኻ እንታይ ከም ዝገበርዋ ዒራቕሲ ኩሉ ሰብ ይርኢ እዩ። ሕጂ ኩሉ ግዜ ሓያል ተኾንካ እቶም ጸላእትኻ ኣይፈቱኻን እዮም። ሕጂ ኸኣ ወላ ኣብይ ኣሕመድ ወላ ኢሳያስ፣ ወያነ ሕወሓት ካብ ቀደሞም ሓያላት ስለ ዝኾኑ እዮም ጸሊኦሞም እምበር ካልእ ነገር ምኽንያት የብሎምን። ብሓይሊ ኣሎ፣ ብደገ ሓይሊ ኣሎ፣ ሓደ ሓይሊ ኣሎ። እወ። ብደገ ሓደ ሓይሊ ኣሎ። እዚ ኸኣ ናይ ደገ ሓይሊ እዩ። እዚ ኩሉ ከምዚ ነዚ ዘሎ ኣምጽዎ ዘሎ ኩነታት ሓደ ሓይሊ ኣሎ። እቲ ሓይሊ ኸኣ ክንፈልጦ ኢና። ምዕራባውያን፣ እስራኤላውያን ከም ዘለዉ ኣብዚ ኣነ 100 ካብ 100 እተኣማመን። ትኽክል። ኣለዉ፣ እሱ ደኣ ፍሉጥ እንድዩ፣ ኣለዉ ተባሂሎም ካብ መጀመርታ። ስለዚ እስራኤል ነቲ ታሪኽ ንኽሰርቕ፣ ነቲ ናይ እዚ ህዝቢ ኣብ ትግራይ ዘሎ ታሪኹ ክቡር መንነት ዘለዎ፣ ክቡር ሃይማኖት ዘለዎ፣ ነዚ ታሪኽ ኣልዒሉ እቲ ናቱ ኣብ ዓለም ዝፍለጥ እስራኤል ኩሉ ታሪኽ ክግብት ስለ ዝደለየ፣ ነዚ ታሪኽ እዚ ከደቅሶ ስለ ዘይከኣለ፣ ናይ እስራኤላውያን፣ ናይ ምዕራባውያን፣ ናይ ኩሉ ኣለዎ እዚ ኢድ። ትኽክል። ስለዚ ነዚ መስጊዳት፣ ናይ ቤተክርስትያናት ዝፈርስ ዘሎ፣ እዚ ሓደ ነገር ኣለዎ ብድሕሪት። እቲ ነገር ከኣ ከምዚ ዝብለኪ ዘለኹ እዩ። እቲ ህዝቢ ግን ኣይፈለጦን፣ እንታይ ከም ዝመጽእ ኣይፈለጦን ኣሎ። ትኽክል፣ ትኽክል፣ ትኽክል። ትዕግስቲ በቃ ዘድልዮ ሕጂ ቀጥ ኢልካ ምቕጻል እዩ ጥራይ፣ ካልእ ወላ ሓንቲ የለን። ካልእ ወላ ሓንቲ ኣማራጺ የለን እኮ። እቲ ቃልሲ ናይ ህወሓት፣ ናይ ቃልሲ ህወሓት ኣብ ውልቀ ሰባት ኣይኮኑን ዝኣምኑ። ከምዚ ናይ መንግስቱ ሃይለማርያም ኣብ ላዕሊ ስእሊ ጌርካ፣ እዚ መራሒ፣ እዚ መራሒ ኢልካ ኣብ ዝኾነ መጽሓፍ፣ ኣብ ዝኾነ ቤተ መንግስቲ፣ ኣብ ዝኾነ ቤት ጽሕፈት ስእሉ ነይርዎ። ናይ ህወሓት እውን ቃልሶም ከምኡ ይኾነን። እወ። ሓደ መራሒ ክሓልፍ ከሎ ካልእ መራሒ መጺኡ ከም ዝትክኦ ናይ ህዝቢ እዩ። በቃ ብሓጺሩ ናይ ህዝቢ እዩ። እቲ ቃልሲ ናይ ህዝቢ ስለ ዝኾነ ናይ ግድን እዩ ሓደ መራሒ ክህሉ። ኣብ ዝኾነ፣ ኣብ ሓደ ስቴጅ፣ ኣብ ሓደ መድረኽ ደይብካ ሓደ ሰብ እዩ ዝዛረብ። ኩሉ ሰብ ኣይዛረብን። ትኽክል፣ ትኽክል። ስለዚ መርሕነት ናይ ህወሓት ከኣ ናይ ግድን መራሒ ኣሎ። እቲ መራሒ ምስ ረኣየካ ከኣ እሱ ዝገበሮ ከኣ ትገብር። ትኽክል። መራሒ ዝገበሮ እዩ እምበር ብድሕሪት ኮይኑ ከምዚ ኣብ ኲናት ኣነ ነይረ እንደ ኣብዚ ኲናት ናይ ሰለስተ ወራራት። እወ። እቲኦም መርሕቲ ናትና ኣብ ድሕሪት ኮይኖም ካርታ እንዳተፃወቱ እዮም ነቲ ኲናት ዝመርሕዎ ነይሮም። እወ። እስኻ ሕጂ ከምኡ ብድሕሪት ብሓደ ጎቦ ተፀጊዕኻ እንታይ ይግበር ኣሎ? ካርታ እንዳተፃወተ ሓደ መራሒ ክፍለ ሰራዊት፣ ሓደ መራሒ ብርጌድ ነዚ ኲናት ክመርሖ ከሎ፣ እወ። ነቲ ኣብኡ ዘሎ ሰራዊት፣ ተራ ሰራዊት ዝቃለስ ዘሎ ኣብኡ መፂኡ ምስኡ ብኣካል እዚ ግበር፣ በዚ እቶ ክብሎ ከሎ እዩ ሞራል ዝስምዖ እምበር፣ ብድሕሪት ኮንካ እቶ በሎ፣ እቶ በሎ፣ ርኢና ኢና እቲ ስዕረት። እዚኣቶም ከዓ በዓል ስብሓት ነጋ እዚ ዓይነት፣ ከምዚ ዓይነት ከርኢ ከሎ እስካዕ መወዳእታ ተታሒዙ፣ መወዳእታ ከምቲ ከርኢ ከሎ፣ እቲ ብድሕሪኡ ዘሎ ተቓላሳይ ወለዶ እቲ መሊሹ ይሕርኖ፣ መሊሹ ሓያል ህዝቢ ይገብሮ ደኣ እምበር ንድሕሪት ኣይገብሮን እዩ። ወይ ከዓ ከም በዓል መንግስቱ ንዚምባብዌ ሃደመን፣ ናብ ኣሜሪካ ኸይድ፣ ናብ ኤሮፓ ኸይድ ቀሊል እዩ ነይሩ ንዑ። ወረገይ እንድሕር ርኢኻሲ ካልኦት መራሕቲ ዝነበሩ ኣብ ዓለም ኣብ ዝተፈላለየ ናይ ውትድርና ኣብ ስዕረት ክበጽሑ ከለዉ ባዕላቶም ነብሶም ዘጥፍኡ እውን ኣለዉ እዮም። ብዙሓት ብዙሓት ኣብ ታሪኽ ተራእዩ። እዚ ግን ስጋብ መጠረሽታ ምጽንሑ ቀዳማይ ነገር ንሕና ኣመንቲ ህዝቢ ምዃንና ከምኡ ዓይነታት ዘይምርኣይ ምህላዉ የርእየካ። ካልኣይ ድማ ስጋብ 90 ዓመት ከምዚ ኢልካ እሞ ጠጠው ኢልካ ኣብዚ እዋን እዚ እኮ ክንደይ መናእሰይ ከማን ካብ ኮፍ ዝበልዎ ዘይትስኡ መዓት ኣሎ እዩ። እዚ ግን ስጋብ መጠረሽታ ከምዚ ምርኣዩ እዚ ዓቢ ትምህርቲ እዩ። ኣብ ታሪኽ እውን ኣትዩ እዩ። ኣትዮም እዮም። ኣቦይ ስብሓት ተባሂሎም ዝርስዑ ሰብ ኣይኮኑን። በቲ ዝሰርሕዎ ኩሉ ግዜ ክዝከሩ እዮም። ኣነ ክነግረኪ ኡስታዝ፣ ሓደ ነገር ክነግረኪ። ኩሉ ግዜ ኣብ ዝኾነ ቃልሲ፣ ቃልሲ እንድዩ፣ ኣብ ዝኾነ። እወ። ሕጂ ንዓይ ትመስል፣ መጀመርያ ጸላኢ ክመጽእ ከሎ ንሰበይትኻ ንሓፍትኻ ይደፍር። መጀመርያ ዝኾነ ጸላኢ። እወ፣ ከምኡ እዩ። ኣብ ዝኾነ ፍጡር። ሕጂ ንሕና ሲ ኣብ ምድረ በዳ ክንመጽእ ከለና ብክንደይ ሸፋቱ ኣሕዋትና ተጋይሶመን። እቲኦም ደቂ ተባዕትዮ ምስአን ዝነበሩ ደው ኢሎም እንዳተጋሰስዎ እንከሎ እሶ ኢሎም ርእዮሞም። እዚ ሕጂ የንብረካ ዶ? እቲ ሰብእነትካ ኸ ኣብ ውሽጥኻ እንታይ ይስምዓካ? ሓፍትኻ ክትመውት ኣለካ። ኣነ ሓንቲ ጓል ደቀ ምሓርያ ሽማ ክጠቕሳ ኣይደልን እየ። ብሜክሲኮ ሒዝያ ክመጽእ ከለኹ ሶማላውያን ነይሮም፣ ኣምሓሩ ነይሮም፣ ኤርትራውያን ነይሮም። ሓንቲ ጓል ነይራ ምሳ ኣብዚ ናይ በዓል ሜክሲኮ ጎይና ክንሓልፍ ከለና ኣርኪቦም እቲኦም ኣወዳት ሃዲሞም ከይዶም። እሳ ሕፃ ስለ ዝኾነ ምስ ተረፈት ኣጆኺ ኣብዚኣ ምሳኺ ክመውት እምበር ገዲፈኪ ከይድኒ ኢልያ። ሒዞምና እቲኦም ሸፋቱ። ሒዞምና እዚኣ ሰበይቲ እያ ኣይትንክፍዋንኩም ምስ በልኩዎም ሓደ ክልተ ካብኣቶም ሓደ እዚ ሰብኣይ እዩ ንኽብሪ ሰብኣይ ግደፎ ኢሉና። እዚኣ ዝብለኪ ኣቦኣን ኣዲኣን ኣብዚ መፂኦም ሰብኣይ ኣብዚ ኣሎ እዚ ኩሉ ግዜ ትደግሙ እዚኣ ጓል እዚኣ። ኣነ ኸ እንታይ ረኺበ መስለኪ? ሰብእነተይ ማዕረ ክንደይ ኣብ ውሽጠይ ስምዒት ተሰሚዕኒ። ትኽክል። ስጋብ ሕጂ ኣነ ሰብኣይ ኮይኑ ዝስማዓኒ ኣብዛ ኣሜሪካ ኣላ ምሳይ። ንዝኾነ ሰብ እያ ትነግሮ። ኣይሃደምኩን። ምኽንያቱ ንዓይ ተኣማሚና እያ መንገዲ ጉዕዞ ጀሚራቶ። ንኹላትና ኣብ መንጎ ወዳት እያ ነይራ፣ ግን ኩላቶም ሃዲሞም። ገዲፎማ ሃዲሞም። ኣነ እውን ክሃድም እኽእል ነይረ። ከቢድ እዩ። ኣይገደፍኳን፣ ንጓል ኣይገደፍኩን ኣንስተይቲ ነይረ። እዚ ኣነ ወዲ ኣስመራ፣ እሳ ጓል ደቀ ምሓር እያ። ንራኸቦ ነገር የለን፣ ወላ ሓንቲ ይፈልጣ እያ፣ ኣብኡ ተሊጠ እያ። ኣይርስዓን እዩ። እዚ ግን ርኢኻ ንሓንቲ ህይወት ጓል ኣንስተይቲ ህይወት ሂብካያ ማለት እዩ። ተደፊራ ተትኸውን ሲ እወ። ዘለኣለም ስቓይ እኮ እዩ እወ፣ ነይሩ። ብዘይግድስ ዝርሳዕ ከይመስለካ ኣነ ምድፋር። ኣነ ኸ፣ ኖ፣ ናታ ጥራይ ይኹን፣ ኣነ ኸ ሰብኣይ ኣይኮንኩን። እዚ ግን ዘዕበየኒ እየ ገይረ። ኣብቲ ዝዓበኹሉ ከባቢ ከምኡ ነይረ። ናይ ብሓቂ። ኣብኣ ኸ ልክዕ ኣብቲኣ ዘጋጠመትኒ ኸ ገይረ እያ። ኣብ ውትድርና ኸ ከምኡ እየ ነይረ። ኣብ ውትድርና ኸ ከምኡ እየ ነይረ። ስለዚ እንታይ ክብል ደልየ፣ ኣበይ ስብሓት እንታይ ምሂሮምኻ ተኢሎም፣ ስጋዕ መወዳእታ፣ ስጋዕ መወዳእታ ሰብ ክነብር እዩ ዝደሊ እሞ፣ እቲ ሰብኣይ ኣበይ ስብሓት ግን ንደገ ኸይድ ይግብኦ ነይሩ። ንደገ ኣይበለን፣ ስጋዕ መወዳእታ ወዲእዋ። ንሕና ኸ እዚ ኩሉ ዝሰምዕ ዘሎ መንእሰይ ከምኡ ንክትገብር እዩ። እዚ ዓቢ ትምህርቲ እዩ። ኣብ ሓቂ። ስጋዕ መወዳእታ፣ ስጋዕ ትተሓዝ፣ ስጋዕ ትመውት ከም ትቃለስ እዩ። እዚ ትምህርቲ እዚ ገዲፉልና ዝኸይድ ዘሎ። ኣበይ ስብሓት ነባሪ ይኮነን፣ ንሕና ነበርቲ ይኮንና፣ ግን ኣብ ታሪኽ ኩሉ ግዜ ኣይርሳዕን እዩ ኣበይ ስብሓት። ናይ ብሓቂ፣ ናይ ብሓቂ። ዓቢ ትምህርቲ እዩ። ዓቢ ትምህርቲ እዩ። ዓቢ ትምህርቲ እዩ። የቐንየለይ፣ ኣቱ የቐንየልና ብጣዕሚ። ኡስታዝ፣ ኩሉ ግዜ ኣለና ኣብ ትወፅዮ ሓሳባትና ክንገልጽና። መርሓባ። እንድሕር ጌጋታት ኣሎ ኸ፣ እዚ እውን ጌጋ ኣሎ፣ ኖ፣ እዚ ኖ። ኢልካ ኸ ክትዛረብና። ደስ ይብለኒ፣ ናይ ጽቡቕ ብሓቂ እዩ፣ ጽቡቕ። ኣጆኹም። የቐንየልና። ኩላትና ተሓጋጊዝና እዚ ዘካፈልካና፣ እዚ፣ ክንነብር። እዚ ንባዕሉ ዘካፈልካና ሲ ልብኻ ዝትንክፍ ዘረባ እዩ። ምኽንያቱ ጓል ኣንስተይቲ እያ ክትርድኦ ትኽእል እዚ ጉዳይ እዚ፣ ከምዚ ዓይነት እዚ ሓደ ከምኡ ክገብረላ ከሎ ሲ ክንደየና ኢና ንሕና ደቂ ኣንስትዮ ድጋፍ ካብ ኣሕዋትና ንደሊ፣ ካብ ሰብኡትና ንደሊ፣ ካብ ኩሉ ነገር ኢና ንደሊ። ጓል ኣንስተይቲ ኣጆኺ ዝብላ ብጎና ብድሕሪት ትደሊ እያ እሞ እንድሕር ከምኡ ረኺባ ግን ብጣዕሚ ብዙሕ ነገር ክተፍሪ ከም ትኽእል ይኣምን እየ። ብዙሓት ደቂ ተባዕትዮ ንደቂ ኣንስትዮ ኣሕዋቶም ድዮም ወላ ገለ ኩሉ ግዜ ሞራለን ከውድቕወን፣ እዚ እኮ ንባዕሉ ርኢኻ ናይ ሞራል ሓፍ ምባል እዩ። እዛ ሰብ እዚኣ ሲ ኩሉ ግዜ ትዝክረካ በዚ ዓይነት እዚ። ንዓኻ እውን ጽቡቕ እንድዩ፣ ንዓኣ ግን ብዝበለጸ እዩ ዝገርመካ። ነታ ጓል ኣንስተይቲ ምድፋር ማለት፣ ኣነ ኩሉ ማ ይዝከር ሕጂ እተን ደቂ ኣንስትዮ ዝድፈራ ዘለዋ፣ በቃ ኣነ ልበይ ይበልዓኒ፣ ክነግረካ ኣይኽእልን እየ፣ ትፈልጥ። ንምንታይ? ደቅና ኣለዋና፣ ጓላት ኣለዋና፣ ኩላትና ብጣዕሚ እዩ ዘሕመካ። ጓል ኣንስተይቲ ብከምዚ መልክዕ ክትድፈር እሞ ካብ መን እዩ? ካብ ኣሕዋታ ክድግፍዋ ዝግብኦም፣ ኣጆኺ ክብልዋ ዝግብኦም፣ እዋ። ወፂኦም ከምዚ ክገብርዋ ከለዉ ብጣዕሚ እዩ ዘሕምም። እና የቐንየለይ ብጣዕሚ፣ ኣነ ብጣዕሚ እዩ ኣጆኹም ዘሕዝነኒ። በብዘለና ሞራል ጌርና ንቃለስና፣ እዚ ርኢናዮ ዘለና ኸዓ ንሕና ኸዓ ተቐቢልና ኣብ ግብሪ ክነውዕሎ ኢና። ኣጆኺ። እሺ፣ የቐንየለይ። እሺ፣ የቐንየለይ ዝሓወይ። እሺ። ብጣዕሚ ኢና ነመስግን ኡስታዝ። እዞም ጌም ኦቨር ዝብሉኺ ከዓ መልሲ ኣለኒ። ጌም ኦቨር ኣይኮነን። ጅግና ሓፍትና ኣጆኺ። ሕጂ እውን ፅባሕ እውን ክተስዕሪ ኢኺ። ክርእይዎ እዮም። ዕምበባ ብዕምበባ ክትረኽቢ ኢኺ ኣብ ቀረባ እዋን። ተፀበይ። እሺ መዓረይ፣ እሺ። ክቕበርዋ እዮም። ጌም ኦቨር ኣይኮነን። ታንክ ዩ። ሓራይ መዓረይ፣ እሺ። ቻው በሊ፣ ቻው። ባይ መዓረይ። مع السلامة። ሓራይ፣ ቻው። በሉ ኣሕዋት፣ ኣንዊሕናልኩም፣ ተኻእለ መጠን ክንሕፅር ቪድዮ ኢና ሓሲብና ነርና፣ ላኪን ሕጂ ነዊሕ ኮይኑ፣ ግን እቲ ጉዳይ ናይ ግድን ስለ ዝኾነ፣ ተኽኢለ ኣብ ክልተ መቒለ ከውርዶ ክፍትን እየ፣ እንተዘየለ ኩሉ ክወርድ እዩ። በቃ ኣብሽሩ፣ ኣጆኹም፣ ንበርትዕ፣ ኣጆና፣ ተስፋ ክንቆርፅ የብልናን። ብዙሕ ነገር ካልእ እውን ክመፅእ ክእል እዩ፣ ካብ ዝኸፍአ እውን ክንሰምዕ ንኽእል ኢና። ግን ረቢ ተወኪልና እቲ ክእለትናን ሓይልናን ኣብዚ ጉዳይ እዚ ክነፍሶ ኣለና። ምክንያቱ ንሕና ንውፅዓት ኢና፣ በቃ ቃልስና ንውፅዓት ስለ ዝኾነ ኩሉ ግዜ ረቢ ምሳና ኣሎ እዩ። ኩሉ ግዜ ንረቢ ምልማን እውን ጠጠው ክነብል የብልናን። ኩላትና ብተኻእለ መጠን ነውፅኦ ገንዘብ ከዓ ንያ ጌርና ነቶም ምዉታት ኣሕዋትና፣ ንነብስና ሰደቃ ምውፃእ ንባዕሉ ካብ ክንደይ ሽግር ስለ ዘውፅእ፣ ሰደቃ ማለት ሓገዝ ምውፃእ ማለት ገንዘብ ማለት እዩ። ነዞም ከምዚ ዓንቶ ሓውና ዝበሎም ኣብ ሱዳን ዘለዉ፣ ሕጂ እውን ወለዲ ክንኮነሎም ነቶም ቆልዑት ኣብ ስደት ዘለዉ ሕጂ ንዓኣቶም ኦርጋኒዜሽን እንድሕር ኣለዉ ኮይኖም ክንሕዝ ማለት እዩ። ኣነ ሓደ ቆልዓ፣ እስኻ ሓደ ቆልዓ፣ እቲ ሓደ ሓደ ቆልዓ እንድሕር ሒዝና ንዓና ቀሊል ገንዘብ ስለ ዝኾነ፣ ንዓኣቶም ግን ህይወት ዝዘርእ ስለ ዝኾነ፣ እዞም ቆልዑ እዚኦም ኣቦታት ዝሰኣኑ፣ ኣዴታት ዝሰኣኑ፣ በቃ ዘይርሳዕ ተመክሮ ኣብ ህይወቶም ይርከብ ኣሎ። እዞም ኩሎም ኣብ ጦርነት ዝሓልፉ ሰባት፣ ኣብ ኣምኒስቲ ዘሎ ታሪኻት ክንደይ ናይ ኩሎም ቆልዑት ኣብ ዓለም ተትሰምዕዎ ነርኩም ብጣዕሚ ዘሕዝን እዩ። ምክንያቱ ቆልዓ ኣብ ጦርነት ክሓልፍ ማለት ክንደይ ትራውማ እዩ ዘሕድር። ትራውማ ዝበሃል ንህይወቱ ንመጻኢ ብዙሕ ነገር ከጥቅዓሉ ዝኽእል ነገራት ስለ ዝኾነ፣ ኣብ ከምኡ ከይበጽሑ፣ እንደገና ዝገደደ ከይተደርበዩ፣ እንደገና ዝገደደ ሕማቕ ከይበጽሑ፣ እዞም ተሰዲዶም ዘለዎም ሰብ ከይደፍሮም፣ ብዙሕ ነገር ከይበጽሖም፣ ንሕና ንዓና ንኸብድና ኤጎ ክንከውን የብልናን። ንኸብድና ጥራይ፣ ንደቅና ጥራይ ክንሓስብ የብልናን። ንሕና ንረቢ ኢልና ንኻልእ ክንሕግዝ ኣለና። ባረከላ ፊኩም፣ ጀዛኩም ላ ኸይር። ረቢ ይወፍቐና፣ ረቢ ከዓ ሰላም የምፅኣልና። ኣላሁመ ኣሚን፣ ኣላሁመ ኣሚን። ሰብሪ ትዕግስቲ ከዓ ንኩሉ ሰብ ይሃቦ። ሽግር ዝወርዶ ዘሎ ቤተሰባት፣ ሓዘን ዝሰምዕ ዘሎ ኩሉ ከዓ ረቢ ሰብርን ትዕግስትን ይሃበኩም። ንዝሞቱ ከዓ ንሕና ሹሃዳ ረቢ ይግበሮም ኢና ንብል። እቲ ካልእ ሃይማኖት ዘለዎ ድማ፣ ክርስትያን ድማ ብሃይማኖት ማለት እዩ፣ ዱዓ ጸሎት እንዳገበረ፣ ዱዓ እንዳገበርና ኩላትና በብናትና፣ ነቶም ዝሞቱ ወገናትና ኩሎም ረቢ ይርሓመሎም እንዳበልና፣ ኣብዚ ክነጠጠው ክነብሎ ኢና እቲ መደብና። ብጣዕሚ እየ ዘመስግን ኩልኻትኩም ተኻፈልኩም፣ ወላ ኣብቲ ናይ ግሩፕ ዝለኣኩሞ ድምፅታት፣ ብሕልፊ ንዘቢባ ዓብዱ ከይሓተትክዋ እየ ማዕለሽ ኣምፂአዮ። ኣይተሓዝለይ ክብለኪ ይደሊ፣ ሕጂ ጋና ከይሰማዕክዮ። ግን ተጋዳሊት ስለ ዝነበረት ቅድሚ ሕጂ ንዓይ ሓቲታህኒ ነይራ። ገሪምዋ በቃ ከምዚ ኢለ ሕጂ ኣነ ንእሳ ተጋዳሊት ኣይኮነትን፣ ኣነ ተጋዳሊት ኮይነ። ተቐያየርና እቲ ቦታስ ገሪምዋ። ኣነስ ኣንቲ ኡስታዛስ ኣብ ከምስታስ ኣይትፈትውን ነርኪ ቅድሚ ሕጂ ኢላትኒ። ኣወ ኣነስ ኣይፈትውን ነይረ ወሪድኒ። ኣብቲ ነበርኩ፣ ኣብቲ ነበርኩ። ሕጂ ግን በቃ ወፅዓ ስለ ዝኾነ፣ በደል ስለ ዝኾነ ናይ ግድን እምበር ሓቲተኩ እኳ እየ። ዝክር ዶ እስኽስ ከምዚ ኢለክስ፣ ኣይ ኣነ እኳ እስታት ብዙሕ ኣይስሕበንን ኢልክኒ ነርኪ ኢላትኒ። ሕጂ ግን ግዴታ ካብ ማንም ንላዕሊ፣ ሕረና ናተይ ካብ ማንም ንላዕሊ ኮይኑ ማለት እዩ። እዚ ከዓ ረቢ ኣብዚ ቦታ እዚ ክትርከቢ ስለ ዝበለኒ ንኸይሪ እዩ ኩሉ ግዜ ረቢ ኣነ ዘቕምጠኒ ኢለ ዝኣምን። ረቢ ካብቲ መንገዱ ኣየውፅኣኒ። ማንም ሰብ ብዝተረደአ ይረዳእዮ። ኣነ ኩሉ ግዜ ዝኣመንኩሉ ሓቂ ዝበልክዎ ግን ንድሕሪት ኣይብልን እየ። ረቢ ክሕግዘና እዩ፣ ክንዕወት ኢና። እዚ ህዝቢ እዚ እውን ክዕወት እዩ። ትግራይ ሃገር ክትከውን ኢና። ሃገርና ሒዝና ክንኮርዓላ ኢና። ሃገርና ብሕማቕ ዘይኮነ ብፅቡቕ ክንሃንፃ ኢና እንደገና። ረቢ ምሳና ይኹን። اللهم آمين، اللهم آمين. وآخر دعوانا الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.